ይከኣለኩም። ይከኣሎ ኩሉ ዝከኣሎ፣ ነብሲ ኣካለይ ዝጎደሎ፣ ናንጸርካዮም ጸረካዮም ዝረኽቡ፣ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናብ ናቕፋ ሕጂ ናበይ፣ ናብ ናቕፋ ሕጂ ናበይ። ይከኣሎ ጅግና ይከኣሎ። ድምፂ እልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣክቦ ጅግና፣ ባና ናጽነት። ፍትዊ ብርሃነ ናምበር 1፣ ተስፋ ይርጋ ናምበር 2፣ ደሽካ ገብረ ናምበር 3፣ ፌቡ ኣዛዚተይ ናምበር 4። ወይልስተይ፣ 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 ወይልስተይ። ጽገረዳ ፍርዲ ናምበር 5። ኣብ መጋቢት ወፀ ካብታ መዝገብ ንቅልጡፍ መጥቃዕቲ ንግብግብ። ዘካርያስ ኪዳነ ናምበር 6። ይከኣሎ ከደቢ ዘበዘብ። ሼር ኤንድ ኢንቫይት በልዎ። ሓመድ ድቤና ዶ ንኸልክል? ሓመድ ድቤና ዶ ንኸልክል? ጊዮርጊስ ወልዱ ናምበር 7። ፈልቀትና ረኺበን ጸበባ፣ ርኩስ በለል መሬት ምስ ተኸባ። ተኸኪበን ናብ ጉባኤ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይትኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ ቀድምሽና ቁዒልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ወፍቲ ተስፎ ናምበር 8፣ ሕዳረባይ፣ ሕዳረባይ ናምበር 9፣ ዳንኤል ማእከለ ናምበር 10፣ ኣዋሻየት፣ ኣዋሻይት፣ ህይወት ተኸስተ፣ ዕርዲ ጀጋኑ፣ ዘካርያስ ኪዳነ፣ ወዲ ወልዳይ፣ ጳውሎስ ይስሐቅ፣ ሰላም ኣፈወርቂ፣ ዶሽኪ፣ ሾ ሃይለ፣ ኣራርታ YPF DJ፣ ራህዋ ራህዋ፣ ሓዳስ ኤሪትሪያ፣ ሓይሊ መግዛእቲ ሸር ሃየ መንእሰይ ኣርክቦ ጅግና፣ ባና ናጽነት። ንግስቲ ሃብተ ሚካኤል፣ ኪዳን ተወልደ። ባና ናጽነት። ሓየት እንታ መንፈሲርካ፣ ኣማን፣ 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 ኣጋሕካ፣ ኣባይካ፣ ይታስኖ ኣዜማ፣ ዋደታላ ኣጋሕማ፣ ሓየት እንታ ዜማ። ሓየት እንታ መንፈሲርካ፣ ኣማን፣ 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 ኣጋሕካ፣ ኣባይካ፣ ይታስኖ ኣዜማ፣ ዋደታላ ኣጋሕማ፣ ሓየት እንታ ዜማ። መዛግብካ ካብኣቱ ምስል ሓዩ ትደረር ሳኪን ተሞም ባሮት ወስር ሓፂኒ ከም ኣብተከ ወሳትር ኣበሎም ትወደ ግንበር ስምም ምታት ተልገት ከክል ኣባያ ተድማይ ለክበት ካልኦት ወዴት ትኣብር ኣሳድር ኣሳድር ዓለም ክሕላለ ምሳን ሓየት ብሬካ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተወት ሓዩት ባከል ዝዕብ ክንዘል። ስምረት ምስግና፣ ሄርሞን ፎቶ፣ ግርማይ ዓቆብ፣ ሼር ኤንድ ኢንቫይት በልዎ። ኢዮብ ጊለ፣ ኢዮብ ጊለ፣ ወልደዝጊ ኪዳነ። ሓየት እንተ መዲርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት ሮሪብ ኣንታ ትሰብር ቀደም መንያይካ ኣምባሴራ ተንተንዎ ኣልጊ ሮሪብ ማሳዋ ሓልሓል ጀንገረ ላሊ ኩላ ረምየ በርከል ዓባይ ደልየይ ትሰበር ግን ነብረ ሓዳሊ ጋድም ሰማር ወደንከል ትደረ ገናድል ገናድል ዓለም ክሕላለ ምዛን ሓየት ብሬካ ሓብረ ኣከበይ ሰላም ሕሳላ ኣትዋለ ኣከቢል ፍራሕቦ ልቕሰንጓለ ተማ ኣጀል መስታምር መዳይካ ኣተግሪ። ሓየት እንተ ምን በዲርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ከማ ከማ ከማልዋይ ካረፈዩ ደሸባይ በታይ በታይ በታላይ ከማ ከማ ከማልዋይ ካረፈዩ ደሸባይ ከማልዋይ ካረፈዩ ደሸባይ። ከብዕተሓብ ወልዓሉ መሓሽለት መጎጋ ደብር እባን ወዓሮብ እግል ሓብሪ ሕዱዳ ለዶሳ ክራዕ ዓዳመት እግል መስል ሽቦጋ ሓየት ቀብረት ግሰታ እባ እበን ውሑሳ ንብረት ዲነሳ ምን ተስወፋ ታሪኽ ሓቆ ወድዓፋ። ትንተባሕና ብረዲና፣ ትንተባሕና ብረዲና፣ ትጠላለስ ከም ጊመት እተዓስከረ። ሰልፊ ይኮን ዓጋመት እብራሂም ዲብ ክሸ ፈላ፣ እግል ባሕር ነጋሽ ይኮን ለዴሸ ቀስፍ ተዓስከረ። አልሄጠ ደንደን ወሰልክ ለሳድስ ወራር ለአብሸላ፣ ሮረ ሐባብ ወአምሓሬት ወደብር ሸከ ወእምባህራ፣ ረባሺኑ ህጡጥ ደብር የማን ዋድሃራ፣ እት ረእሱ ባሮት ተስሕል ልትመዬ ወልትገረሮ ስራራ። ዓጋመት፣ ዓጋመት፣ ያሬት አቡ ኸሊል አቀብል እበን ክንዶ ፈንቀላ፣ ሐቅ እብራሂም ሸነኪ ዐጅቦታትነ ሳበራ፣ ዐወጢነት ባተካ ወስጋነት ባጨራ፣ አምዓይትነት ፈተላ ወጭገርነት ረበባ፣ ደመላከ ዓጋመት እንትምር ወታለባ፣ ደመላከ ዓጋመት እንትምር ወታለባ። አፈይ በልሰ ዓጋመት፣ አፈይ በልሰ ዓጋመት፣ ዶካ ህለ ወድ ዓፋ፣ ምስልካ ህለ ዲብ እምብል እሳት ቀይሕ ታረፋ። ያሬት መውዒ ምን ወዲ ሐቆለ ስረር ላከፋ፣ ረዩም የዐለ ውላዱ ወይ ሓለፈ ወድ ዓፋ። ረዩም የዐለ ውላዱ ወይ ሓለፈ ወድ ዓፋ። ነዊ ዲኮን ውዕዮት ልተረስ ክሸብድሓ። አርካን ገባይል ወድ ዓፋ፣ ፈግረ ዲብካ አድሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ስምረት፣ ምስግና፣ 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 ዳኮ፣ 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 ci vediamo alla mattina. يوم ዲበ ማሕበር ወዮም ዲበ ሙእተመር፣ ሀለዮም ዝበዝሐነ ይሀልዩ ዝበለየነ ንሰበል። ይእምበል ኣብ ምድር ሓሰብ ኢኮን ወበራ፣ ለሞት ሐየት ሰርጎታ፣ እለሞ ለኩልኩራ። ለቤት ፋርስ ቤት ናታ፣ ሳየፍና ዲሳራ። ስሜት አብሃ ወብዕባ፣ ሓጠት እንተ ዲሱራ። ዲመዳዩ ካብረት ተዓሱራ። ትሕሰብ ኢንቦላ፣ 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 ዲመዳዩ ካብረት ተዓሱራ። ሕራይ፣ ሕራይ፣ መርሓባ። መጀመርያ ከምቲ ልሙድ ምዑታት ደቂ ሓደ ልቢ ከመይ ኣምሲኹም? ንገሌኹም እውን ከመይ ቀኒኹም ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን። ኣብ ዓለምና ዘይኮነ ዋላ ኣብዚ ቀርኒ ኣፍሪቃ ዘይኮነ ኣብ ዓለምና ሙሉእ እንተበልና ንምካሓሉ ብሰላምን ብቕሳነትን ህዝብና ህዝቢ ኤርትራ ደላይ ሰላም እዩ። ሰላም ዘርእ ሰላም ክዓጽድ ባህሪ እዩ። ኣብ ዓለም ኣበይ ትርከብ ሰላም እንተኢልካ እንኮ ኣብ ቀርኒ ኣፍሪቃ ኣብ ኤርትራዊት ሃገር እዩ። ሰላም ብጸሎት ጥራሕ ድግን ይኸውን ኣይኮነን። እንታይ ደኣ ብሓያል ንቕሓትን ብሓያል ውዳበን ህዝቢ ኤርትራ እውን ተራ ስለ ዘለዎ ንኹሉ ንጸገማትና ንሽግራትና ተረዳዲእና ሰላምን ቅሳነትን ክንዘርእ ግድን ኮይኑና። ስለዚ ነተጻባእትና ክንስዕር እንድሕር ኮይንና ከዓ ሰላምን ቅሳነትን ክነንግስ ኣለና እሞ ዓጸድቲ ናይ ሰላምን ቅሳነትን ከዓ ኮይንና ኣለና። እንኳዕ ሓጎሰና። ሕራይ እምበዓር መደብና መቐጸልታ ካልኣይ ክፋል ናይ ትማሊ እዩ። ትማሊ ብዙሓት ተዛሪብኩም ኢኹም፣ ብዙሓት እውን ገሊጽኩም ኢኹም። እቶም ትማሊ ዘይደወልኩም ሎሚ እንተደወልኩም ተመራጺ ይኸውን። ምኽንያቱ እቶም ትማሊ ዝተዛረብኩም ሎሚ እንተደገምኩሞ ተገምጠልካያ ወንጮ፣ ተገምጠልካያ ወንጮ እዩ። ሓሳብካ ሓንቲ እያ፣ እታ ዝተኮስኩማ እንተ ንክትጠቅም እንተ ክትዕኑ ተዛሪብኩማ ኢኹም። እንተዘይደገምኩም ተመራጺ ይኸውን። ምኽንያቱ ካብ ብዙሓት ብዙሓት ክንረክብ ግድን ስለ ዝኾነ። ስለዚ እምበዓር ናይ ሎሚ ምሸት መደብና እዛ መቐጸልታ ናይ ትማሊ ማሕበራዊ ህይወትና ኣብ ስደት ኣብ ከመይ ኩነታት ኣሎ? ናይ መን ንሕና ናትና ኤርትራውያን ማለት እዩ። እቲ ኤርትራውያን እንተዘይጸሒፍሞስ እንታይ ናይ መን እዩ ከይትብሉ ኸዓ ንሕና ኤርትራውያን ኣብ ስደት ዘለና ማሕበራዊ ህይወትና ኣብ ከመይ ኩነታት ኣሎ? ስለዚ ከምቲ ልሙድ ሃይ በሉኒ። ሃይ እንተኢልኩምኒ ኸኣ እዩ መቐረት ዘለዎ። ስለዚ ትማሊ ደዊሉ ወይ ከዓ ሃይ ኢሉ ዘይረኸበ ዕድል ሎሚ ክረክብ ግድን እዩ። ዶሽኪ፣ ዶሽኪ። ሰላም ዶሽካ። ሰላም፣ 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 ሰላም። መርሓባ፣ መርሓባ፣ ደሓን ዲኻ? ሰላም፣ ሰላም፣ ኣቦተይ፣ ሰላም ትከበረለይ፣ ኩሉ ኣልፍ፣ ኣልፍ ኣበይ? ኣንታ ኣልፍ ደኣ ኩሉ ግዜ ናትና መዓስ ከተሸሪፉ ፈልጥ ኣንታ ዲሽካ ካልእ ተለካ ሓድሽ ኣምፅእ ብቋንቋ ገለ መለ እምበር ንሕና ደኣ ሰላም ደኣ ኩሉ ሻዕ ኣልፍ ካብ መዓስ ጎዲሉ ይፈልጥ? ድርብ፣ ድርብ ጥራሕ፣ ድርብ፣ ድርብ፣ ዓኖ። እዎ፣ ምድራብ ደኣ ስራሕና፣ ኣጆኻ ጥራይ። ኦኬ። ሕራይ፣ እንታይ ኣለካ ብዛዕባ ናይ ትማሊ? ትማሊ እውን ካብቶም ሃይ ዝበልካ ዕድል ዘይረኸብካ ኢኻ ደሽካ፣ እስኪ ቀጽል። ትማሊ ኣርእስቲ እስከ ድግማ። ሕራይ፣ ማሕበራዊ ህይወትና ደሽኪ፣ ማሕበራዊ ህይወትና ኣብ ስደት ኣብ ከመይ ኩነታት ኣሎ ወይ ኣብ ከመይ ኩነታት ይርከብ እያ ትብል ዘላ፣ ንሕና ኤርትራውያን ማለት እዩ። ንሕና ኤርትራውያን። እወ። ኣነ ብወገነይ እኳ ትማሊ እውን ሰሚዐያ እንዶ። ገለ 300 ትብል ነይራ፣ ገለ 150 ትብል ነይራ። እወ፣ ገለ 70 0 ትብል ነይራ። ኔጌቲቭ። ኣነ ምስቶም ዜሮ ዘሎ እየ ዝብላ። ኦኬ፣ ዶሽኪ ዜሮ፣ ጀማሪ ዜሮ፣ ካብ 100 ዜሮ። ምስቶም ዜሮ ዘሎ እየ ዝብላ። ምኽንያቱ ስደት ንዓና ጎዲእና እምበር ኣይጠቐመናን። ስደት ንዓና ስደት ኣብ ሃውየ እዩ ዘምህረና ዘሎ እምበር ኣብ ምትሕብባር፣ ኣብ ምትሕቑቓፍ፣ ኣብ ምትሕግጋዝ፣ ኣብ ምትእኽኻብ ኣይኮነን ዘምህረና ዘሎ። ኣብ ምትሕግጋዝ። ኣብ ሃለውየ፣ ኣብ ሃለውየ እዩ ዘምህረና ዘሎ። እዚ ከዓ ብሰንኪ መን እዩ? ብሰንኪ ስደት ማለት እዩ። ሕራይ፣ ምናልባት ወፂና እንዲና ሓንቲ ግዜ ሸተት ምስ በልካላ እንድያ ደሽኪ፣ ግን ኣብቲ ደለኻዮ ኣብ ማሕበራዊ ህይወትና ወይ ኣብ ማሕበራዊ ኩነታት ናይቲ ሕብረተሰብና ከመይ ኢልካዮ? ኣብ ምንታይ እቲ ጽልዋ ዘሎ? እቲ ዜሮ ትብሎ ዘለኻ ኣብ ምንታይ እዩ? ኣብቲ ንጥፈታት ድዩ? ኣብቲ ብሓጺሩ ኣብ ከመይ ኩነታት እዩ? እስኻ እስኪ ገለ በለና፣ ካብኡ ፈይ ኣብለልና። ሕራይ፣ ኣብ ብፍላይ ሕጂ ብዛ ዘለኽዋ ሃገር እንዲየ ክኸይድ ዘለኽዋ። ኣብ ሻሎም ሻሎም እንዲኻ ዘለኻ? ዘለኽዎ። እ? ኣብ ሻሎም ሻሎም እንዲኻ ዘለኻ? እወ። እብረ ይዛረብ እየ። እወ፣ ሻሎም ሻሎም ይፈልጥዋ እንዲዮም። ቀጽል። እወ፣ እብረ ይዛረብ እየ፣ ኣነ እብረ ይዛረብ፣ ኩሉ ይዛረብ። ቀጽል። እወ፣ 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 ወደ ከረካ ሓጃ ኩሉ ይኻ ዘንጋ ሓጃ። እወ፣ ተማሂረ እንድየ ለን፣ ተማሂረ እንድየ። ንፈልጥ። ሓራይ፣ ቀጽል። ኣብዚ ሕጂ እንታይ መሲልካ፣ ሓፈሻዊ ክትሪኦ ከለኻ ኣብዚ ስደት፣ ሓደ፣ ኣብዚ ዘለናዮ እዋን፣ ብጀካ ንሓውኻ ስሊ፣ ባሲ፣ ሰላም ክትገብር ተራኢኻዮ ትቐንኣሉ። ክሕጊ ተረኣኻዮ መጭካ ንዑ ትጠቕሶ። ዘይነበረ፣ ዘይባህርያትካ፣ ጸለመ፣ ጸለመ ዝበሃል ከዓ ዝረአ ጸለመ። ኣልዕል ኣቢልካ ሰብ፣ ኣልዕል ኣቢልካ ሰብ ትበሃል። ሕጂ እዚ እንታይ ለውጢ እዩ? ሕጂ ስደት ለውጢ እዩ ማለት እዩ። ዋላ ንርእሲኡ፣ ኣብ ናብራ ትኸይድ፣ ኣብ ሓዳር ሕጂ፣ ኣብ ናብራ ትኸይድ። ናብራ ትኸይድ ሕጂ ኣብ ሓዳር እንድሕር መጺኻ፣ ሰብኣይ ሰበይቲ ከለኻ ደሞዝ ገንዘብካ ንጎይኑ ነናትካ። እዛ ርግምቲ እምበዓር መጺኣ ኣባኹም ዋላ። ነናትካ። ሕጂ ነናትካ ደሞዝ ይመጽእ እሞ፣ እሳ 12 ሰዓት ትሰርሕ፣ እሳ 12 ሰዓት ትሰርሕ፣ ተዋያ ትሰርሕ ቆልዓ እንታይ ትገብሮ? ኣብቲ መውዓሊ ጋን ኣብኡ ይስታይ፣ ኣብኡ ይውዕል፣ ኣብኡ ይሓድር። 12 ሰዓት ትሰርሕ ድሕር ኣላ፣ 12 ሰዓት ትሰርሕ ድሕር ኣላ፣ ናይ መኸይካ መንካን 3 ሰዓት እንከሎ፣ 15 ሰዓት ቆልዓ ኣብ ዳጉኝ ኣሎ ማለት እዩ። እዚ ሕጂ፣ እዚ ራእዩ ሕጂ፣ እቲ ጉድለት ራእዩ፣ እቲ ስደት ተውፅኦ ሽግር፣ እቲ ንዓና ዝሃሲና ዘሎ ጉዳይ። ሕጂ እዚኦም ሰባት እዚኦም ከዓ እንታይ ይኸውን ኣሎ? እዞም ሰባት እዚኦም ከዓ፣ እቲኣ ስድራ ትሕግዝ፣ እቲ ንስድርኡ ይሕግዝ፣ ስድራ ከይሓፍሩ፣ ስድራ ከይሓፍሩ ክብሉ እንታይ ይገብሩ? ነታ ስድራ ናቶም፣ ነታ ናብራ ናቶም ሲ ውዕል ኣቢሎምዋ ኣብ ሓደ ይተርፉ ማለት። ኣይ ውላድ፣ ኣይ ውላዶም ኣልዮም፣ ኣይ ናብርኦም ኣልዮም፣ ሓደ መፂኦም። እዚ ሕጂ ስደት ተውፅኦ። እዚ ሕጂ ስደት። ኦኬ። ኣብዚ ከዓ ኣብ ገለ ገለ ክትርኢ ከለኻ ከዓ ኣብዚ ዓዲ ቤተክርስትያን ክንደይ ቤተክርስትያን ኣሎ ትብል? ዳርጋ 600 ቤተክርስትያን ኣሎ። 600 ቤተክርስትያን ኣሎ። በዚ ኸድካ ናታሽሚ፣ በስራታ ናታሽሚ፣ በስራታ ናታሽሚ፣ ሓደ ወዲ ምህር፣ ሓደ ምህር። እዞም ዝመሃርኹም ከምዚኦም፣ እዚኦም ዝመሃርኹም ከምዚኦም እናበለ እንታይ ኮንኪ? ኣብ ምንታይ ደረጃ ኣለና? ኣብ ምንታይ ህይወት መንገዲ ኣለና? ንቤተክርስትያን ክትከይድ ዘለኻ፣ እዞም እንዳ ከምዚ እንዲዮም፣ እዚኦም እንዳ ከምዚ እንዲዮም ይብሉኻ። ናብ ሓደ ክትከዳ፣ እዚኦም እንዳ ከምዚ እንዲዮም ይብሉኻ። እዚ ኩነታት ኣብ ምንታይ ኣለና? ኣብ ሃዋህው ኢና። ኣብ ሃዋህው ኢና። ገሊኦም፣ ናይ ረቡዕ ሓሙስ ተምሃሩ ሰባት፣ ናይ ረቡዕ ናይ ሓሙስ ተምሃሩ ሰባት ኣብ ጸሊም ሕራይ፣ እንታይ እዩ፣ ዶሽኪ መታን ግዜ ክንቁጥብ እንታይ ይብል መስለካ? እቲ ማሕበራዊ ህይወትና ሕጂ ብዛዕባ እቲ ቤተክርስትያን፣ ኣብ ቤተክርስትያን ስምምዕ የብልናን እዩ ዝበሃል ዘሎ ማለት እዩ። እንተዘይ ሕጽር ሕጽር ክብለልና መታን ንካልኦት ዕድል ክንህብ። ሕራይ ከምዚ ድበልካዮ ኣብ መነባብሮ እውን ሰበይቲ ትሰርሕ፣ ሰብኣይ ይሰርሕ፣ ደቅና ሓዲግ ተርፍ ኣለዉ። ሓቀይ እንዴ? ኣብ ነንሕድሕድና እውን ስምምዕ የለን እዩ ዘሎ። እዋ። ኦኬ፣ የቐኒለይ። ምናልባት ሕጂ እንታይ ድዩ ኩሉ እቲ በብውሽጡ እንድሕር ክንገልጾ ኮይንና ቁሩብ እቲ ግዜ መታን ክንቁጥብ ኢለ ደሽኬ። ካልእ ተለካ ሕራይ ተዛረብ። እዋ። ዋላ። እሱ እዩ ሓፈሻዊ፣ ጠቒምና ዶ ጎዲልና እንድዩ ዝብል፣ ኣነ ምስ ጎዲልና ዝብል እዩ። ምኽንያቱ ጎዲልና ክትብል ከለኻ እንታይ ከመይ ስለ ዝኾንካ። ንሕና፣ ኣብ ኮለል ኢና ዘለና። ኦኬ። ኣብ በለካ ለኻዕካ ስለ ዘለና ጎዲልና ኣሎ ብሓፈሽኡ። ኦኬ። ታንክ ዩ። ኣይጠቐመናን ዘሎ። ስለዚ ኣዝየ ኣቲና እምበር የመስግነካ። ጠቐመና። ሕራይ፣ ሕራይ፣ ሕራይ። ታንክ ዩ ደሽኪየ። ታንክ ዩ። መርሓባ፣ መርሓባ። ሕራይ። ሃይልኩምኑ ትኾኑ ተስፋ ገብር። ምኽንያቱ ሕጂ ጀማሪ ስለ ዘለኹ ድሽኪ እቲ፣ ብንጽል ሕጂ ኩላህና ክንበጽሖ ይንኽእል ኢና። ኣብ ከመይ ኩነታት፣ ኣብ ጽቡቕ፣ ኣብ ደሓን ኩነታት፣ ኣብ ከም ዘለና ጉድለት፣ ኣብ ናብራ፣ ኣብ ሓዳር፣ ኣብ ጉዕዞ፣ ኣብ ምስምማዕ፣ ኣብ ገለ ገለ ኣብኡ ጥቕስ ጥቕስ ተበልኩሞ፣ ተመራጺ ይኸውን መስለኒ። መታን እቲ ግዜ ክንቁጥብ ኢለ። ኦኬ፣ ብጻይ ዕርዲ ካብቶም ናይ ትማሊ ኢኹም ሕጂ ሃይትም ዘለኹም። እቶም ትማሊ ዝደወልኩም፣ ብኡ ጠጠው እንተበልኩም ተመራጺ ይኸውን። መታን ግዜ ክንህብ ንኻልኦት ዕድል። ሰላም ብጻይ ዕርዲ። መርሓባ ውርጠይ ነው። ከመይ ኣምሲኻ? ደሓን ዲኻ? ሰላም እዩ፣ ኣምላኽ ኦኬ፣ ዌልካም። እንታይ ትበና ኣብ ናይ ሎሚ ምሸት ኣርእስትና? ዌልካም። ኦኬ፣ ካልኣይ ክፋል ናይ ትማሊ እያ። ኦ፣ ካልኣይ ክፋል ናይ ትማሊ እያ። ኦ። ኦኬ፣ ራይ ንኹሎም ኣብ መስመር ዘለዉ መደብና መደብ ደቂ ሓደ ልቢ ካብ ታሕቲ ክሳብ ላዕሊ ዝዓበዩ ዝነኣሱ ሰላማት ኣብጽሓለይ። ሰላምታ ኩሉ ግዜ ምዱብ እዩ። ዋላ ከይበልኩም ቀደም ሕሊፈ እየ። ናይ ኩላህና እኮ እየ ድሕልፍ፣ ኣነ እኮ ለጋስ እየ። ቀጽል። ሕራይ። ሕራይ፣ ኣብ ስደት ዘለና ኤርትራውያን ማሕበራዊ ህይወትና ኣብ ስደት ከመይ ኣሎ? እያ ትብል መስለኒ፣ እንተዘይተጋግየ። እወ፣ እወ። ሕራይ፣ ማል ገሊጾሞ እንዲዮም ኣሕዋት። ዝያዳ ግን ኩሉ ግዜ ስደት ጥዑም ኣይኮነን። ካብ ስደት ወጺእካ ክብሪ ክትረክብ ማለት ወይ ቁኑዕ ስነ ሓሳብ ወይ ቁኑዕ ስራሕ ክትሰርሕ ማለት ዘይሕሰብ እዩ። ስደት ጥዑም እዩ ዝብል ሰብ እንተልዩ ጌጋ ርድኢት ወይ ጌጋ ስነ ሓሳብ ሒዙ ኣሎ ጥራሕ ኣነ ክብል ዝኽእል። ምኽንያቱ ኩላህና ኣብ ስደት ዘለና ትርጉም ናይ ስደት ወይ ዘጋጥመና ዘሎ ወይ ኩነታት ህሉው ኩነታትና ኣብ ስደት ኣብ ማሕበራዊ ህይወት ኣብ ዝተፈላለየ ቦታ ክትርእዮ ከለኻ ቀሊል ነገር ኣይኮነን። ኣብቲ፣ ከመይ ኣለና ንዝብል ዝያዳ፣ ኣብቲ ማሕበራዊ ህይወት ኣብ ፋሚሊ መጺእካ ኣብ ሰብ ሓዳር ስዛ መጺእካ ከምቲ ንሕና፣ በቲ ክቡር ዝኾነ ባህልን ልምድን ተኾስኪስና ዝዓበየና ኣተዓባብያና ካልእ ከሎ ኣብ ስደት መጺእና ዝያዳ ኣብቲ ናይ ፋሚሊ ኣብ ስድራ ቤት፣ ብዙሕ ሃጓፋት ኣሎ። ከምኡ እውን ኣብቲ ሓደ ጀነሬሽን እንተ ደኣ መጺእካ እውን ካብቲ ክቡር ዝኾነ ባህልታትካ ልምድታትካ ወጺእካ እውን ኣብ ዘይተደለየ ኣንፈታት ኣብ ዘይተደለየ ጉዕዞ፣ ይኽየድ ትርኢ። ከምኡ እውን መንእሰያት እንተ ደኣ ርኢኻ እውን ኣብ መንእሰያት ጥራሕ ዘይኮነ ኣብ ኩሉ እዩ፣ ብሓፈሻ ኣብ ኩሉ ኤርትራዊ ማለት እዩ ስትረስ ኣሎ፣ ጭንቀት፣ ብኽቱር ጭንቀት ገለ ኣብ ትሬን ትኣቱ፣ ገለ ሓኒኻ ትመውት፣ ገለ ኣብ ባሕሪ ትኣቱ። እዚ እንታይ ደምጾ እዩ? እዚ ሳዕቤን ስደት ደምጾ እዩ። ስለዚ፣ ማሕበራዊ ህይወት ኣብ ስደት፣ ብሓፈሻ ማለት ሓደ ክልተ፣ ጥዕሞ ክእል ይኸውን። እቲ ጥዒምኒ ዝብል እውን እቲ ኣብ ግዜ ጥዑም ማለት እዩ። ኣብቲ ግዜ ደሓን ዝኾነሉ ናይ ስደት ዝነበረሉ ግዜ ባይታ ዘጣጥሐ ፅቡቅ ኩነታትን ዕድልን ዝረኸበ ንሱ ደሓን ኣሎ ክትብል ትኽእል። ግን ኩሉ ግዜ እንታይ እዩ ስጋብ ትወልዳ ንእኪት እዩ ዝበሃል። ዋላ እቶም ኣብቲ ዘበነ ፅቡቅ ዝነበረሉ ግዜ ሽዑ ዝተሰዱ እውን ዋላ እኳ እቲ መነባብሮኦም ደሓን እንተኾነ ግን ኩሉ ግዜ ፍቅርን ስኒትን ድሕሪ ዘይሃሊካ ዋላ ርኹብኩን ዋላ ሓንቲ እቲ ህይወት ትርጉም ዘለዎ ኣይኮነን። ምኽንያቱ እንዳሃለዉ ከለዉ ነቲ ዝረኸብዎ እውን ተመስገን ኢሎም በታ ዘላቶም ኣብ ክንዲ ዝነብሩ እቲ ምፍልላያት ይረኣየ። ብጣዕሚ ዘሕዝን ካብ ባህልታትናን ክብርታትናን ወፃኢ ስራሕ ይስራሕ። ከምኡ እውን ኣብዚ ዘበነ እዚ ስደት ዘለናዮ እውን ሓዊ ንሓዊ ዝጣለመሉ፣ ሓፍቲ ንሓፍቲ ዝጣለመሉ፣ ተራእዩን ተሰሚዑን ዘይፈልጥ ባህልን ክብርን ናይ ህዝቢ ኤርትራ ዘይኮነ ኣብ ባይታ ዝረአ ዘሎ ሓቂ እዩ። ከምኡ እቲ ስራሕ ኣልበውነት ዝበሃል ኣሎ። ከምቲ ትማል ኣሕዋት ዝገልፅዎ ዝነበሩ ማለት እዩ። ቀንዲ እቲ ፍልሰት መንእሰያት ካብ ኤርትራ ክበሃል ከሎ ህዝቢ ክወፅእ ከሎ ንምንታይ ዕላማ ይወፅእ እዩ ትማል ዝገልፅዎ ነይሮም ማለት እዩ። ሓደ ካብኡ ስራሕ ኣልበውነት፣ ስራሕ ኣልበውነት ተፀባይ ናይ ወርሓዊ ናይ መንግስቲ ኮይንካ ከም ጥንስቲ ወርሒ ትቆፅር፣ ከም ስንኩል ዓራት ትሕሉ፣ እቲ ህይወት ኣብዚ ስደት ዘሎ ማለት እዩ ኣዝዩ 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 ከቢድ ህይወት ምዃኑ ማንም ሰብ ስውር ኣይኮነን። ማንም ሰብ ከዓ ኣይስሕቶን እዩ ማለት እዩ። ብዛዕባ ጠንቂ ናይ ስደት እንተዛሪብካዮ ኣዝዩ በቲ ሓደ መዳይ ጠቂሙና ኢኻ ትብሎ፣ በቲ ሓደ መዳይ እውን ጎዲኡና እዩ። ምክንያቱ ካብቲ ክብርታትና ካብቲ ባህልታትና ምሳና ዘይከይድ ኣብ ስደት መፂና ዘጥረናዮ ቀሊል ነገር ኣይኮነን። እዚ ኣዝዩ ሓደ ዓቢ ሃስያ የውሪዱልና። ጎኒ ጎኒ እውን በቲ ሓደ መዳይ እውን ጠቂሙና ክንብል ንኽእል። እሱ ከዓ እንታይ እዩ? ብዓብዩ ፀላኢኻን ፈታዊኻን ምፍላጥ ማለት እዩ። ምክንያቱ እተን ርእሰ ሓያላን ሃገራት፣ ምዕራባውያን ሃገራት ኣብ ልዕሊ ህዝቢ ኤርትራ ወፂኡ ከብቅዕ ኣብ ልዕሊኡ እንታይ ይገብራ ኣለዋ? ወላ እኳ እቲ ክፍኣት ግብሪ ሕጂ ዘይኮነ ናይ ቀድመን ወላ እኳ እንተኾነ፣ ብዝያዳ ግን ሕጂ ተሰዲዱ መፂኡ ክንደይ ከርተት ኢሉ፣ ክንደይ ላዕልን ታሕትን ኢሉ፣ ክንደይ ተኸላቢጡ ኣብቲ ኣትየ ኢሉ ዝተሓጎሰሉ ልቡ ኣብ ክንዲ ዘውድቕ፣ ልቡ ዝመልኣሉ ኣብ ክንዲ ዝገብር፣ ኣብ ምንታይ ኩነታት ኣሎ? ኣብ ሞት፣ ኣብ ዘይተደለ ቅርሕንትን ፅልእን ባእስን ምትፍናንን ኣተኸሎ። እዚ እቲ ስደት ዘምፅኦ ጠንቂ ናይቲ ስደት ኮይኑ፣ ዳርጋ እቲ ማሕበራዊ ህይወት ከመይ ኣለና እንተባሂልካዮ፣ መሰረቱ ኣብ ማሕበራዊ ህይወት ኤርትራዊ ስደተኛ ፅቡቅ የለን። ብጣዕሚ ኣብ ሕማቅ ኩነታት እዩ ዘሎ ማለት እዩ። ስለዚ እዚ ሕማቅ ኩነታት ከጋጥም ከሎ ኸ መከላኸሊ እዩ እንድሕር ክንብል ተዛ ኮይና፣ ኩሉ ግዜ ካብ ሳዕሳዕካ ተቋፃፀ እዩ። በርከ እዚኦም ተሰዲድናለን ዘለና ኣህጉራት መፂናዮም እምበር ኣይመፁናን። ስለ ዝመፃእናዮም ግን ኩሉ ግዜ ንሕና ፀዋራት፣ ኩሉ ግዜ ንሕና መከቲ ክንከውን ክንክእል ኣለና። እቲ ህይወት ከምዚ ዝገለፅክዎ ኣዝዩ ከቢድ ዋላ እኳ እንተኾነ፣ ግን ብፍቅርን ስኒትን ብምክብባርን ኤሚን ተባሂልካ እቲ ባህልታትካን ክብርታትካን ዓቂብካ ነቲ ከጋጥመካ ዝኽእል ቻለንጅ ዘሎ ንኩሉ ኣብ ምብዳህ ናይ ነፍሲ ወከፍ ሓላፍነት ኤርትራዊ እዩ። ሽግር የለን ማለት ኣይኮነን፣ ፀገም የለን ማለት ኣይኮነን። ከከም ኣማራፅኡ ግን ክትገጥሞ ጥራሕ እዩ ዘለካ። እንታይ ተቐኒብካ? ዓቕልን ትዕግስትን ፍቅርን ስኒትን ምስ ትገብር፣ ሓዊ ንሓዊ ምስ ትተሓቋቆፍ፣ ሓፍቲ ንሓፍቲ ምስ ትተሓቋቆፍ፣ ፋሚሊ ዘለዎ እውን ብምርድዳእ ነቲ ህይወት ክምክቶ ጥራሕ እዩ ዘለዎ። ስለ ዝወፃእካ ካብ ባህልታትካን ክብርታትካን ወፂእካ ግን ካልእ መንገድታት እንድሕሪ ትእልሽ ተደኣ ኮይንካ፣ ኩሉ ግዜ ንዓኻ እንታይ እዩ ኣዝዩ ኣብ ሕማቅ መንገድን ኣብ ሕማቅ ሓሳብን ኣብ ሕማቅ ተግባርን ተዋፊርካ ባህልታትካን ክብርታትካን ክትዕቅብ ዘይኮንካስ ንዕኡ ኣጥፊእካ ኣብ ዘይተደለ ሓሸውየ ስለ ትኣቱ፣ ኣብዚ ስደት ብጣዕሚ ዘተሓሳስበካ ነገር ኣሎ። ብጣዕሚ ከቢድ እዩ። ሕማቅ ነገራት ከዓ ንርኢ ኣለና ማለት እዩ። ካብ ከምዚ ነገር እዚ ግን ኩሉ ግዜ ክንርሕቕ፣ ካብዚ ነገር እዚ ክንወፅእ፣ እቲ ንዓና ባህልታትናን ክብርታትናን እቲ ንዓና መንነትና ዝኾነ መንነትካ ባህልኻ እዩ። እንድሕሪ ባህልታትካ እንድሕሪ ተጥፍእ እንተ ኮይንካ መንነትካ ኤርትራዊ እዮም ምባል ጥራሕ ኣይኮነን። ኤርትራዊ ከብለካ ዝኽእል ስነ ሓሳብካን ተግባርካን ጥራሕ እዩ። ስለዚ ዳርጋ ከመይ ኣለና ማሕበራዊ ህይወት ዳርጋ ግን ብጣዕሚ ከቢድ፣ ብጣዕሚ ከቢድ ሕማቕ ኣለና። እዚ ግን ናይ ነፍሲ ወከፍ ሓላፍነት ኤርትራዊ ኮይኑ ኩሉ ከዓ ክነቕሓሉን ክሰርሓሉን ክብድሆን ክምክቶን ጥራሕ እየ ኣነ ለባዋይ ዝሕልፍ። ክቡር ሄኖባ፣ እዚ የመስግነካ። ነቲ ዝሃብካኒ ዕድል ብጣዕሚ እየ ዘመስግን። ኣነ እውን ክብርን ኣመስግነካ። መጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። መርሓባ። ታንክ ዩ ብጻይ ዕርዲ፣ የቐንየለይ። ራይ። ኦኬ። እስኪ። ኦኬ፣ ሃይ በሉኒ። በርከ ብዙሕ ኣሎ መስለኒ። ኦኬ። ሃይ ተበልኩምነ ተመራፂ ኸውን። ሓውስውስ ኣቢላትኒ ቁሩብ ተሪኢኹም ኣለኹም። ዳርጋ እዚ የሸብዓካ እንዲዛ ንብላ ዘለና እዛ ስደት። ቁሩብተይ ዝኽእል ዶ ሪኢኹም ከመይ ነይረ ቀደም ሎሚ ፋሕ ኢላ። ሃይ በሉኒ። ኦኬ። ኦኬ። ስጋብ ሃይ ትብሉኒ። ሃይ በሉኒ። ስጋብ ሃይ ትብሉኒ። እዚ መማሰይ። ግዲ ኣኻደ ኣነ በብታረ። ኣነ ተማሂረ ከም ናተይ ዘይሰዓሳዕና ኣይትበሉ። ኣነ ምሁር እየ ሳዕሲዒት። ከም ናተይ ዝኽእል ኣሎ? ሕራይ። ሃይ ደድበልኩም በርከ ናይ ሙዚቃ ኣይኮነን። ህይወት ከሰተ፣ ህይወት ከሰተ፣ ህይወት ከሰተ መስመር ሕማቕ ኣሎ መስለኒ። ህይወት ከሰተ፣ ህይወት ከሰተ ኤኮላ ኣትያ። ህይወት ከሰተ። ህይወት ከሰተ ኮኔክት ኢሎ ግን መስመርኪ ጽቡቕ የለን። መስመር ኣብ ደሓን ዝኾነሉ እንተኣተኸ ከዓ ተመራፂ ኸውን ማለት እዩ። ኣላሁ ኣክበር። ሃዋ ዳዶ። መርሓባ ቤክ። በኬት፣ በኬት። እንታ ባሌካ። ኣላ እንተ በዴካ ህሌኩ ይኩን ኣና ዲ ፌስቡክ ኣላ። እንተ ራያ። እማንካታ ወላሂ ኮሬካ ዮም። እንተ ገለ በለና። ወላሂ ህሌና በስ ህሌና ፍዝር ረቢ አልሐምዱሊላህ ህሌና። ዓት ኳላ፣ ኣርት ኳላ ዮም ዓመት። እንተ ከበር ሃበና፣ ከበር ዓድ። ከበር ዓድ በስ ደሓን በስ ዓድ ነተስል ቴሌፎን ወንደብት በስ ደሓን ህላ ልብሉና በስ በለድ ርሹት በስ። መርሓባ፣ መርሓባ። እንደ ከበር ዲብ ዲያስፖራ ኳላ። ምንኩም። ከበር ካርጅ ይኮን፣ ከበር ዓድ ይኮን፣ ከበር ካርጅ ይኮን፣ ኩሉ በስ ሰኒ። ሰኒ፣ ሰኒ፣ ሰኒ። ናዮም ኣርእስና ማ ከም ሰለላታ። ናዮም ኣርእስና ማ ከም ከለላታ። ቆኋላ ለከበር ደለ ሸዓብ ደለ ኤሪትሪያ ዲብ ዲያስፖራ ቆኋላ ምንኩም ወገሌታይ እንደበለና። ሸዓብ ሰኒ ኣላ። ሸዓብ በዲርቱ፣ ሸዓብ ዮምቱ፣ ወግልግሽቱ። ሸዓብ ቀደም ገይስ ህላ በስ። ዲፊንጌና፣ ዲፊንጌና፣ ዲፊንጌና ቆላ፣ ቆላ ለሸዓብ ዲ ኤሪትሪያ ዲፊንጌና ቆላ። ሀላ፣ ገለ ገለ ህላ፣ ገለ ገለ መሻክል ህላ፣ ኖሱ ከበር ይትደዲቦም። ሁሎም ሓበት ኣለዎም። ንሕና እናስ ፈዳይብ ኣዕቦ፣ እናስ ኣዕቦ ብና፣ እናስ ፈዳይብ ብና፣ ኣቡና፣ ኣቦታትና ፈዳይብቶም፣ ወንሕና ሄና ሓደ ንጥበጥ፣ ሰኒ ንጥበጣ፣ ሕርየት ትጠበጥ እንዲኾን ይትመለይ። ሓቆ ምን ይዘካ ወቀት፣ ሓቆ ምን ይዘካ ወቀት፣ በስ፣ ከላስ፣ ትሰብር። ሓቆ ይትውጠጥ፣ ሕና ንጥበጣ፣ ሰኒ ሰኒ ንጥበጣ። ኩሎም ለሸባብ ምስልኩም ለሃለው ከሆለው። እንደ ከበር ሀበና ምኖም ለከበር ከሆሎ ለሸባብ። ሰኒ ትበስ ሰና ህሉ፣ ሰና ህሉ፣ ሰና ህሉ። መርሐባ፣ መርሐባ፣ መርሐባ ወዳዶክ፣ መርሐባ፣ መርሐባ። ሽክሩን ሌክ ወዳዶክ፣ አሕመደክ አሽኩረክ ሐቢቢ። يلا، بس مع السلامة، باي. مرحبا، مرحبا حبيبي. سنة خير وسنة، سنة خير وسنة. أما كلا سنة ما ناينا يكون من بديل تحقق يكون. يا ري، سنة، سنة ناتا بس، سنة، سنة ناتا، سنة حداث، سنة ناتا بس، سنة أمانكا، أمانكا، أمانكا. لوم، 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 لوم. ማንካ፣ ማንካ፣ ማንካ። መርሓባ፣ መርሓባ። ሽኩረን፣ ሽኩረን፣ ሽኩረን ወዳዶ። መርሓባ ቢክ ሓቢቢ። ኦኬ። ሃይ ዝበልኩምኒ ኣለኹም መስለኒ እንተዘይተጋግየ። ኦኬ። ወልደዝጊ። ወልደዝጊ ፍስሓጽዮን። ኣንታ እዞም ፌስቡክ ገለ ቀይሮም ሎምስ እንታይ እዩ ኮይኑ? Try to effect see። መርሓባ ወልደዝጊ። መርሓባ፣ መርሓባ። መርሓባ፣ መርሓባ። ከመይ ኣምሲኻ? ሰላም፣ ከመይ ኣምሲኻ ወገንካ? ጽቡቕ፣ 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 ጽቡቕ። ትከታተለና ኣለኻ መስለኒ እንተዘይተጋግየ። እወ። ሕራይ። እንታይ ትብል? ንሕና ኤርትራውያን ማሕበራዊ ህይወትና ማሕበራዊ ህይወትና ኣብ ስደት ኣብ ከመይ ኩነታት ይርከብ ወይ ኣብ ከመይ ኩነታት ኣለና? ኣዎ። ኣብ መጀመርያ ኩልኹም ደቂ ኤረይ ዝለዓልኩም፣ ካብ ዝለዓለ ሰብ ሓደ ሰላም። ማሕበራዊ ህይወትና ኣብ ደገ ኣብ ከመይ ኩነታት ኣለና ዝብል፣ መሰረቱ፣ ንሕና ካብ ሃገርና መውፂና እንታይ እዩ ነይሩ? እቲ ንሕና ክንወፅእ ኢልና ወይ ክንረኽቦ ኢልና ዝወፃና ኸ ረኺብናዮ ዶ ንዝብል እቲ ቀንዲ ክሳይ ክዝረብ ዝግባእ ማለት እዩ። ምክንያቱ፣ ንሕና ኤርትራውያን ኩልና ብዘይ ገለ ሽርፋፍ ወላ ገለ ዘይብላ ኩልና፣ ከምዚ ሳምሶናይት መሊእና ካብ ደገ ገዛ፣ ገንዘብ ሒዝና ገዛውቲ ክነስርሕ እዩ መደብና። ስለዚ፣ ነዚ ንሕና ዝወፃናሉ ግን ብኣንፃሩ እዩ ፀኒሕና ሄኖክ ሓወይ። ስለምንታይ እዩ መብዛሕትኡ ሰብ ትርእዮ ኢኻ ሕጂ ትርእዮ ዘለኻ ናብ ፈቐዶ ቦታታት፣ ዳውን ዳውን ዝብሉ ብሰንኪ ምንታይ? ብሰንኪ እቲ ዝደልየዎ ስለ ዘይረኸቡ ጥራሕ፣ ካልእ ኣይኮነን። ስለ ዝኾነ ከዓ፣ ንሕና ብሓፈሻ ካብ እቲ ኣብዚ ኣህጉር ዓለም ከይድና እቲ ዝደለናዮ ደኾን ሰሪሕና መነባብሮና ክንቅይር ኢልና ዝሓሰብና ብዘይምርካብና ንዓና ዓለም ምስ ረኣናያ ከውሒ ምፀንሓትና ዛዕሴት ኩሉ እቲ ሰብ በቃ፣ እቲ ድሌቱስ ወላ ሓንቲ ኣይረኸበን። ያ፣ ሕጂ ዘኽብለካ ዝደሊ ማለት እዩ። ሕራይ፣ ኣዝየ የመስግነካ። ቀኒለይ፣ ወልደዝጊ። Thank you። Right, thank you። መርሓባ፣ መርሓባ። ሕራይ። ዘኪየ ዘካርያስ ኪዳነ። ኦህ፣ ኦህ፣ ኦህ። ኦህ፣ ኦህ፣ ኦህ። ማማ፣ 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 ማማ። ሰላም ዘካርያስ። መርሓባ ሄኖክ፣ ሰላም ዶ? መርሓባ ዘኪየ፣ ከመይ ኣምሲኻ? ኣምላኽ ይመስገን። ሰላም ዲኹም ኩሎም ደቂ ሓደ ልቢ ብሓፈሻ? ደሓን ኢና፣ ደሓን ኢና። እንታይ ከይንኸውን ኢልካና ኢኻ? ንምርዖ፣ ንድርዖ፣ ንወልድ፣ ንዘምድ። ብወገንካ? ኣምላኽ ይመስገን፣ ብጣዕሚ ጽቡቕ። ብወገነይ እውን ጽቡቕ ኣለኹ። ሕራይ፣ እንታይ ትብለና ዘኪየ በዚ ኣጋጣሚ ናይ ሎሚ ምሸት ኣርእስትና? ኦኬ፣ ኣብቲ ማሕበራዊ ህይወት ኣብ ስደት ዘለና ሰባት ማሕበራዊ ህይወት እንታይ ይመስል ማሕበራዊ ህይወትና እዩ ዝብል። እወ፣ ከመይ ኩነታት ኣሎ? እወ፣ ማለት እንታይ ይሪኦ መስለካ? ብክልተ ነገር እየ ዝሪኦ። እቲ ሓደ ጽቡቕን ሕማቕን ኣለዎ ስደት። ማሕበራዊ ህይወትና ጽቡቕን ሕማቕን ኣለዎ። ኣነ ግን በቲ ጽቡቕ እየ ዝገልጾ፣ ነቲ ሕማቕ ገዲፈ ማለት እዩ። ኣብ ስደት ብዙሕ ነገር ጽቡቕ ርኢና ማለት ዘይንፈልጦ ነገር ፈሊጥና። ዓለም ብሓፈሽኡ ዓለም ከመይ ምዃና፣ ወዲ ሰብ ከመይ ይነብር፣ እንታይ ይመስል ህይወት ጌርና ማለት ፈሊጥና። ኣነ በዛ ነፍሰይ ከምኡ እየ ዝብል። እወ። ስለዚ ኔጌቲቭ ሳይድ ኣለዎ፣ ልክዕ እዩ። ኔጌቲቭ ሳይድ ገዲፍካ ግን ነቲ ጽቡቕ ነገር ክትርኢ ከለኻ እዩ ጽቡቕ። ነቲ ጽቡቕ ነገር ከዓ ዓለም ዋላ ሕማቕ ደረጃ ንሃሉ እምበር ዓለም እንታይ ምዃና፣ ብኸመይ ትመሓደር ኣላ፣ ከመይ ከመይ ኢላ ትኸይድ ኣላ፣ ሲስተም ናይ ዓለም ብምሉእ ምፍላጥና ሓደ ጽቡቕ ነገር እዩ። ጽቡቕ እያ ካልእ። እዚ ወደ ዓቃ። ደሓን ርኸብ ዘኪየ፣ የመስግነካ። ገንዘብ ክሓይ። መርሓባ። ራይ። ኦኬ። ንእግሪ መገድና፣ ምኽንያቱ ወይ በዓል እከይ ግብሪ፣ ኣሃየ። ኣዝብሎ ተወዲ ራዕዶ። ኣንታ ኣነ እዚኣ ወና፣ እዚኣ ኸ ዘይትፈቱ ሳዕስዒት፣ እዚኣ ኸ ወና። ሕራይ፣ ከምዚ ኸማይ መቸም ኣሎ። እዛ ናተይስ እዚኣ ወናም፣ እዚኣ ኻሲ ብዙሕ ሳዕስዒት ዘይትፈቱ። እንታይ እያ ኮይና እንድዒ? ከምኡ ገይርኩም ፈልጥ ንዓኹም? ሓንቲ ዓይነይ ከኣ ወናም፣ ሓንቲ ዓይነይ ከኣ ዘይወናም። መቸም ናተይ ኩሉ ፍልልይ ድበለይ፣ ወላ ናይ እግረይ እውን ህልዎ ፍልልይ ኣየቕለብኩሉን እምበር። ሕራይ፣ እምበኣር መደብና መደብ ደቂ ሓደ ልቢ፣ እቲ ዝሃብኩምና መግለጺ ኣኻሊ እዩ። ሓደ ኤርትራዊ ዝተዛረቦ ኩላህና ኣብ ልብና ኣሎ። ገለ ምሕንጣጥ ንፈቱ፣ ገለ ምዝራብ ንፈቱ። ከምዚ ከማይ ምዝራብ እዩ ዝፈቱ። ገሌኹም ከዓ ምሕንጣጥ፣ ገለ ከዓ ኣብቲ ልብኹም ዘሎ ስለ ዝትኮስ ጠጠው ትብሉ። ስለዚ ሕጂ ሓደ ክልተ ግን ከም መዛዘሚ ኣነ ከዓ ቁርተይ መብርሂ ክህበሉ ማለት እዩ። ሕራይ እምበኣር እንታይ እዩ ስደት እንዲና ንብል ዘለና? እወ ስደት እንታይ ማለት እዩ? ቃል ብቃሉ ስደት ማለት ንለባም እቲ ዝኸፍአ ኣብ ዓለም ውርደት፣ እቲ ዝኸፍአ ኣብ ዓለም ውርደት እዩ። ቋንቋ ኣዴኻ ገዲፍካ ብቋንቋ ኣዲኦም፣ ባህልኻ ገዲፍካ ብባህሎም፣ ክዳኖም ገዲፍካ ብክዳንካ፣ ክዳንካ ገዲፍካ ብክዳኖም፣ ጫማኻ ገዲፍካ ብጫማኦም፣ ኣቋንና ጨጉሪ ናይ ኣዴታትና ገዲፍካስ ኣማሻሽጣ ናይ ዓዶም ማለት እዩ። ካብዚ ዝኸፍእ ኣሎ ድዩ? ብጀካ እታ ውሽጥስ ኩላ ትቕየር እያ ብደገ። ሓቀይ እንደ? ካብዚ ዝኸፍእ ግን የለን። ስለዚ ቃል ብቃሉ ስደት ማለት ንለባም ውርደት ማለት እዩ። ሰብ ኔርካ ጎደሎ፣ ሙሉእ ኔርካ ጽግዕተኛ እዩ ዝገብረካ ማለት ስደት እዚ። ንገለገለ ከምዚ ከማይ ዕሽው ዝበለ ከዓ ንግደት እዩ። ስደት ጥዑም እንድዩ። ባ ዘይንፈልጦ ክዳን ተኸዲንና፣ ዘይንፈልጦ ጫማ ረጊፅና፣ ዘይንፈልጦ ገለመለ ከዓ ገለ ከዓ ኣሎ። ሕጂ ስደት እዚ ብቐንዱ ንዛረቦ ዘለና ኣባና ኣብ ኤርትራውያን ክንደይ ወራር ተኻይዱ? ሰለስተ። ኣብ ሰለስተ ወራራት ክንደይ ከፊልና? ኣስታት 19,000 ሰማእታት ከፊልና። ራብዓይ ወራር ዳግማይ ተኣዊጅልና። ኣብ ራብዓይ ወራር ከ ክንደይ ኢና ከፊልና ኢና ንብል። ሕጂ ናብዚ ኢና ክንመጽእ። እዞም ኣብ ሳህራ ኣብ ባሕሪ ዝተሰውኡ ዝሞቱ ጥራሕ ኢልና ዘይኮንና፣ ኢቭን እቶም ኣቲና ዘለና ብህይወት እውን 7፣ 8፣ 10 ዓመት ዝገበርና ኣለና። ብድሕሪ 5፣ 6 ዓመት እንተጸኒሕና ትደሰክፈካ። ናበይ ገጽና ኢና ትብሎ ነገር ኣሎ። ኣብ ምንታይ እዩ ትደሰክፍ? ምክንያቱ እዚ ወራር እዚ መስዋእቲ እንድሕር ክትብል ኮንካ መስዋእቲ ህይወት ጥራሕ ምኽፋል ኣይኮነን። መስዋእቲ ብቐንዱ ምምዝባል ካብ ዓድኻ እዩ። በሊሕ ዝነበረ ሓንጎልካ ጎዲም ዝቕየረሉ፣ ሓሲብካ ትድምር፣ ሰሪሕካ ትበልዕ ዝነበርካ ለሚንካ ትበልዓሉ። ኩላህና ለማኖ ኢና። ካብ ሓቂ ዝረሓቐ ክንዛረብ ኣይንኽእልና። ካብ ኤ ስጋዕ ዜድ ለማኖ። እዞም ብባሕሪ ዝመጻና እቶም ቀዳሞት ምናልባት ናይ ስራሕ ዕድል ዘለዎም። እዞም ዝመጻና ግን 0.0 ገለ መለ ሕራይ ስራሕ ዘለዋ ዘለና ንኸውን። እቶም ካልእ ግን ብምሉእ ምዕብል ልመኖ በሃል እዚ። ኣብ ዓድና እንታይ ንገብር ነይርና? ከምቲ ድበልኩኹም ደርሆ ዘለዎ ደርሆ ኣፋሪ ይበልዕ፣ ኣድጊ ዘለዎ ኣድጊ ተላፊኑ ከዓ ጽቡቕ ነብር። እዚ ሕጂ ግን ተሓንጎል ዝሰርሕ ኣሎ። ኣብ ዘለናዮ ኸ የለን። እዚ ደኣ ምንታይ ኣይ ንምንታይ ከምኡ ኮይኑ ደኣ? ብድቅስካ እንድሕር ዘብልዑኻ ኮይኖም ኣኽለካ ንብል። ወዲ ሰብ ብህይወቱ ከሎ ኢድን እግርን ከለዎ ብእግርኻ ኣይትኸይድን ኢኻ፣ ኢድ ከለዎ ብኢድካ ኣይትበልዕን ኢኻ እንድሕር ትብሎ ኮንካ እንታይ ይኸውን ኣሎ? ይለምስ ኣሎ። 5 ዓመት 7 ዓመት ዝለመሰ መንእሰይና ሕጂ ዋላ ስራሕ ረኺብካ ንዓ ስራሕ እንተ ኢልካ የሰርሕ ዶ? ሓደ ኣድግን ብዕራይን ገዚእኻ ንዓንካ ሓሪስካ ብላዕ ኢልካ የበልዕ ዶ? እቲ ኣሰካፊ ኩነታት ናይ ስደት ኣብ ከምዚ ደረጃ እዩ። ስለዚ እዚ ራብዓይ ወራር ዘምፅኦ ሳዕቤን ይበዝሕ፣ ሰለስተ ዕፅፊ ናይ ቀዳማይን ሳልሳይን ወራር ማለት እዩ። እቲኦም ሃገር ከውሕሱ ከለዉ ንሕና ኸ እንታይ ጌርና እዩ ትሕቶ ሕጂ? 19,000 ሰማእታት ሃገር ኣውሒሶም ሳለኦም ንዛረብ ኣለና። እዞም ራብዓይ ወራር ሁማን ትራፊክን ኣብ ልዕሌና ዝተኣወጀ ወይ ፍልሰት ደቂ ሰባት መጺና ዘለናን ኣብ ባሕርን ሰሃራን ዝተረፉ ፍልልዩ ቁሩብ እዩ። ምኽንያቱ ካልእ ኣማራጺታት እንድሕር ዘይርከቡ ኮይኑ ኣብዛ 5፣ 6 ዓመት እንታይ ይበዝሕ ኣሎ? ቀዳማይ ዘይንፈልጦ ኣብ ባህርና በጀካ ምስሓቕን ምጽዋትን ጭንቀትን ተስፋ ምቑራጽን። ጭንቀትን ተስፋ ምቑራጽን ቀዳማይ ኣብ ዲያስፖራ ኣብ ስደት ዘለና ኣብ ጓልና ኣብ ወድና ኣብ ዓቢና ኣብ ንእሽተና ዘሎ ኣይንፈልጦን ኢና። እዚ ሓንቲ ደርሆስ ን12 ኢና ተደሪርና ንሓድር፣ ተመሲሕና ንሓድር ኣብ ዓድና። ሓንቲ ደርሆ ኣብዚ ዘለናዮ ደረጃ እቲ ድብላዕ ወይ እቲ ድኽደን ሰብ ርኢ ኸውን። እታ ሓንቲ ደርሆ ሰላምን ፍቕርን ቅሳነትን ስለ ዝነበራ በሊዕኻያ ኣይትጽገብ። ዳግማይ መሊስካ ክትበልዓ ኸዓ ወፊርካ ማእሪርካ ተምጽኣ ኢኻ። እዚኣ ሰላምን ፍቕርን እንድሕር ኣሎ ኣብ ህይወትካ ኩሉ ሻዕ ርግኣት ኣሎ ማለት እዩ። ኣብ ዲያስፖራ ኸ እንታይ ኣሎ ዳ? ቀዳማይ ጭንቀትን ተስፋ ምቑራፅን። እንታይ ኮይኖም ኣሕዋትና ካብ ፐላሶ ፀድፉ ኣለዉ ወይ ፀድፋ ኣለዋ? ብጭንቀት ዝመፀ እዩ። እንታይ ክብል ፀኒሑ ሓደ ብፃይና? ንሕና ዝመፃና ግፍፍ ግፍፍ ኣቢልካ ዶላር ንዓድኻ ምኻድ። ንዓና ዝፀንሐና ኸ ንስኻ ምዕቡል ልማኖ ጌርካ ቆሪብካ ሰጊድካ ከም ትነብር ማለት እዩ። ከምዚ ናይ ጎረቤትና ማሕበር ለማኖ ትግራይ ማለት እዩ። ካብዚ ድኸፍእ ኣሎ ድዩ? እዚ ሕጂ እቲ ጭንቀትን ተስፋ ምቑራፅን ድመፅእ ዘሎ። ሓው ንሓው ክጠላለም፣ ሓው ንሓው ክባዳደል ኣብ ዓድና ውሑድ እዩ። እዚ ጭንቀትን ተስፋ ምቑራፅን ግን ሕልፍ ሕልፍ እዩ። ነታ ትፈትዋ ህይወትካስ ብፓላሶ እንዳረኣኻ ትፀድፍ። ነታ ትፈትዋ ህይወትካስ ብክሳድካ ሓኒቃ ትቐትላ። ግደፍዎ እሞ ኣብ ሰብኣይን ሰበይትን ኣይንብፃሕ እሞ ደሓን። ኣነ ነዛ ድፈትዋ ህይወተይ እግዚኣብሔር ዝፈጠራ ህይወት እንድሕር ብፓላሶ ደፅድፋ ኣልየ፣ እንድሕር ሓኒቐ ድቐትላ ኣልየ፣ ካብዚ ድኸፍእ ኣሎ። ኦረዲ መይተ ኣለኹ፣ ካባኹም እየ ድፍለ እምበር እንዳኸድኩ ከለኹስ መውት ነይረ ማለት እዩ። ኣብዚስ የለን። ኣእምሮ ዘለዎ ሰብ ህይወቱ እናረኣየ ኣየጥፍኣን። ስለዚ ናይ ብምሉእና ኣእምሮ ኣሎ ዶ ሕጂ እንድሕር ኢልና፣ 100 እንተነይሩ ኣብ 70ታት ዘይኮነ ኣብ 50ታት 40ታት ወሪዱ ኣሎ። እንድሕር 5 6 ዓመት ወሲኽና ኣሎ ኸ ናበይ ገፅካ እዩ? ኣብዚ ሕጂ ክንሓስብን ክንሓዝንን ክንበክን ዝግባአና ማለት እዩ። ምክንያቱ በብነብስኻ ኣነ ንፍዐ፣ ኣነ ንፍዐ ኣይኮነን፣ ኢን ጀነራል ኢና ንብል ዘለና ሕጂ። ሙምክን ሚዛን ሃብተፅዮን ፅቡቕ ስራሕ ኣለወኩ፣ ሰላም ስቲፍ ፅቡቕ ህልወኩ ክኸውን፣ ኣርዓዶም ከምኡ ህልወኩም ክኸውን፣ ኣነ ከዓ ምስቶም ደይብለይ ተሰሪዐ ክኸውን። 5 ዓመት ሳሕራይ ተፀበኹ፣ 7 ዓመት ሳሕራይ ተፀበኹ። ብድሕሪኡ ዘሎ ህይወትከ? እቲ ኣነ ዝደለኽዎ ገንዘብ ጉሕፍ ጉሕፍ ኣቢልካ ዑና እንዳቦይ ክሰርሕ ድሓሰብኩ የለን። ኣደይ ብቴሌፎን ተጨንቐኒ የለን። ኣቦይ ሓትነይ ከዓ ብቴሌፎን ሓወይ እውን የጨንቐኒ የለን። እዚ እንታይ የምፅእ ኣሎ? ዳይሬክትሊ እቲ ኣብ ሓንጎልካ ዘሎ ሕማም መመሊሱ ዝገድድ እሞ ኣብ ጭንቀት ንኣቱ ኣሎና። እቲ ቀዳማይ ተስፋ ምቁራፅ ዝበሃል ከዓ ተስፋ ዝቆርፅ ሰብ ንህይወቱ፣ ንህይወት ደቁ፣ ንህይወት ሰበይቱ ከዓ ኣብ ምጥፋእ ይዋፈር ኣሎ። እንታይ እዩ እዚ ሕጂ? ኣዴኻ ዝለኣኸትካ ደይኮነስ ዕዳጋ ከም ዝፀንሓካ ዘይምቕባል ማለት እዩ። ንስኻ ዝሓሰብካዮ ዶላር፣ ንዓኻ ዝፀንሐኻ ቁማር። ነፍሲ ወከፍና ሕጂ ከከም ዝደለናያ ስደት ከም ዘይከውን ከስዕደ ጉራጉራ እኮ ኢና ንብል። ኩላ ኣሕዋት ሓደ ትኸውን እያ። ከስዕደ ጉራጉራ ንምንታይ ድዮም ድምስሉ ኣቦታትና? ኩሉ ስደት ማለት ከዓ ሓሊፉሉ ማለት ኣይኮነን። ኩሉ ባሕሪ ዝሰገረ ፅቡቕ ኣሎ ማለት ኣይኮነን። ስቲል 10 ዓመት ወረቐት ዘይብሎም ሰባት ኣለዉ። መንበሪ ገዛ ዘይብሎም ኣለዉ። ስቲል ዝበልዕዎ ዝሰትይዎ ወላ ሓንቲ ነገር ዘይብሎም ኣለዉ። እዚኦም እንታይ እዮም ሕጂ? ካብቶም ስንኩላት ንብሎም ሕጂ። ሕጂ ሰንኪሎም ኣለዉ። ድሕሪ ስንክልና ከ እንታይ ክመፅእ? መስዋእቲ እዩ ክመፅእ። ንምንታይ እዚ ሕጂ? ሃገር ክነድሕን ኣይኮንን። ህይወትና ክነድሕን። ህይወትና ኣብ ዘይንመርሓሉ ደረጃ ስለ ዘለና፣ እዚ ጭንቀትን ተስፋ ምቁራፅን ከዓ እቲ ዝኸፍአን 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 ዘስካሕክሕ ደረጃ በፂሕናዮ ዘለና። ደይንሰምዕ ንኸውን በብዘለና። ክንደይ ሰብ ግን ተሓኒቓ ኣብ መገዲ ባቡር ትኣቱ፣ ክንደይ ሰብ እንዳርኣየት ኤሌክትሪክ ትኣቱ፣ ክንደይ ሰብ ኣብ ማይ ትጥሕል፣ ክንደይ ሰብ ህይወታ ተጥፍእ እያ ዘላ። ኣብ መዓልታዊ 20 10 ከይኣተወ ዓዲ ሬሳ ኣይኣቱን እዩ። እንታይ ስለ ዝኾንና ኢና? ወዲ ሰብ ኣብ ዓለም ክፍጠር ከሎ ንሽግርን መከራን ምዃኑ ተፈጢሩ ምዃኑ ክኣምን ኣለዎ ኣብ ሓንጎሉ። ልሙፅ ዝበሃል ኣብ ዓለም ክፅበ የብልካ። ኣይኮነን ዶ ልሙፅ ክትፅበ ካብ ኣቦኻ ካብ ኣዴኻ፣ ካብቲ ክርተት ኢልካ ዝተወለድካሉ ዓዲ ልሙፅ ክትፅበ ስትረፍ ጥቓ ልሙፅ ከማን ክትሓስቦ የብልካ። ስለዚ ንሕና ንሓስብ ሰማይ፣ ንዓና ዝፀንሐና ኸ ምድሪ። ሰማይን ምድርን ኣይላገብን እዩ። እንታይ ንመፅእ ሽዑ? ኣብ ዘየድሊ ወልፊ፣ ኣብ ዘየድሊ ጭንቀት፣ ኣብ ነንሕድሕድካ ኸዓ ተስፋ ምቁራፅ ዝበሃል ንህይወትካ ከይተረፈ ናይ ምጥፋእ ደረጃ ኸዓ በፂሕና ኣለና። ኣዴኻ ዝለኣኸትካ ደይኮነስ ዕዳጋ ከም ዝፀንሓትካ ግን ቀዳመይቲ ንህይወትና ክንእመና ይግብኣና። ካልኣይ ስምዒታዊ። ስምዒታዊ ምዃን እንታይ እዩ? እዚ ኸ ካበይ እዩ ድብገስ? እዚ ኸማን እቲ ዝደለኻዮ እስኻ ደይምርካብ፣ እቲ ደለኻዮ ኩነታት እስኻ ዝሓሰብካዮ ከም ዘይኮነ ምስ ዘጋጠመካ እንታይ ትኸውን? ንሰብ ፖዚቲቭ ደይኮንካስ ኔጌቲቭ ክትደልየሉ ከይደቀስካ ትሓድር። ኣብ ስምዒት ኢኻ ትኣቱ ዘለኻ። ከመይ ትሓድር ኢልካ ሰብ ከይረኣየካ እንድሕር ከይዱ እንታይ ኢኻ ትገብሮ ንፅባሒትኮ? እስኻ ኸዓ ከመይ ትሓድር ተኢልካስ ረጊፅካዮ ትኸይድ፣ ትማሊ እኳ ረጊፅኒ ድኸደ ኢሉ። መርሓባ ከመይ ትሓድር ተኢልካዮ ፖዚቲቭ እንድሕር ትሓስብ ኮንካ፣ ትማሊ ዳ ሰላም ኢለካ እንዴ ደይረኣኹኻ እዩ ድብለካ። ደይረኣኹኻ ፖዚቲቭ ሳይድ ዝበሃል ግን ኣባና ኣብ ኤርትራውያን ዳርጋ የለን። ኔጌቲቭ ሳይድ ይበዝሕ ኣሎ። ወዲ ሰብ ክፍጠር ክልተ ነገር ኣሎ። ዋላ ባትሪ፣ እዚ ኤሌክትሪክ ከማን ባትሪ ፖዚቲቭ ብዘይ ኔጌቲቭ ኣይሰርሕን እዩ። ሓይልና ብምሉእና ግን ኣብ ፖዚቲቭ ዘይኮነ ኣብ ኔጌቲቭ ሳይድ ጥራሕ ንኸይድ ኣለና። ኔጌቲቭ ኩሉ ግዜ እንታይ እዩ? ዕንወት፣ ሞት፣ ጽልኢ፣ ቅርሕንቲ ጥራይ። እንተ ክትብል ኣለካ። ኣይረኣየንን ትኸውን፣ ኣይሰምዐትንን ትኸውን። ደዊሎምልካ ቴሌፎን እንተዘይልዒልካ፣ ኣነስ ንኩላኹም ፈልጠኩም እየ። ደዊሎም እንተዘይልዒሎም ካልኣይ መዓልቲ ገሊኦም፣ እንታይ ኢኻ ንዓና ክንድዚ ደኣ ትኾርዓልና? ሃይ ኢልናካ፣ ንምንታይ ከምዚ ኢልናካ ደይትምልሸልና? እዚ እንታይ እዩ ሕጂ? ኔጌቲቭ ሳይድ። ኣነ መምክን ኣብ ስራሕ ኣሎ ኸውን፣ መምክን ኣይጠዓመንን ኸውን፣ መምክን ጽዒቕኒ ኸውን፣ መምክን ደኺመ ደቂሰ ኸውን። ትፈልጥ ሰብ ኣብ ግምት እንድሕር እትእትዎ ኮንካ ነቲ ፖዚቲቭ ሳይድ፣ ንስኻ ሕጂ ኣብ ዘይተደለየ ቅርሕንትን ጽልእን ኣይትኣቱን ኢኻ። እዚ ሕጂ ስምዒታዊ ይገብረካ። ንስምዒትካ ክትቆጻጸር ተኾንካ ግን ንሓደ ሰብ ኩሉ ግዜ ፖዚቲቭ ሳይድ፣ ዋላ እንዳረኣየካ ሰላም ኢልካዮ ከይዱ፣ ኣብ ሓሳብ እዩ ዘሎ እንተኢልካ ኣይትበኣስን ኢኻ ምስቲ ሰብ። ምኽንያቱ ሽዓ ግዜ ተጨኒቑ ኸውን እቲ ሰብ። ሽዓ ግዜ ተጨኒቑ ባኻ ልቢ ይነበሮን ኸውን። ጽባሕ ግን ሓንቲ ሓዲርካ ኢልካ ኣክንዲ መስገን ትብሎ፣ ትማሊ ረጊጽኒ ከይዱ ኢልካስ መሽካኻ እስኻ ተጋድፎ። ንበዓል ነጎዳስ ሓዊ ተኮሰ ድበሃል ኣሎ መሊስካ። እዚ ሕጂ እንታይ እዩ? እዚ ስምዒታዊ ምዃን እቲ ዝኸፍአ ዝኸፍአ ናይ ኔጌቲቭ ሳይድ ኣተሓሳስባ እዩ። ኣባና ኸዓ እቲ ዝኸፍአ ድተኣታቶ ዘሎ ኣባና ኣብ ኤርትራውያን፣ ብፍላይ ኣብ ዲያስፖራ ዘለና፣ ስምዒታዊ ምዃን፣ ስምዒትካ ዘይምቁጽጻር። ንስምዒትካ ክትቆጻጸሮ ክትክእል እንድሕር ኮንካ፣ ጎይትኡ ክትከውን ክትጽዕር ኣለካ። ጎይትኡ ክትከውን እንተኾንካ ኸዓ ፖዚቲቭ ሳይድ ክትሓስብ ኣለካ። ሰብ ደዊልካሉ ሎማዓንቲ ክልተ መዓልቲ ኣየልዓለካ፣ ንምንታይ ትኹሪ? ኣይጠዓሞን ይኸውን። ኣብ ዝደወለልካ ግን መርሓባ። ደጊምካ ትድውለሉ፣ ዋላ የልዓለካን ብዛዕባኡ ደኣ ክትጭነቕ እዩ ዘለካ እምበር፣ ደዊለሉ ደይለዓልካኒ ኢልካ ኣብ ኔጌቲቭ ቅርሕንቲ ወይ ከዓ ኣብ ስምዒት ኣቲኻ ኸዓ ኣብ ዘይድሊ ነጥብታት ክትከይድ ይግብኣካን። እዚ ሕጂ ኣብቲ ዲያስፖራ ዝረአ ዘሎ ደይ ባህርና እዩ። ኣብ ዓድና ከይረኣየኒ ከይዱ፣ ከይላገሰኒ ከይዱ፣ ገለመታት ከይረኣኻኒ እንዳ ክስተ በጺሕኻ ብሉ እዮም ስድራና፣ ኣቦኻ፣ ኣዴኻ ወይ ከምኡታት ብሉ እዮም ኣዝማድ። ተሃዊኸ ነይረ፣ ማኪና ክትገድፈን ደልያ ወይ ከዓ መገሻ ነይርኒ፣ ስርዓት ከምዚ ነይርኒ እዮም ድብሉ። ኣይጻልኡን እዮም ግን። ታደላ ግን ተዛሪቦም ንብሉ ማለት። ኣብ ከምኡ ግን ኣለና የለና። እንታይ ደኣ ኔጌቲቭ ሳይድ። ንሚዛን ኣብርሃ ክልተ መዓልቲ ደዊላትለይ ንዓይ ኣብዛ ናተይ ቴሌፎን እንተዘይተቐቢለያ ሳልሳይ መዓልቲ የላ። እዚ እንታይ እዩ? ስምዒታዊት ኮይና ኣላ። ፖዚቲቭ ዝበሃል የለን። ተሸጊሩ፣ ስራሕ በርቲዕዎ፣ ጻዒቕዎ ኣይትብልን እያ። ኣነ እውን ኣይብልን። እቲ ድኸፍአ ድኸፍአ እዚ ሕጂ እንታይ እዩ? እዚ ስምዒታዊ ምዃን፣ ጎይታ ናይ ስምዒትካ ምዃን ከዓ እቲ ድኸፍአ እንዳሰከፈ፣ እንዳሰከፈ፣ እንዳሰከፈ ደኺደና ዘሎ ኣባና ኣብ ዲያስፖራ ዘለና ክእረም ዝግብኦ እዩ። ወዲ ሰብ ብኔጌቲቭ ጥራይ ኣይነብርን እዩ። ካብ ጽልእን ቅርሕንትን ኔጌቲቭ ዝርከብ ነገር የለን። ምኽንያቱ ጌጋ፣ ጌጋ፣ ጌጋ እንተበዚሑ ነቲ ጌጋ ኩሉ ግዜ ካብኡ ትረኽቦ ነገር የለን። ካብ ጽልኢ ዝርከብ ኣሎ የለን። ንኸይትጸልኦ ግን፣ ንኸይጸልኣካ ንስኻ ከማን ምክልኻል ክህልወካ ኣሎ። ንጽልኢ ጥራይ ግን ክትጓየ የብልካ። ንጽልኢ ጥራሕ እንድሕር ክትጓየ፣ ሓንቲ ኣብነት እዛ ድበልኩም እያ። ኣብ መገዲ ከድካ ሓንቲ ውዒልካ ኢልካያ ወይ ቴሌፎን ደዊላ የልዓለካ፣ ንስኻ ሕጂ በዓል ኣዲ ይፈልጥ፣ በዓል ኣዲ እያ ትፈልጥ ትኣቱ። ንምንታይ? ስምዒታውያን ምዃን እቲ ዝኸፍአ ኣብ ልዕሌና ዝረአ ዘሎ እዩ። እዚ ኸዓ እንታይ ይገብረካ? ኔጌቲቭ፣ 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 ኣብ ኔጌቲቭ ኣቲና ኣብ ዘየድሊ ጽልእን ቅርሕንትን የእትወና ኣሎ እሞ፣ እዚ ኸዓ ክእረም ዝግብኦ እዩ። ናይ ጎይቶት ስምዒትና ደኣ እምበር ስምዒትና ጎይታና ክኸውን ክንጽዕር የብልና። ፖዚቲቭ ደኣ ክንኣምን ኣለና እምበር ኔጌቲቭ ሳይድ ከኣ ክንኣምን የብልና፣ ክንጉሕፎ ይግብኣና እዩ። ምኽንያቱ ንሕና ብህይወት ክሳብ ዘለና ንኹሉ ነገር ኣጣሚርና ክንከይድ ስለ ዝግብኣና፣ ንሕና ከምኡ ጌርና ኸዓ ንዓና ክጠቕመና መታን፣ እዚ ኸዓ ቀዳማይ ረቋሒ ክንረዳድኣሉ ዝግብኣና እዩ። ኣብ ዝኾነ ማሕበራዊ ህይወትና ሕርቕ እንድሕር ኢሉ እቲ ሓደ፣ እቲ ሓደ ትሕት እንተበለ ፍርሒ ኣይኮነን፣ ስነ ልቦና እዩ። እቲ ሓደ ክቕየም ከሎ እቲ ሓደ ኸዓ ካብኡ ኣይግደድ ኢልካ መሽካ ምውሳኽ እንታይ እዩ? እዚ ኸዓ ናይ ኩላህና እቲ ዝኸፍአ እዩ። ፎር ኤግዛምፕል፣ ትማሊ ኣብዚ ኣሎ ሓደ ሓደ ግዜ ስምዒታውያን ሰባት ትጸርፍ ኣላ ኢልኩም ሓንቲ ብጸይትና ኣላ፣ ኣብዚ ኩሉ ሻዕ ትኣቱ፣ ስማ ብዘየገድስ ትፈልጠና ትሰምዓና። ሓውኻ እንድሕር ተጸጊሙ፣ ሓውኻ እንድሕር ተሸጊሩ፣ መሊስካ ኣይተግድዶን ኢኻ። ኤህ ምስኪን፣ ኤህ ምስኪን፣ ኦህ ምስኪነይቲ ኢኻ ትብል። ክትዕጾ ኣለዋ፣ ክትዕጾ ኣለዎ እንድሕር ንብል ኮይና፣ ንሕና እንታይ ንኸውን ኣለና? ካብቲ ዝተሸገረ ሓውናሲ መሊስና ሽግር ንውትፈሉ ኣለና። ኣነ መራሕ መደብ እየ። ንዓይ ጸሪፋትኒ ዘይሓረቁ፣ ንዓይ ጸሪፍኒ ዘይሓረቁ ሰብ ንዓኹም ክሕርቀኩም ይብሉን። ኩሉ እቲ ጥዑይ ማለት ዘይኮነ፣ ግን ናይ ጥዕና ጸገም ዘጋጥሞ ሓብትና ሓውና ኣብ ምእላይ ኣብ ከመይ ኩነታት ኣለና? የለና። መመሊስና ኢና ንትኩሶ። መናይ ሕሙም መናይ ጥዑይ ክሳብ ክንምርምረሉ ኣብ ንኽእል ዘይኮነስ ደጸግመና ደረጃ እውን ንበጽሕ ኣለና። ኣነ እንድሕር ሎማዓንቲ ኣብዝላ ህይወት ከሰተ፣ ህይወት ከሰተ ንዓይ ሎማዓንቲ እንድሕር ትጸርፈኒ ኮይና፣ ብህይወት ከምኡ ይፈልጣን እያ። ንህይወት መን ምዃና እያ ከጽንዓ ደለና። ህይወት ልባም እያ፣ ሓብትና ሃገራዊት እያ ክብል። ግን መሊሰ ኣነ ንህይወት፣ ህይወትካ ቅድሚ ሕጂ ደይፈልጣ ተኮይነስ፣ ኦኬ፣ ባቤ፣ እንድሕር ባክግራውንድ ናታ ኣብዚ ኩሉ ግዜ ከም ሓብተይ ከም ኣደይ እንድሕር ትሕብሕበኒ ነይራ፣ ሓንቲ መዓልቲ ካብ መዓልቲ ሄኖክ ኢላ ናይ ባዕለገ ጸርፊ እንተጸሪፋትኒ፣ ኣነ ቅድም ንህይወት መን ምዃና ክፈልጥ ኣለኒ። ህይወት እንታይ ደኣ ኮይና? እንታይ ደኣ ረኺባ? እስኪ ደውሉላ። ወይ ባዕለይ ከኣ ክድውለላ ኣለኒ። ብዛዕባኣ እንድሕር ኔጌቲቭ ሳይድ ኣለዎ፣ ናይ ጥዕና ጸገም እንድሕር ዘጋጥማ ዘጋጥሞ ኣሎ፣ ግን ኣነ እንታይ ክገብር ኣለኒ? ኣነ ክጸራደ ኣለኒ። ኣነ ክጸራደ ኣለኒ። ወይ ከኣ ኣነ ኩሉ ሻዕ ንዓኹም መርሓ መደብ ንብምሉእኹም ኣብ ባዕለገ ጸርፊ እንድሕር ጸርፈኩም ኣለ፣ ብሓንቲ መዓልቲ ንዓይ ክትዓጽዉኒ ይግባኣኩም እዩ። እንታይ ኣጋጢምዎ ሄኖክ? እንታይ እዩ ኮይኑ? ዲኣመሉ ገይሩ፣ ዲኣመላ ገይራ። ኩነታት ጥዕና ምስ ረኣኹም ግን ናይ ጥዕና ኩነታት ኣጋጢምዎ ኣሎ እንድሕር ተባሂሉ ንዓይ ክትኣልዩኒ እዩ ዝግባኣኩም እምበር ክትርሕቁና ኣይግባኣኩም እዩ። ስለዚ ኣብቲ ነንሕድሕድና ምትሕግጋዝ ዝበሃል፣ ኣብቲ ስምዒታውያን ምዃን፣ ካብቶም ጥዕና ደጋጠሞም፣ ናይ ጥዕና ጸገም ደጋጠሞም ሲ መን እዮም ጥዑያት ከማን ሓደ ሓደ ግዜ ትፈርሕ። ብሎክ ግበሮ፣ ብሎክ ግበሮ፣ ብሎክ ግበሮ ክንብል እንድሕር ኮይና ቅድም ባክግራውንድ ናይቲ ሰብ ክጻረፍ ኢሉ ድመጽእ፣ እዚ ገለ መለ ካባኹም ኣይደልየን እየ፣ ንሕስያ ድበሃል የብለይን፣ ኣነ ፍሊት ሒዘ ድጎይ ሰብ እየ። ገለ ገለ ኣሕዋትና ግን ኣዋልድን ኣወዳትን ክሕገዙ ድግብኦም ኣለዉ ናብዚ ሚድያ ኣለዉ። ምናልባት ንስኹም ዘይትፈልጥዎም ትኾኑ። ክንጸሮም ዝግብኣና፣ ብፕራይቬት ደዊልና ክንረዳድኦም ዝግብኣና ክንስና ግን ከምዚ ኣሎ ክስቶ፣ ከምዚ ኣሎ፣ ክዕጾ ኣለዎ፣ ክትዕጾ ኣለዎ ኣይበሃልን እዩ። ብጸይትና ኣላ ኩሉ ግዜ ኣብዚ ሕጂ ጽቡቕ እንድሕር ኣላ፣ ጽቡቕ ትጽሕፈልካ፣ እንድሕር ሓሪቓ ኸኣ ንኩላህና ትጸርፈና። እዚኣ ሕጂ ኣነ ክንኣልያ ደኣ እዩ ዝግብኣና፣ ክንሕብሕባ ደኣ እዩ ዝግብኣና። ከመይ ጌርና ካብቲ ዘላቶ ጭንቀትን ሕማምን ክነገላግላ እንድሕር ኮይና፣ ንገዛእ ርእሱ ቃላት መድሃኒት እዩ። ዶክተር እኮ ብመድሃኒት ኣይኮነን ድሕውየካ፣ ብጽቡቕ ዝኾነ ቃላት ገይሩ እዩ ድሕውየካ። ኩላህና ኸኣ ደጓትር ናይ ኣሕዋትና ክንከውን ይግብኣና። ኣብ ነንሕድሕድና ምክብባር፣ ዘይስምዒታውያን ክንከውን ይግብኣና። ኢሄን ምሄን ክንብል ኣለና። ባክግራውንድ ናይቲ ሰብ ሓቲትና ኸኣ ንሕና ነቲ ሰብ ክንሕግዞ ይግብኣና። ስለዚ እንታይ ኣለና? ኣብ ፖዚቲቭ ሳይድ ኣለና። ንመን ንጥዕሞ? ንዓና። ክንተሓጋገዝ ስለ ዝግብኣና ፖዚቲቭ ሳይድ እንታይ ደኣ ኮይና፣ እንታይ ደኣ ኮይኑ እዩ ዝበሃል እምበር፣ በላ በሎ፣ ኣቃጽሎ ኣቃጽላ ክንብል ኣይግብኣናን። ድሓር ኣብዚ ናይ ሓባር እዩ። ካብዚ ውጽእ ኢልኩም ኩነታት ናይቲ ሰብ ተጽንዑ። ካብ ኣዘራርብኡ እንተዘይፈለጥኩም፣ እንታይ እዚ ሰብ ከምዚ ድብለኒ ዘሎ፣ እንታይ እዛ ሰብ ከምዚ ድብለና ዘላ፣ ደሓን ድያ እንድሕር ትብል ኮንካ፣ በቲ ኩነታት ጥዕና መሊስና ክነጋድዳ ኣይኮናን። እኳ ደኣ ክንፍውሳን ክንፍውሶን ይግብኣና። ንዓይ ክትፍውሱኒ እዩ ዝግብኣኩም እምበር፣ ብሓንቲ መዓልቲ ክትጸልኡኒ ኣይግብኣኩም እዩ። ኣብ ከምዚ ኸኣ ስምዒታውያን ንኸውን ኣለና። ካብ ስምዒት ንውጻእ። ፖዚቲቭ ሳይድ ንኹን። እንታይ ኮይነ ሓወይ? እንታይ ኮይነ ሓብተይ? እንታይ ደጋጥም ዘሎ? ኣብ ቀረባ ተለኻ ከይድካ ትውከሳ። ርሑቕ እንድሕር ኣለኻ ኸኣ ትሓተላ። ንቐረባ ዘሎ ሓዋ ሓብትኻ እስኪ ተረዳድእዋ፣ ሓግዝዋ፣ ሓግዝዎ እዩ ዝበሃል። ስለዚ ካብ ስምዒት ንውጻእ። ኣብዚ ኸኣ ቁሩብ ኣዝዩ ኣሰካፊ ዝኾነ ኩነታት ከኣ ዘይባህልና ይረአ ስለ ዘሎ፣ ነዚ ኸኣ ሕጂ ኣብ ማሕበራዊ ህይወትና ክእረም ዝግብኦ እዩ። ሰብ፣ ሙሉእ ሰብ ዝበሃል የለን ኣብ ዓለም። እናተመላላእኻ ስለ ትነብር ግን፣ ንዓና ኣብ ዓለም ብሉጻት ገይሩ ዘውጻና እናተመላላእና ኢና ንኸይድ። እናተመላላእኻ ኢኻ ትኸይድ። ክንመላላእ ስለ ዝግብኣና፣ ካብ ስምዒት ግን ሓራ ክንከውን ይግብኣና። ስምዒታውያን ክንከውን ኣይግብኣናን እዩ። ስለዚ ባክግራውንድ ናይቲ ሰብ ወይ ትሕተ ባይታ፣ ድሕረ ባይታ ናይቲ ሰብ፣ ናይታ ሰብ ርኢኻ ከተተሓባበሮ፣ ክትሕግዞ፣ ኣጆኻ፣ ኣጆኺ ክትብሎ። ሓደ ሓደ ግዜ መርዓ ንገብር ኢና። ንምንታይ? መርዓ ክንምርዖ ኢልና ኣይኮንናን። እንታይ ደኣ? ክንስሕቕ ስለ ንደሊ፣ እቲ ሰሓቕ እውን ናይ ገዛእ ርእሱ መድሃኒት ስለ ዝኾነ ኢና ክንጥቀመሉ። ጥራይ ብጭንቀት ተማሂርና ኣይኮንናን። ኣብ ናይ መጨረሻ ግን ተስሕቖ እሞ፣ እንድሕር ስሒቕካ ከድካ ሕጂ ቁሩብ እቲ ሰብ ሕጂ እቲ ናይ ጥዕና ጸገም ዘለዎ ተሓጒሱ ይኸይድ። እዚ ሕጂ ሓደ ስትራተጂ ናትና ወይ ስነ ሓሳብ ኣካይዳ ናትና ናይቶም መራሕቲ መደብ እዩ ማለት እዩ። ስለዚ ኣብ ከምኡ ክንእርሞ ዝግብኣና ስምዒታውያን ክንከውን የብልናን። ድሓር ሰባት ክነንብብ ኣለና። ጥዕና ጸገም ዘለዎ ዘለዋ ክንርኢ ኣለና። ስለዚ ኣብ ከምዚ ኸኣ ክረአ ደይብሉ እቲ ስምዒታውያን ምዃን ከኣ ክንወግዶ ዘለና ይብል ብናተይ ማለት እዩ። ሳልሳይ ወረ በለካ ለኽዓካ። ኣብ ዓለም እቲ ዝኸፍአ ሕማም እዩ። ወረን በለካን ለኸዓካን ሓሶትን ኣብ ዓለም እቲ ዝኸፍአ መድሃኒት ዘይብሉ ቫይረስ እዩ። ከምኡ ዲና ነርና? ኣይኮነን። እንታይ ይብል ኩሉ ግዜ ስድራና? ሓስዮም እዮም ዝዓርቁኻ። ሎሚ ግን ሓሲኻ ኢኻ ተባእሶ። ንምንታይ? ሓሲኻ እንድሕር ተባእስ ኣለኻ ኮንካ፣ ወረ በለካ ለኸዓካ እንድሕር ትብል ኮንካ፣ እንታይ ይኸውን ኣሎ? እስኻ ሃውቲትካ ንሰባት ትህውትት ከም ዘለኻ፣ ንስኻ ተጸሊልካ ንሰባት ከዓ ተጸልል ከም ዘለኻ፣ ንስኻ ጸሊምካ ንሰባት ከዓ ተጸልም ከም ዘለኻ። እዚ ወረ በለካ ለኸዓካ ከዓ ኮምፕሊትሊ ኣይባህልናን እዩ። ንዓና ከዓ ኣገዳስነት የብሉን። ክዕንወና እንተዘይኮይኑ ኣይጠቕመናን እዩ። እዚ ኣጸያፊ ኩነታት እዩ። ኢልዋ፣ ኢላቶ፣ ገይርዋ፣ ገይራቶ፣ ኢልዋ፣ ኢላቶ፣ ኢልዋ፣ ኢላቶ፣ ኢሉ፣ ኢባ። እዚ ብምሉኡ እቲ ዝኸፍአ ኣብ ዲያስፖራ ንሪኦ ዘለና ኣብ ሕብረተሰብና እዩ። ወዲ ሰብ እዚ ሓንጎሉ ባዕሉ እዩ ዝሕክሞ። ጥጡዕም እንድሕር ተዛሪብካሉ ጥዑም ኢኻ ትኸውን። ጽቡቕ እንድሕር ሓሲብካሉ ጽቡቕ ኢኻ ትኸውን። ደየለን፣ ደየለን፣ ደየለን በለካ ለኸዓካ እንድሕር ተውርድ ኣለኻ ግን ንስኻ ቀዳማይ ቫይረስ ተጠቂዕኻ ንሰባት ከዓ ኣናፊለስ ሞስኪቶ ትኸውን ኣለኻ። ኣንስተይቲ ጣንጡ እያ ዓሶ ተላግብ፣ ዓሶ ተላግብ። እዚ ወረን በለካን ለኸዓካን እቲ ዝኸፍአ ኣብ ኣሰካፊ ኩነታት ኣብ ዲያስፖራ ኣባና ዝርአ ዘሎ ኣይባህልናን እዩ። ብኸምኡ ኣይዓበናን። ሓወይ ሓብተይ እንዳተባሃልና ሓሲና እንዳዓረቕና ደኣ እምበር ሓሲና እንዳባኣስና ኣይኮናን ኣብዚ መፂና። ኣነ ይዝከረኒ ክሳብ እዚ ንመፀሉ ብባሕሪ ሓደ ክልተ ኤርትራውያን እንድሕር ገንዘብ ደይብሎም ኣሎ፣ እቶም 10 ኣብ ማእኸልና ትእትዎም እንተኾንካ ፅቡቕ፣ ኣይትእትዎም እንተኾንካ ግን ኣገዲፍናዮም ኣይንኸይድን። እዚ ናትና እዩ። ብኸምኡ እያ እዛ ኩላ ሰብ ሰጊራ ደይብላ። ሓሙሽተ ሰብ ትእከብ፣ ክስቶ ኣሎ ደይብሉ ገንዘብ ተባሂልካ ኣብኡ ትእትዎ። እዚ ካብቲ ቅዱስ ዝኾነ ፍቕሪ እዩ፣ ካብቲ ቅዱስ ዝኾነ ስነ ሓሳብ እዩ። እዚ ግን ኣሎ ድዩ? የለን። እንታይ ዳ ኣበይ ኣሎ ደየለ ወረ ተምፅእ ተፀልሞ ተፀልማ፣ ተፀልሞ ተፀልማ። ንሰብ ፀለሎ እንድሕር ትለኾ ይኾንካ ንስኻ ፀለሎ ትልከ ኣለኻ። ፀለሎ ስለ ዝተለኸኻ ኻ ንሰብ ተልግበሉ። ፀለሎ ከይተለኸኻ ንሰብ ኣይተልግበሉን ኢኻ። እንተ ተለኺኻ ግን ተልግበሉ ኢኻ። እዛ ኢድካ ፀለሎ እንድሕር ተበላሻ ሰላም ተልክያ ንሓደ ሰብ ፀለሎ ተልግበሉ ማለት እዩ። እዚ ኸዓ ኮምፕሊትሊ እዚ ወረን በለካን ለኸዓካን ኣይባህልናን እዩ፣ ክእረም ከዓ ይግብኦ እዩ። ቅዱስ ሓሳብ እንተሓሰብካ ንዓኻ እዩ ዝጠቕመካ፣ ንጎረቤትካ ኣይኮነን። ሓወይ ሓብተይ እንተበልካ ንዓኻ እዩ ዝጠቕመካ እምበር ንኻልእ ሰብ ኣይኮነን። ንፅድቂ ኢልካ ኣይኮንካን ትገብሮ። ኣብዛ ዓለም ብህይወት ከለኻ ክሳዕ ዘለኻ ምስ ዝኾነ ጎረቤትካ ኹን ሓውኻ ብሰላም ክትነብር ተኾንካ ካባኻ እዩ ድብገስ እምበር ካብኦም ኣይኮነን። እናተፃረፍካ ኸይድካ ደኒኖም ንዓኻ ድሕልፉኻ ነገር የለን። ስዲ እንተኾንካ ስዲ እምበር ንዓኻ ካልእ ደጋጥመካ ነገር የለን። ኣኽብሮ ከኽብረካ፣ ሕለየሉ ክሓልየልካ፣ ሓብሕቦ ክሕብሕበካ። እዚ እቲ ናይ ባህልና። ንኽትጸድቕ ኢልካ ጥራይ ኣይኮንካ ንሰብ ተኽብሮ፣ መታን ከኽብረካን ከፍቅረካን ኢኻ ተፍቅሮን ተኽብሮን። እዚ ኸዓ ኮምፕሊትሊ ኣብ ምንታይ ተቐይሩ ኣሎ? ወረን በለካን ለኸዓካን ኣይባህልናን እሞ ብፍላይ እንታይ ይብሉ ነይሮም ኣቦታትና ቀደም? በዓል ኣደይ ጀበና ቡን ክሰትያ ከለዋሲ፣ "ደይ እዚኣ ናይ ወረ እያ፣ ግን ክዳን ኣይቀድድን እዩ ናይ በዓል ኣደይ፣ ናይ ኣንስቲ ጥራይ እኹሎ እዩ፣ ናይ ኣንስቲ ሕሜታ፣ ንጎረቤት ኣይሰግርን እዩ።" ኣሰብኡት ካብ ኣንስቲ ገዲድና፣ ኣንስቲ ኸዓ ካብ ኣዴታትክን ዝኸፍአኽን ባህሊ ሒዝክን ትኸዳ ዘለኽን። ኣሰካፊ ናውራም ዝኾነ ወረ በለካ ለኸዓካ ነታ ሓንቲ ነታ ሓንቲ ደየለ ንዘይትፈልጦ ንዘይትፈልጣ ጸለመ ትለኪ። እንታይ ይብሉ ኣቦ ኣብ ገለ ገለ ቀደምሲ ወዲ ንሓንቲ ጓል ይሓታ እሞ እንተ ኣብያቶስ የጸልማ። ንቡር እዩ ኣብ ዓድና ከምዚ የጸልማ። ወ ምስኡ ደይ ሓደረት ሓዲራ ብል ገለ መለ ኣባይ ተቐይሩ እንድሕር ኢልኩም ሎም ቤልዓክስ ብሎ ዓረቢ በንጻሩ ኣብ ደቂ ተባዕትዮ ዝነበረ ኣብ ደቂ ኣንስትዮ ተቐይሩ። ንሄኖክ ዘይፈልጦስ ፈልጦ ትብል ሓንቲ። ምሳይ ደይ ከደት ምሳይ ከይዳ ትብል። እንታይ እዩ እዚ ፋሽን? ኣለኹም ኣለኽን ኣብዚ ኣነ ድፈልጥ እየ። ሰላም ናይ እግዚኣብሔር ከማን ዘይትፈልጣ ዘይትፈልጦስ ምሳይ ውዒሉ ሓዲሩ ኢልካ ተውሪ። ዋላ እቲ ተገብረ ከማን ክስተር ዝግብኦ ደቂ ተባዕትዮ ከውፅዎ ዝግባእ ደቂ ኣንስትዮ እዩ ዘርግሖ። ወረ እዩ ሕጂ በለካ ለኸዓካ እዩ። ንምንታይ? ባህልና ድዩ? ኣይኮነን። ይጠቕመና ድዩ? ኣይኮነን። ጓል ትስተር እምበር ኣይትግተርን እያ ኣብ ባህልና። ጓል ትስተር እምበር ኣይትግተርን እያ። ወዲ ተባዕታይ ክሰትር ኣለዎ ኢኻ ትብል። ሎሚ ግን ወዲ ተባዕታይ እንተሰተረ ጓል ኣንስተይቲ ክትስተር ዘይትደልየሉ ሰዓት በፂሕና። ስለምንታይ? እዚ እቲ ክሳራ፣ እቲ ዝኸፍአ ክሳራ ድሕሪ 5 ዓመት ከ ናበይ ኢኻ ትብል? ጓል ቪድዮ ቀዲሓ ንወዲ ትሰድድ ወይ ሒዛ ትኸይድ ሪኢኹም ትፈልጡ ኣብ ሕብረተሰብና? እኳ እቲ ንቡር 10 ቆልዓ ክንውለድ ከለና ነቦና ነዴና ደቂሶም ብሓንሳእ ርኢናዮም ኣይንፈልጥን ንሕና። ሓቀይ እንዴ? እዚ ክብርታት እዩ። ኣቦይን ኣደይን ብሓንሳእ ደቂሶም ርእዮም ድብል ካብ 10 ካብ 100 ኣይበዝሕን እዩ። ምናልባት ኣብቲ ምዕቡል ከተማታት ምናልባሽ ኣለኹም እቲ 80 ካብ 100፣ 90 ካብ 100 ናትና ሕብረተሰብ ኣይንርእዮምን ኢና። ሎሚ ግን ጓል ምሳኻ ደቂሳ ንዓኻ ቪድዮ ሒዛትካ ዝተቐድሓካ። ኣበየናይ ግዜ ኢና በፂሕና? ዝበረ እዚ እንታይ ንምግባር ኢኸ? ብፍላይ 90 ካብ 100 ኣብ ደቂ ኣንስትዮ እየ ድብለኩም። እዚ ኣብ ደቂ ኣንስትዮ ሳላ ሜድያ ብዙሕ ንርኢ፣ ሳላ ሜድያ ብዙሕ ንሰምዕ። ኣብ ኣሰካፊ ኩነታት ክትፀልኣኒ ይብልክንን፣ ተሓቂ እየ፣ ንኩላኽን ኢለ ኣይኮንኩን። እቲ ዝረአ ዘሎ ተሪኦታት ግን ክእረምን ክዕቀብን ዝግብኦ ኣብ ደቂ ኣንስትዮ ስክፍታታት፣ እቲ ደዓበየ ስክፍታታት ኣብዚ ዲያስፖራ ይረአ ኣሎ። ኣደ ክብርቲ እያ። ኣብ ዓለም ንዓይ ኢለኩም ኩሉ ግዜ ኣብዚ ሜድያ ብጓል ኣንስተይቲ ዝፀርፍን ኣብ ጉንዲ እዝነይ ድሃርመን ዋላ ኮነሬል ኾን ኣይፃወርን እየ ኣነ። ሕማም ኣለኒ ኣብዚ ክሃርመኒ ሰብ ኣይክእልን ኣብ ገፀይ። ካልእ ዋላ ተሃሪመ ተኣሲረ ኩሉ ሻዕ ኩሉ ሻዕ ኣብ ሕብረተሰብና ትህረም እቶ ትእሰር ኢኻ። ኣብ ጉንዲ እዝነይ ምህራምን በደይ ዝፀርፈንን ኣይፈቱን እየ። ክፃወሮ ኣይክእልን እየ፣ ፈትየ ኣይኮንኩን። ኣደ እንታይ ማለት እያ? ኣደ መብራህቲ እያ። ኣደ ንርእሲኣ መኺኻ ንዓኻ ሽምዓ ትኾነልካ ኣደ እያ። ኩላኽን ደቂ ኣንስትዮ ኸ ኣዴታትና እያ። ኩላኽን ደቂ ኣንስትዮ ኣሕዋትና እያ። ኣብ ኣሰካፊ ኩነታት ተበፂሑ ዘሎ ግን ኣብ ደቂ ኣንስትዮ እዩ። ንስቕ ኢለ ኣይኮንኩን ኣነ። ኣነ ሓደ እየ፣ ንኩላኹም ግን ኣነ ፈልጠኩም እየ። ንኩላኹም ኣብ ሜድያ እንድሕር ኣለኻ ብዙሕ ነገር ኢኻ ትርኢ። ጓል ኣብ ክንዲ ዓገብ ምባል ደቂ ተባዕትዮ ኸ መሊስካ ደቂ ተባዕትዮ ኸ ንበዓል ነጎዳ ሓዊ ተኩሶኻ ኣለዉ። የለውን ማለት ኣይኮነን፣ ግን ወዲ ተባዕታይ ብፍጥረቱ ተባዕታይ ኣድጊ ኣይሓፍርን። ወዲ ተባዕታይ ካባ ጀሚርካ ተባዕታይ ኣድጊ ኣይሓፍርን። ጓል ኣንስተይቲ ግን ኣብ ገዛ ክትኣቱ እንኳ ምስቲ ክቡር በዓል ቤታ ልቺ ጥፊኣ። እቲ ናይ ቀደም ናይ ኣቦታትና እየ ድብለኩም። ከምኡ ማለት ኣይኮነን፣ ከምኡ ንኹን ማለት ኣይኮነን። እቲ ስኻ ትገብሮ ምስ ካልኣይካ ወይ ምስ ካልኣይትኻ ግን ስቱር ክኸውን ዝግብኦ ኔራ፣ ኔሩ፣ ጌራ፣ ጌሩ እንዳበልካ ቪድዮታት ስእልታት ሒዝካ ከይተረፈ እንደገና ንገዛኻ ትኸይድ። ኣበየናይ ግዜ ኢና በፂሕና ዘለና? ንምዃንከ ኣዴታትና ዲኽን? ንምዃንከ ኣሕዋትና ዲኽን ንብለሉ ሰዓት ደረጃ በፂሑ ኣሎ። ክእረም ዝግብኦ ኸ ወዓል ሕደር ደይብሉ ኣብ ነንሕድሕድክን ክትመዓዓዳ ዋላ ኣብቲ ኣኼባ ናይ ሃማደኤ ነውሪ ከምዚ ንግበር ኢልክን ንዓና ክትስዕራና ደኣ ኣይትግባኣክን እምበር ንሕና ክንስዕረክን ኣይግባእን እዩ። ኩሉ እዚ ሕብረተሰብ ተሃኒፁ ዓብዩ ዘሎ ካብ ኣደ እዩ። ኣቦና 80 ካብ 100 ምሳና ውዒሉ ይፈልጥን ሓዲሩ ይፈልጥን። ኣደ 10 ካብ 100 ዘይኮነ ኣቦይ 10 ካብ 100 ንውላድ ድዕቢ። ኣደ ብስነ ስርዓት እንድሕር ወዳ ዘይትዕቢ ኮይና፣ ብስነ ስርዓት እንድሕር ጓላ ዘይትዕቢ ኮይና ክብሪ ኣይትረክብን እያ። ክብሪ ኣይትረክብን እያ። ኣብዚ ኣተዓባብያ ወይ ከዓ ኣብዚ ናይ ምሕደራ ህይወትና ግን እቲ እናኸፍአ ድኸይድ ኣብ ናይ ወረ በለካ ለኽዓካ ዘሎን ዘየለን ግን ኣብ ደቂ ኣንስትዮ ኣብ ድኸፍአ ኣሰካፊ ኩነታት በፂሕና። እዚ ክእረም ዘለዎ እዩ። ወዓል ሕደር ከማን ደይብሉ እዩ። ወዓል ሕደር ክህልዎ የብሉ። ኣብ ዓለም ዘይተገብረ ቪድዮ ቀዲሕካ ምስ ሰብኣይካ ዝደቀስካስ ንሰብ ትህብ? ኮነ ኢልካ ክትቀድሖ ብገንዘብ ተገዚእካ ንሰብ ክተጥቅዕ ትኸይድ? ትድልእኸካስ ወረ ገንዘብ ስኻ ጓል ኣንስተይቲ እንዲኻ። ደቂ ኣንስትዮ ኣብ ኣዝዩ ኣሰካፊ ንኹላኽን ኢለ ኣይኮንኩን፣ ግን ሓንቲ እንተላ ሓንቲ ኮሚደረ፣ ሓንቲ ኮሚደረ እንድሕር መሽሚሻ ኣብ 1000 ኩንታል ተባላሽዋ እያ ንኹሉ። ብሓንቲ ክልተ ግን ኣዴታትና ኣብ ኣሰካፊ ኩነታት በፂሕኽን ኣለኽን ኣሕዋትና። ስለምንታይ ግን ከምኡ ትኾና? ስለምንታይ ከምኡ ንኸውን? ትረዳድኣሉ ኣለኹም ዶ ነዚ ወይ ብሃማደኤ ደረጃ ነዚ ቀልጢፍክን ስጉምትን ክትእርማሉ ዝግባኣክን? ናይ ጥዕና ፀገም እንተለዋ ቀልጢፍክን ናይ ሕክምና ደረጃ ረዳት በብኸባቢና ክትገብራላ ዝግባኣክን። ስለዚ ካብ ባህልና ወፃኢ በለካ ለኻዓካ ስትረፍ እቲ ንቡር ዘይምስታር ተሪፉ ከማን ንደቂ ተባዕትዮ ከም ፋሽን ተቆፂርለይ ኣብ ገዝኦም ከይድካ ቪድዮ ሒዝካ ኣብ ምዝርጋሕ ደረጃ። ደቂ ተባዕትዮ እዮም ዘርጊሖመን፣ ደቂ ተባዕትዮ እዮም ዘርጊሖመን ዝበሃል ኣሎ። ንዓይ ንሄኖክ ከጥቅዓኒ እንድሕር ደልዩ፣ ብሓንቲ ንኣብነት ኣብዚ ብፀይትና ዘውዲ ኣላ፣ ብፀይቲ ዘውዲ እንድሕር ናባይ ክተጥቅዓኒ ከይዳ፣ ንሳ ትኸፍእ ከም ዘላ ረሲዓ፣ እቲ በዓል ገንዘብ ኣይግድሾን እዩ። ኣባይ ዝገብሮ ዕንወት ደኣ እምበር ናታ ዕንወት ኣይግድሾን እዩ። ምእንቲ ገንዘብ ክትብል ኣብ ዘይተደልየ። ገለ ኸኣ ክውን ዘይክውን፣ ኣነ ሄኖክ ኣይፈልጦ ኣይጢቓ፣ ዓርከይ ሄኖክ እንዳበለት ኣብ ጽርግያ ትኸይድ ጓል ኣንስተይቲ ንመጀመርያ ግዜ ኣብ ህይወት ናበየናይ ዓለም ደረጃ ኢልካ ክትበጽሖ? ብሓንቲ ክልተ ኣይኮንኩን ድብለኩም ዘለኹ። ወይ ርግኣት ኣፈወርቂ ዘይፈልጣ፣ ኣነ ንርግኣት ኣፈወርቂ መሓዛያ ዓርከያ እንድሕር ትብል ኮይና ኣበየናይ ደረጃ ኢና በጺሕና? እዚ ወረን በለካን ለኽዓካን ኮምፕሊትሊ ኣብ ሓጺር ግዜ ክንእርሞ ዝግብኣና እንተዘይኮይኑ እንተሳዕሪሩ ንመን እዩ ዝኸፍኦ? ንዓና እዩ ዝኸፍኣና። ሕብረተሰብና ግን ከምኡ ኣይኮነን። ብፍላይ ኣዴታትና 100 ክትኮና ኢና ንደሊ። ኣነ ብፍላይ 100፣ 150 ኣዴታተይ ኣሕዋተይ 100፣ 150 ክትኮና ደሊ። ብኣኽን ክንድዚኣ ነገር ክረክብ ኣይደልን። ኣለኽን ገሌኽን ግን ኣበየናይ ደረጃ ኢኽን? እሞ ዕድመ ንኣሽቱ ተትኾና እኮ ኣብ ንእሽተይ ደረጃ እኮ ክላእ ንእሽተይ ኮይና ትብል ኢኻ። ኣዴታትና ተኣኽላ ኢኽን ገሌኽን። ዓባይታትና ተኣኽላ ኢኽን ገሌኽን። ንምንታይ እዩ ግን ከምዚ ዝግበር ዘሎ? ኣነ ክርዳኣና ኣይከኣለን። እቲ ተልእኾ ሕራይቲ ብገንዘብ ትለኣኸኦ ተን ትለኣኻ ደለኽን፣ ግን ኣብ ዋላ ኣብ ካልእ ማሕበራዊ ጉዳይ ግን ክግበርን ክስምዐን ክረአን ዘይግባእ ይረአን ይስምዐን ይግበርን ኣሎ እሞ ቀጥታ ነዚ ከዓ ምቁፅፃር ክትገብራሉ ኣነ ከም ወድኽን ከም ሓውኽን ከም ሕፀነክን ደሊ ደቂ ኣንስትዮ። እቶም ደቂ ተባዕትዮ ከዓ ብውልቃዊ ንሰብ እንተፀሊእኹሞ ብውልቃዊ መጥቃዕቲ ብናትኩም ስብእነት ደኣ ውሰዱ እምበር ብመሰኺን ኣሕዋትና ጌርኩም ብገንዘብ ቀሽሽኩም ከዓ ኣብ ዘይድሊ ነገር ኣይትስደድዎን። ኣነ ብዙሓት እየ ደጋጥመኒ። ትምክሕቲ ከይመስለኩም እዚ ክንድዚኣ ትኸውን ቺፕስ እያ እዛ ዓለም ንምቁፅፃር ተድልያ። ኣብ ብዙሓት ደቂ ኣንስትዮ ሃገራውያን ተባሂልካ ብሃገር ሓብተይ ሓወይ ትብል እሞ ኣብ ዘይተደልየ ስክፍታታት ከዓ ትበፅሕ። ፕሊስ በጃኹም ንስኻትኩም ከማን ክትገብርዎ ትኽእሉ ኣብ ውልቃዊ ሰብ ዋላ ናይ ህይወት መጥቃዕቲ ባዕልኩም ስጉምቲ ውሰዱ። ቪድዮ ስለ ዝመፀ፣ እቲ ሓደ ስለ ዝመፀ ንሓደ ህይወቱ ክትቀትሎ ወይ ከዓ ንሓደ ከተዋርዶ እዚ ኣይግባእን እዩ። እቶም ደቂ ተባዕትዮ ከምኡ ትእትውወን ዘለኹም ብፍላይ ከዓ ገለ ገሌኹም ኣለኹም ብመዓልቱ ከቕርቡ እያ ብፀብፃብ ሒዘ ኣለኹ። ኣነ ንትምክሕቲ ኢለ ኣይኮንኩን ባንዴራ ተኸዲኑ ኣነ ሃገራዊ እየ ኣነ ተጋዳላይ እየ ድብለኒ ናይ ቀደም ኣይኮንኩን ኣብዚ ደረጃ እዚ ከመይ ኣለኻ እያ ድብል ኣነ። ደይ ስምካ ጌርካ ስም ሰባት ምፅላም፣ ደይ ስምካ ጌርካ ኣሳእል ሰባት ምዝርጋሕ ንዓኹም በላሕቲ መስለኩም ይኸውን ወይ በላሕቲ መስለክን ይኸውን። እዚ ዓለም ግን ካባኻ ድበልሕ ከም ዘሎ ምፍላጥ ኣገዳስነት ኣለዎ። ምሁራት ኢና ትብሉ ትኾኑ፣ ካባኹም ንላዕሊ ዝተምሃሩ ከም ዘሎ ኣብዚ ዓለም ግን ምፍላጥ ኣድሊ። ንጓልኩም ወድኹም ዝለወባ እዚ ግን ክንእረመሉ ግባኣና። እዚ በለካ ልኽዓካ ሓደራኹም። ሓራይ ራብዓይ ዘይንስኻ ምምሳል ትድኸፈ እዩ። ህቡብ ክትከውን ኣነ ከምዚ እየ፣ ሄኖክ ከምዚ እየ፣ ሄኖክ እኮ ከምዚ እዩ፣ ሄኖክ እኮ ከምዚ እየ፣ ኣነ እኮ ከምዚ እየ፣ ኣነ ከምዚ በሃል ከምዚ እየ ድገብር፣ ኣነ ከምዚ እየ፣ ኣነ ወዲ ከምዚ እየ፣ ኣነ ጓል ከምዚ እየ። ደይ ንስኻ ምምሳል እዩ። እቲ ዝኸፍአ፣ እቲ ዝኸፍአ፣ ዝኸፍአ ደይ ንስኻ ምምሳል። እቲ ንስኻ ድገበርካዮ ገበን ሸፊንካ ንሰባት ከዓ ገበን ትሽፍኑን ትሽፍናን ኣለኹም። ኣብዚ ሪአክን ኣለኹ ብታራ ሳላ እዚ ሜድያ ክንድዚኣ እንኳ እንትኾን ሓንቲ ሓበሬታ ክተምሉቕ ከም ዘይትኽእል በዚ ኣጋጣሚ ከበስረኩም ፈቱ። ክንድዚኣ ትኹን ጸብጻብ ሓበሬታ እንተደሊና እዚ ንስሓቕ ኢልና ደይኮንና እስኻ ደይ ንስኻ ምምሳል ከም ሓውኻ ከም ሓብትኻ እንድሕር ቀሪብካዮ ከም ሓውኻ ከም ሓብትኻ እዩ። ንስኻ ጻድቕ ትመስል ንዕኡ ሸይጣን ትገብሮ። ንስኻ ኣነ ወዲ ተጋዳላይ ኣነ ወዲ ስዉእ ሕልፍ ሕልፊቱ ናይ ኣቦኻ ናይ ኣዴኻ መስዋእቲ ክብርታት ናይ ምፍኳስ ተኽእሎ ኣብ ደቂ ኣንስትዮ ኣብ ደቂ ተባዕትዮ ይረአ ኣሎ። ሰማእታትና ክቡራት እዮም። ሓምለ ዝሰውኡ፣ ሰነ ዝሰውኡ፣ ቀዳማይ ወራር ዝሰውኡ፣ ሳልሳይ ወራር ዝሰውኡ ስዉኣት ስዉኣት እዮም። ደይናቶም ሰርቲፊኬት ምስናዕ ኣሎ። ሰርቲፊኬት ፎርጅድ መስዋእቲ፣ ክልተ መስዋእቲ ኣሎ ድዩ? ኣቦኻ ተጋዳላይ፣ ኣዴኻ ተጋዳሊት፣ ኣዴኺ ተጋዳሊት፣ ሓውኻ ተጋዳላይ፣ ህዝቢ ኤርትራ ኩሉ ተጋዳላይ። ክቡር ፕሬዚደንት ኢሳያስ ኣፈወርቂ ኢሉ ኩሉ ህዝቢ ኤርትራ ብ3 ሚልዮን ወታደር እዩ። ኣነ ኤርትራዊ እየ ተልካ ወታደር እዩ ኣቦኻ ኣዴኻ። ኣብዚ ገይራ ኣብ ቁኖ ዘሕለፈት ኣደ ምስጢር የለን። ኣቦ ኮይኑ ቀለብ ቆልዕኡ ድዩ ገዲፉ ሓፋሽ ውድባት ደብዳበ ዘየብፅሐ ኣቦ ይብልና። ኩላህና እዚ ንሪኦ ዘለና ላሙ ጤሉ ደይሃበ ይብልና። ኩላህና ተጋደልቲ ኢና፣ ደቂ ተጋደልቲ ኸ ኢና። ወዲ ገባራ የለን ኣብ ኤርትራ። እቲ ደይ ንስኻ ምምሳል ግን ንስኻ ጻድቅ ክትመስል ንሓደ ከተሸይጥን ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ይረአ እዩ። ኣነስ ሄኖክ እየ፣ ሓደ ዓፋፍ ሰብ እየ። ሄኖክ ከምዚ እየ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ፣ ከምዚ ትፈልጡኒ ዶ? ከምዚ ክገብር ኣለኒ፣ ኣነ ከምዚ እየ። መራሒ መደብ ናይ ደቂ ሓደ ልቢ፣ መራሒ መደብ ማለት ተመሃራይ ናይ ህዝበይ እየ ኣነ። ንህዝበይ ክመሃር ኢለ ሜድያ ከፊተ ደኣ እምበር ምሁር ኮይነ ኣይኮንኩ፣ ልዕሊ ሰበይ ሓርበኛ ጅግና ኮይነ ኣይኮንኩ፣ ወይ ልዕሊ ሰበይ ኣነ ኤርትራዊ ኮይነ ኣይኮንኩ። እቲ ደይ ንስኻ ምምሳል ብፍላይ ኣብዞም ሜድያታት ትመርሑ ንመርሕ ዘለና ኣዚኻ ኣብ ኣሰካፊ ኩነታት ንስኻ ከለኻ ዘይንስኻ ምምሳል፣ ዘይወረደካ ጉድኣት ወሪድኒ ኢልካ ምውራይ፣ ዘይነበረካ ዕዳ ዕዳ ኣለኒ ኢልካ ምውራይ፣ ኣብ ገንዘብ ምእራይ። ስለዚ ደይ ንስኻ ምምሳል እቲ ዝኸፍአ ቫይረስ ሕማም እዩ። መድሃኒት ዘይተረኽቦ እዩ። መድሃኒት ክንረኽበሉ ግን ካብ ነብስና። ኣነ ኣነ እየ ሄኖክ። ሄኖክ ካብ ሄኖክ ድሓምቕ ኤርትራዊ የለን። ካብ ሄኖክ ተምሃራይ ንላዕሊ ግን ተምሃራይ የለን። ተምሃራይ እየ። ሄኖክ እንታይ እዩ ስራሕኻ እንተ ኢልኩምኒ፣ ኣብ ህዝበይ ይቐርብ እሞ ነቲ ደሎ መዓልታዊ ኢሂን ምሂን ተባሂለ ሰኒቐ ደኣ እምበር ኣስኒቐ ድኸደሉ ውሑድ እዩ። ሰኒቐ ድኸደሉ በዝሕ ንዓይ። ኣብዚ መርሓ መደብ ስለ ዝኾንኩ ካባኹም ፍሉይ ድበለ ይብለይ ንዓይ። ክንዲ ፍርቅኹም ከማን ይብለይ። ክንደይ ኣለኽን ኣብዚ ብሕቡእ ደቂ ሰማእታት ተኣልያ፣ ስድራ ሰማእታት ተኣልያ ኣብዚ። ክንደይ ኣለኹም ኣብዚ? 2% ከፊለ ኢላ ኤርትራዊ ትመስል ሰለፋ ወቂጣ ትኸይድ ኣላ። 2% ክስቶ ኣይትኸፍልኒ ኣይከፍልኒ ድብል ኣሎ። እዚ ጉዳይ መንግስቲ ኣይኮንን፣ ውልቅኻ እዩ። 2% እንታይ ማለት እዩ? ግብሪ። ግብሪ ሃሊኻ ብህይወት ወዲ 100 ዓመት ኩን ሕተት፣ ክትሕተት ምዃንካ ኻ ክትፈልጥ ኣለካ። እዚ ሕጊ ህዝባዊ ግንባር ኣብቲ ቻርተር ጽዱቕ እዩ። ኣብ 1992 ዝጸደቐ ሕጊ እዩ። ግብሪ ናብ ዲያስፖራ ትሰፍር ኣለኻ፣ ፍቶ ኣይትፍቶ፣ መዓስ ክፈሎ ብዘየገድስ፣ ክፈሎ ኢሉ ድግድድ መንግስቲ የለን። 2% ከይከፈልካ ዓዲ ትኸይድ ዲኻ ገለ መለ ትብሉ ኣለኹም ኣብዚ። ከምኡ ድበሃል የለን። 2% ክፈል ኢሉ ካሌታኻ ድሓንቀካ መንግስቲ የለን። ግቡእኻ እዩ። ግቡእኻ ክትሓትት እንድሕር ኮንካ ግቡእኻ ግበር። እዚኣ ሕጊ እያ። ንዓኣ ስለ ዝኸፈልኩም ገሊኹም፣ ገሊኹም ከዓ YPFDJ ስለ ዝኾንኩም፣ ገሊኹም ህግደፍ ስለ ዝኾንኩም፣ ልዕሊ ማንም ኤርትራዊ ኤርትራዊ ክትኮኑ ትጽዕሩ ሰብ ኣለኹም። ማልያ ተኸዲንኩም ከምዚ ሃገረይ ክብረተይ ስለ ዝበልክን ስለ ዝበልክን እሱ ይኮነን እቲ ኤርትራዊ። ደይ ንስኻ ምምሳል ተዘይኮይኑ ክንድዛ ፍረ ኣድሪ እኳ ካባኻ ንላዕሊ ድሓመቕ ሰብ የለን። ካብኡ ንታሕቲ ናይ ሕማቕ ሕማቕ ንስኻ ልዕሊ ሰብ ክትከውን ትደሊ። እቲ ደይ ንስኻ ምምሳል ግን ባህልና ድዩ? ኣይኮነን። ኣብ ጓል ኹን ኣብ ወዲ ደየለ ክትግበር ከማን ኣይግብኦን። ኣነ መራሕ መደብ ስለ ዝኾንኩ እንታይ እያ? ከማኹም ከዳዕ፣ ከማኹም ጠላም ሰማእታተይ ክሒደ ድመጻኹ፣ ሕድሪ ሰማእታተይ ጠሊመ ድመጻኹ፣ ካባይ ድሓምቕ ሰብ ኣሎ? ኣነ ግን ደይ ኣነ ክመስል ኣይደልን እየ። ሕድሪ ሰማእታተይ ስለ ዝጠለምኩ ግን መንነተይ ክህስስ ኣይደልን እየ። ክብሪ ሰማእታተይ የለኒ። ኦኬ፣ ከማኹም እየ ኸዓ። ኣነ መን እየ ሄኖክ እፈልጥ እየ። ኤርትራዊ እየ። ኤርትራዊ ክኸውን እንታይ ክገብር ኣለኒ? ኤርትራዊ ዝብል መንነት ኣለኒ። ትርጉም መንነተይ ክፈልጥ ኣለኒ። ኣብዚ ሕጂ ምንቕቓሕ ደኣ እምበር ኣነ ንቑሕ ኮይነ ኢለ ኣይኮንኩን መደብ ኣብዚ ቀምጽየ ኮፍ ኢለ ድዛረብ ዘለኹ ምሳኹም። ደይ ንስኻ ምምሳል ከኣ እቲ ድኸፍአ ሕማም እዩ እሞ መድሃኒት ክንረኽበሉ ግበኣና። ኣወዳት እዮም ደይ ንስኻ ምምሳል፣ ዋላ ኣብ ደቂ ኣንስትዮ ኣሎ ዝበዝሐ። ደይ በለካ ምባል፣ ደይ በልካዮ ምባል፣ ኢልኒ፣ ኢላትኒ፣ ሓቲትኒ፣ ሓቲተዮ፣ ከምዚ ኢልኒ፣ ከምዚ ኢላ። እዚ ኣይኮነን ንዓኻ ኤርትራዊ ክገብረካ። ደይ ንስኻ ምምሳል። ጓል ክትሕተት ኢኺ፣ ወዲ ክሓትት ንቡር እዩ። ዋላ ኣብ ከምዚ እየ ዝብለኩም፣ ማሕበራዊ ስለ ዝኾነ ሕጂ ሓባራዊ እዩ ኣነ ዝዛረበኩም ዘለኹ። ደይ ንስኻ ምምሳል ኣይኮን። ጓል ጓል እያ፣ ወዲ ኸኣ ወዲ እዩ። ወዲ ምስ ጓል ምርኻብ ማለት ንቡር ብእግዚኣብሔር ዝተፈጥረ እዩ። ሓቲትኒ፣ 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 ኩስቶ ሓቲትኒ፣ ሪኮርድ ወረ ኣሎ ናይ ገሌኽንሲ ሪኮርድ ኸኣ ትመልእ። ትድውለሉ እሞ ተጽድፎ፣ ምስ ኣጽደፍካዮ ኸኣ ኩስቶ ከምዚ እንዲልኒ፣ ኩስቶ ከምዚ እንዲልኒ፣ ኩስቶ ከምዚ እንዲልኒ፣ ኩስቶ ወዲ ንመን ክሓትት ደኣ እሞ? ኣክንዲ ትስተር ትግተር። ባዕልኻ ሓቲትካስ ሓታቲ ትኸውን መሊስካ። ናትካ ድሓተትካዮ ሕቶ ገዲፍካ ስክሪንሽት ክሰደልካ እሱ ድበለኒ፣ እስኻ ድበልካ የለን። እዚ ኸዓ እንታይ እዩ? ደይ ንስኻ ምምሳል ኣብ ደቂ ኣንስትዮን ኣብ ደቂ ተባዕትዮን እቲ ዝኸፍአ ኣብ ኣሰካፊ ኩነታት ኣብዚ ዲያስፖራ ንሪኦ ዘለና። እዚ እውን ወዓል ሕደር ዘይብሉ ክእረም ዝግብኦ እዩ። ንሕና ኢና ዋናታት። ጥልመት ወይ ከዓ ክሕደት። እዚ ከዓ ጥልመት ክሕደት ክንብል ከለና ኣብ ምንታይ እዩ? ኣነ ብጻየይ እዩ እንድሕር ኢለ ወይ እዚኣ ንኻልኣይተይ እያ እንድሕር ትብል ኮይነ ንዓይ ጠሊማ ንዕኡ ጠሊሙ ዘየለ በለካ ለኽዓካ ከዓ ኣብ ጥልመትን ክሕደትን ማለት እዩ። ምሳኻ ድበልዕ ድሰቲ ሰብ ዝነበረ ትጠልሞ ዲኻ? ትኽሕዶ ዲኻ? ብሓንሳእ ነርካ ተፈላለኻ ተወዲእኻ። ኣብ ጥልመትን ክሕደትን ግን ኣብ ከምዚ ከዓ ኣብ ዲያስፖራ ብብዝሒ ድረአ። ዝኸፈ እዩ። ብሓንሳእ ትበልዕ ትሰቲ ፍትሕ ድነበረ ትፋታሕ። ፍትሕ እኮ ንቡር። ኣብ ፍትሕ ድሕሪ ፍትሕ ዘሎ ግን ጥልመትን ክሕደትን ኣሎ። ንስኻ ጸለሎ ተለኽያ፣ ንሱ ጸለሎ ለኽያ። ንምንታይ? ንምንታይ ትጠልሞ? ትድገበረካ፣ ትድገበረትልካ፣ ትድገበረልካ ንምንታይ ትጠልሞ? ንምንታይ ትኽሕዶ? ገይርልካ፣ ገይራትልካ። ኣብቲ ናይ መወዳእታ ብሕውነት ደረጃ ኸዓ ክንዲ ትገብሮ ኣብ ጥልመትን ክሕደት። እዚ ኸዓ ኣብ ኣሰካፊ ኩነታት እዩ። እዚ እውን ክእረም ድግብኦ እዩ። ክእረም ድግብኦ እዩ። ከማን ክንከሓሓድ ክንጠላለም ኣይግባአናን። ሕሉፍ፣ ሕሉፍ፣ ሕሉፍ ከማን ህይወት ኣለዎ እኮ። ንሕሉፍ ትዝክር ኢኻ። ኣቦታትና ይወልዱ፣ ይዋለዱ፣ ይፋትሑ፣ ይምርዓዉ እኮ እዮም ዋላ ኣቦታትና። ከምዚ ዓይነት ግን የለን። ጥልመት ክሕደት ደይበለካ ከምዚ ኢልኒ ምስኡ ነርካ ትበልዕ ትሰቲ ዓርከይ ዓርክኻ ትብላ ነርካ ደየለ ጥልመት ክሕደት ተምፅእ። ተገበረልኩሉ ዶ? ተገበርክለይ ዶ? ተገበርክሉ ዶ? ተገበርክላ ዶ? ኣብ ከምኡ ንምንታይ ኢና? እዚ እውን ጥልመት እዩ፣ ክሕደት እዩ። መን ግበር ኢልካ ትገብር? እንድሕር ጌርካ ጌርካ ኢኻ። ስለዚ እዚ ኸዓ ኣይባህልናን እሞ ወዓል ሕደር ዘይብሉ ክንውግዶ ግባእና ኩላህና ማለት እዩ። ትሕተ ሃገራውነት፣ ትሕተ ሃገራውነት እዚ ኸማን እቲ ድኸፍአ ቫይረስ እዩ። ኣነ ኤርትራዊ እንድሕር ኮይነ ክዳነይ ብጫ እምበር ደመይ ኤርትራዊ። ምስዞም ኣብዚ ዘለኹም በረኸት ተወልደ ኩኑ ኣንገሶም ዋላ ፊልሞን ንዓይ ድፈልየኒ ኣለኒ። ልዕሊኹም ዝተዋህበኒ ዓፅሚ ኣለኒ፣ ልዕሊኹም ዝተዋህበኒ ደም ኣለኒ። ኣነ ኤርትራዊ እየ፣ ንስኻትኩም ኤርትራውያን ኢኹም። ዋይ ንምንታይ ኣብ ናይ ትሕተ ሃገራውነት ንዓይ መጥቃዕቲ ትዋፈሩ? ወይ ኣነ ስለምንታይ ኣባኹም መጥቃዕቲ ትዋፈር? ወይ ስለምንታይ ትጸልኡኒ ኣነ ጸልኣኩም? ኣበየ ዓድኻ? ግሩፕ ኣለኹም፣ 20 ዲኹም፣ ደይ ትመልኡ 20፣ ሕማም ሰራየ ደለኩም። ዋዲሐ ድዛረብ ኣነ። ብጭብጥኻ ሒዘ ስለ ዘለኹ፣ ሕማም ሰራየ። ንምንታይ? ሰራየ ኤርትራዊ፣ ኩሉ ግዜ ኤርትራዊ። ሓማሴና ኤርትራ። እንታይ ፍልልይ ኢና መንጎ? ዓደይ ዓድኻ ኢልካ ትሕተ ሃገራውነት ንምንታይ ኢኹም ኣብ ከምዚ ዓለም ኣቲኹም ዘለኹም ወይ ኣቲኽን ዘለኹም? ትሕተ ሃገራውነት እንታይ እዩ? ስንፍና፣ ድንቁርና፣ ዕሽነት እዩ። ናይ ርእሲ ትዃን ድመልአ ኣተሓሳስባ እዩ። ኣነ ካብ ሰራየ ይበልጽ፣ ሰራየ ካብ ሓማሴን ኣይበልጽ፣ እኩሎ ግዛይ ካብ ሓማሴን ይሓምቕ ኣይበልጽ። ማዕረ እንዲና እወ። ኣብ ዓድና ኣይንፈልጦን ኢና እዚ። ጓል ተይሓተተካ ንምንታይ ኢኻ ሰብ ኣበይ ዓድኻ ትብሎ? ጓል ሕተቶ እንድሕር ጓል ኮይኑ ኣበይ ዓድኻ ዓጽሚ ዶ ጥቡብ ዶ ጤል ዶ ናይ ቀደም ቅድሚ 100 ዓመት ኣሎ እምበር ሕጂ ኸማን የለን። ኣብ ሃይማኖት እንኳን ሕቶ የለን ኣባና። ምሽ ዶ ኣብ ዓሌት ኣብዚ ትብሎ ዘለኹም? ትሕተ ሃገራውነት ኣብ ሃይማኖት ከይተረፈ መጥቃዕቲ ኣሎ። ወዲ ዓዲ ክስቶ ኢኻ፣ ወዲ ዓዲ ክስቶ ኢኻ ተባሂልካ ብዓዲ ወላ እቶም መራሕቲ ሃይማኖት ኣብ ትሕተ ሃገራውያን ተጸሚዶም ካ ይነብሩን ይነብር ኣሎ። ንምንታይ? ኣብ ዓድና ኣሎ የለን። ቤተ ክርስቲያን እንዳ ሰራየ ዶ እንዳ ኮሎ ግዛይ እንዳ ሓማሴን ዶ እንዳ ተቃወምቲ እንዳ ደገፍቲ ድበሃል ኣሎ ኣብ ኤርትራ? የለን። ዋይ ንምንታይ ኣብ ዲያስፖራ መጽእ ኣሎ? ዋይ እዚ ሜድያ እዚ ናይ መን? ናይ ኤርትራውያን እዩ። ናተይ ኣይኮነን፣ ናይ ሄኖክ። ናትኩም እዩ እዚ ሜድያ እዚ። ተጸብቕዎ ንስኹም፣ ተኽፍእዎ ንስኹም። እዚ ናይ ሓማሴን ናይ ሰራየ ኣይኮነን እዚ ሜድያ እዚ። ኣብ ናይ ሄኖክ ድከታተል እንዳ ሰራየ እንድሕር ኮይኑ እንዳ ሰራየ፣ እንዳ ሓማሴን እንተኮይኑ እንዳ ሓማሴን ትብሉ። ሓማሴን ድብል ኣነ ኣብ ገጸ የለኒ። ሰራየ ድብል ኣብ ገጸ የለኒ። ኮሎ ግዛይ ድብል ኣብ ገጸ የለኒ። እዚ እዞም ንሕና ዘለናዮም ቀዳማይ ዓለም ደረጃ ቀደም ቅድሚ 100 ዓመት ሓሊፎሞስ እቲ ራብዓይ ወራር ንብል ዘለና መጥቃዕቲ ኣብ ርእሴና ከም ዝካየድ ዘሎ ክሳዕ ሕጂ እቲ መስዋእቲ ንኸፍለሉ ኢና። ክንስዋእ ኢና ብሕጂ። መስዋእቲ እዩ ዝኸፍል። መስዋእቲ እዩ። ኣለኹም ኣለኽን ብኣውራጃ ሰራየ ኣብዚ ሜድያታት መጥቃዕቲ ትገብሩ ኣብቲ ሓደ ተኣኪብኩም ትኸዱ ትኸዳ። ካብ ወረ ሓሊፍኩም ትገብርዎ ነገር የለን። ህዝቢ ኤርትራ ኣይተቑስልዎ፣ ኣይተሰብብዎ፣ ኣይትስዕርዎ፣ ኣይትብትንዎ። ገሌኹም ዓበይቲ፣ ገሌኹም ንኣሽቱ፣ ገሌኹም ገለ ኣብ ገለ ሕማም ዘለኩም ሰበባ ድመልአ። ኣነ ብጭብጢ ስለ ዝሕዝዮ ዘለኹ። ኣነ ንዓይ ኣበይ ዓደይ ትፈልጡኒ ዲኹም? ክትፈልጡኒ ይደሊ፣ ክፈልጠኩም ኣይደሊ። ጥራይ መንነት ሃልወኒ። ኤርትራዊ ድብል መንነት። ካልእ እድልየና? እንታይ እድልየና ካልእ? እንታይ ኮይኖም ኢትዮጵያ ኣባታተን ኣለዉ? ኦሮሞ ኢትዮጵያዊ፣ ትግራዋይ ኢትዮጵያዊ፣ ኣምሓራ ኢትዮጵያዊ፣ ኢትዮጵያውያን ኣይኮኑን ድዮም እዚኦም? ብዓሌትን ኣውራጃን ሕማም ኣትዎም፣ ብዓሌትን ኣውራጃን ንቃተሉ ኣለዉ። ነዚ ንቃተል ኢልኩም ከዓ ትፅዕሩ ዘለኹም? እዚ የድሊ ድዩ እዚ ዘመን እዚ? ኣብ 21 ክፍለ ዘመን የድልየና ንዓና ንኤርትራውያን? እዚ ከዓ ኣብ ዲያስፖራ ይድረእ ዘሎ፣ ኣብ ስደት። ኣብ ዓድና ጭቕ ኢልካ ኣይትዛረብን ኢኻ፣ እዚ ኣይንፈልጦን ኢና ከዓ። ንምንታይ ከምኡ ንኸውን? ኣዴታት ኣለኽን፣ ኣቦታት ኣለኹም፣ ኣያታት ኣለኹም፣ ክንነቕሓሉ ዝግብኣና ደኣ እምበር፣ እዚ ናብዚ ባይታ እዚ ክንወርድ ክንምለስ ዝግብኣና ኖ። ኣብ ክንዲ ዓገብ ምባል ብጉሩፕ ኮንካ መጥቃዕቲ ኣብ ሓደ ኤርትራዊ፣ መጥቃዕቲ ኣብ ሓንቲ ኤርትራዊት፣ መጥቃዕቲ ኣብ ሓንቲ ሚድያ፣ መጥቃዕቲ ኣብ ሓደ ሚድያ። ኣብዚ ሰነድ እዚ ተታሒዙ ዘሎ እንተተሪእኩም ምነባዕኹም፣ ምበኸኹም። ክስቶ በየዓዱ፣ ክስቶ እኮ ናይ ክስቶ ዓዲ እዩ። ንክስቶ መጥቃዕቲ ክንገብረሉ ኣለና፣ ንክስቶ ከምዚ ክንገብረሉ ኣለና፣ ንክስቶ ክንዕኑ። እዚ እኮ ኩዕሶ ግጥም ኣይኮነን። እዚ ጉዳይ ሃገር እኮ ኢና ንዛረብ ዘለና። እዚ እኮ ጉዳይ ሃገር፣ ሃገር ክትብል ከለካ እኮ ብምሉእ ህይወትና ኢና ንዛረብ ዘለና መስለኒ። ጉዳይ ሃገር እንታይ ማለት እዩ? ጉዳይ ሃገር ትልካ እኮ ብምሉእ ናይ ህይወትና ኢና ንዛረብ። እሞ እንድሕር ከምኡ ኮይኑ እቶም ሰማእታት ከማን ኣዕፅምቲ ክንደሊ ኢና። ጡስጡስን ምህሙንን ሒዝኩም ትኸዱ እውን ትኸዳ ዘለኽን። ኣነ ካብ 10 ደይትበዝሑ ኣብዚ ሜድያታት ትነጥፋን ትነጥፉን ብጉሩፕ ትኸዱ ኣለኹም። ሕማም ናይ ሰራየት ዘለኩም ሒዘዮ ኣለኹ። ብጭብጢ ተታሒዙ ኣሎ። ትዛረብዎ ፈልጥ፣ ትሓልምዎ ፈልጥ፣ ትልእኽዎም ሰባት ፈልጥ። እዚ ሜድያ እዚ ግን ናይ ሓማሴን ናይ ሰራየ ናይ ኣኮሎግዛይን ኣይኮነን። ናይ ሙሉእ ህዝቢ ኤርትራ፣ ናይ ትግረ፣ ናይ ብሌን፣ ናይ ዓፋር ኣይኮነን። ናይ ሙሉእ ህዝቢ ኤርትራ እዩ። ህዝብና ግን ክንነቅሕ ግባኣና ዶ ኣብዚ 21 ክፍለ ዘመን? ኣነ ካብ እሰይ እንታይ ይፈልየኒ ንዓይ? ካብ ኣብርሃም እንታይ ይፈልየኒ? ካብ ሕዳረባይ እንታይ ይፈልየኒ ንዓይ? ምናልባት ጨጉሩ ሽይብ ይኸውን፣ ኣነ ጸሊም ይኸውን ጸጉረይ። ወይ ጭሕሚ ኣለኒ፣ ጭሕሚ ደይብሉ ክኸውን ጥራይ። ኣብ ውሽጢ ዘሎ ደምናን ቆርበትናን ኣካላትናን ግን ኤርትራውያን ኢና ኩላህና። ስለዚ ኣብዚ ዲያስፖራ ዝረአ ዘሎ ትሕተ ሃገራውያን ኮምፕሊትሊ ክድምሰስ ኣለዎ። እዚ ማሕበር ዝበሃል በውራጃ ሰራየ፣ ማሕበር በኮሎግዛይ ሓማሴን፣ እዚ ከማን ናይ ደናቁር እዩ፣ ናይ ዕሽነት እዩ። ሕጂ እውን ደጊመ ደጋጊመ ዝዛረቦ እየ። እዚ ማሕበር እዚ ክንብትኖ ንኽእል ንሕና፣ ጠቕላላ ትሕቲ ዜሮ ክነቕርቦ ከዓ ንሕና እዩ። ኣነ ኣብዚ ዘለኹዎ ዓዲ ዳግማይ ክደግመልኩም እየ፣ ሓዘን ኣጋጢሙ ካብዚ ንብሎ ዘለና ጭንቀት ፖላሶ ዝጸደፈ ሓብትና ሓውና ነይሩ። ሕጊ ኣለና ኣብ ዘለናዮ ዓዲ። ዘጋጠመ ሬሳ ገንዘብ ኣዋፂና ኢና ብቐጥታ ንሰድድ። ጠጠው ብሎ እዚ ናይ ሰራየ ግን ናትና ማሕበር ኣለና ኢሎም ጠጠው ኢሎም ተዛሪቦም ከይሓፈሩ። ነብስና ንኽእል ኢና ኢሎም። ኣነ ምስኪናይ ወዲ ኣኮሎግዛይ እንተትኸውን ነይረ ከ ደኣ መን መዋፃለይ? ወይ ምስኪን ወዲ ሓማሴን ነይረ እንተትኸውን መን መዋፃለይ? ነዚ ጠንቂ ንእሽተይ ነገር ይመስለኩም እቲ ማሕበር? ምብላዕ፣ ምስታይ፣ ምቑናን፣ ምኽዳን ጥራይ ኣይኮነን። ጠንቁ ሰበብ እዩ። ልክዕ እዚ ናይ ኦሮሞን ኣምሓራን ትግራይን ሕሰብዎ። ጠንቁ ከቢድ እዩ። ብፍላይ ኣዴታት ኣቦታት ኣለኹም፣ ምዒድኩም ምሂርኩም ክተስምዑ ትኽእሉ። ብፍላይ ንንኣሽቱ ነገር ኣብዚ ሕማም እዚ ትእትዎም ኣለኹም። ንስኻትኩም ክትምህሩና ግባኣኩም። ንስኻትኩም ኣርኣያ ፍቕሪ ክትኮኑና። እንታይ ማለት ድዩ ኣቦና ወልደማርያም? እንታይ ማለት ድዩ ኣቦና ሼክ ኢብራሂም ሱልጣን? እንታይ ማለት ድዮም እዚኦም? እዚኦም እኮ ህዝባዊ ግንባር እዮም። ህዝቢ ኤርትራ እኮ እዮም እዚኦም። ሓደ ኩኑ ክብለና ከሎ ኣቦና ሼክ ኢብራሂም ሱልጣን እንታይ ማለት ድዩ? ኣስላማይ ኢልካ ከይትፍለ፣ ክስታናይ ኢልካ ከይትፍለ፣ ኣውራጃ ሓማሴን ከይትብል፣ ሰራየ ከይትብል። ምኽንያቱ ስለ ዘይዋፅኦም እዮም ሓደ ኣካል ኮይኖም። ሓደ ኣካል እንተዘይኮኑ ናፅነት ምረኸብና? ኣውራጃ ሰራየ ድበሃል ኣሎ ድዩ ኣብ ግንባር፣ ህዝባዊ ግንባር? ኣብ ገድሊ ኣሎ ኣውራጃ ወዲ ሓማሴን ድብል? ካበይ ኣምፂኹሞ? እሞ ከዓ ደቂ ስውኣት ኢና፣ ደቂ ተጋደልቲ ኢና ትብሉ ከዓ ጡስጡስ ምሕሙም ዘለኩም ኣተሓሳስባ ኣብ ከምኡ ዓለም ተዋፊርኩም ዘለኩም። እዚ ሜድያ እዚ ናይ ኤርትራውያን እዩ። ነዚ ክትዕንዎ እንድሕር ኮንኩም ወይ ነዚ ክትዕንዎ እንድሕር ኮንኩን እንታይ እዩ እሞ ትርጉሙ? ከምዚ ናትኩም ቢዝነስ ኣይንበልዓሉን ኢና። እዚ ቢዝነስ ምብላዕ የለ፣ ኣብ ዩቱብ እቲኻ ምሻጥ የለ። ኣይተዓደልናን ከም ናትኩም ናይ ረብሓ ሰባት። ከምኡ ከዓ ክንከውን ኣይግባኣናን። ንህዝቢ ኤርትራ ትሰግደሉ እምበር ኣይትሽቅጠሉን ኢኻ። ንህዝቢ ኤርትራ ተፍቅሮ እምበር ኣይትጸልኦን ኢኻ። ንህዝቢ ኤርትራ እስኻ ኢኻ ክትመስለሉ ዘለካ እምበር ካልእ ክትመስለሉ ኣይግባኣካን። ህዝቢ ኤርትራ ነቢ ሃዋርያ እዩ። ሓያል ዘይጸዓድ ፈቃር ህዝቢ እዩ። ቁኑዕ እንድሕር ኮንካ ንህዝቢ ኤርትራ ንዕድሜኻ ሙሉእ ክትነብር ትኽእል ኢኻ። ኣነ ሓደ ነገር እንድሕር ርኡይ ኣጋጣሚ ጸገም ኣጋጢሙ ንህዝቢ ኤርትራ ብምሉእ ንዓይ ከም ዘድሕነኒ እፈልጥ እየ። ግን ቁኑዕ ክኸውን ኣለኒ። ብሃገራውነት ኤርትራዊ ከዓ ክኸውን ኣለኒ። ነዚ ኣውራጃዊ፣ እዚ ገለመለ ቀቢላዊ ዝበሃል ነገር፣ እዚ ከዓ እቲ ዝኸፍአ ዝረአ ዘሎ ኣብዚ ዲያስፖራ ወይ ኣብ ስደት እዩ። እዚ ከማን ወዓል ሕደር ዘይብሉ ክንብትኖ እዩ ዝግብኣና። ምኽንያቱ ንድመጽእ ዘሎ ደቅና ሕሰብ ኣዴታትና፣ ሕሰቡ ኸ ኣቦታትና፣ ሕሰቡ ኸ ኣያታትና። እዚ ኣኼባ ናይ ማሕበር ሰራየ ዝበሃል ክብተን ኣለዎ። ንምንታይ? ንዓና ክጥዕመና፣ ንዓና ክጥዕመና፣ ንወለድ ወለዶ ከዓ ደቅና ሰላምን ፍቕርን ክንገድፈሎም፣ ክዋሰቡ፣ ክወልዱ፣ ክምርዓዉ፣ ንሕና ሓደ ኣካል ክንከውን መታን። ሰራየ ኢኻ ተባሂልካ፣ ኣኩለጉዛይ ኢኻ ተባሂልካ፣ ኣብዚ ዲያስፖራ ነናትካ ማሕበር ተገይሩ ፋሕፋሕ ይብል ኣሎ ሕብረተሰብና። ንምንታይ? ሕራይ እቶም ሰብ ጠቕምስ ወረ ጽሉእና፣ ጽሉእና ዓዲ ክስቶ እዮም፣ ዓዲ ክስቶ እዮም። እቶም ጠብ ጠቕሚ ኣለኹም ካብ 20 ደይትበዝሑ፣ ገላኹም ዓበይቲ ዘይዓበይቲ፣ ገሌኽን ዓበይቲ ዘይዓበይቲ፣ ኣብ ወረን በለካን ለኽዓካን ትውዕሉ፣ ብሕማም ሰራየ ቫይረስ ተጠቓዕኹም። ንኹሉ ሰራየ ኣይኮንኩን ክትርድእዎ ዘለኩም። ንኹሉ ሰራየ ኣይኮንኩን። እቲ ቫይረስ ተጠቕዐ ድብለኩም ዘለኹ። እቲ ቫይረስ ተጠቕዐ። ኣቕሽሽቲ ኩኑ፣ መራሕቲ ሃይማኖት ማለት እዩ፣ ኩላኹም፣ ዋላ ዓለም ኩኑ፣ ዋላ ኣንስቲ ኩና፣ ዋላ እቶም ተጠቓዕኹም ብሕማም ሰራየ ክትፍወሱ ጥራይ ደለኩም። ንምንታይ? ንመጻኢ ወለዶ ክጥዕመና። ክትፍወሱ ጥራይ ደለኩም። ደሓር እዚ መጥቃዕቲ ብሰራየ ትሰድዎ ደለኹም፣ ትሰድኦ ደለኹም፣ ኣብዚ ሒዘዮ ኣለኹ ኣነ። ኣስማትኩም ከቕርቦ እየ ብወግዒ። መን ተላኢኹ፣ እንታይ ይገብር፣ እንታይ እቲ ዕላማ፣ እንታይ ትደልዩ፣ ደቂ ኣበይ ዓዲ ኢኹም፣ ብኸመይ ተራኺብኩም፣ እንታይ ትገብሩ፣ ኮፍ ኢልና ንሰምዓኩም ንርእየኩም ኣለና። ትምክሕቲ ከይመስለኩም። ብፍላይ እቶም ሓደ ክልተ ደለኹም ምህሙናት፣ ዕድሜኹም ንኣሽቱ፣ ኣተሓሳስባኹም ግን ገና፣ ገና፣ ገና the oldest ኣተሓሳስባ ደለኩም። ዝኣረገ ኣተሓሳስባ፣ ድሞሽሞሸ፣ ድማህመነ። ብውልቂ ንዓይ ጽልኡኒ። ብውልቂ ንዓይ ድልየትኩም ግበሩ፣ ግን ባዕልኹም። በቲ ኣነ ዝገብሮ መጥቃዕቲ ካደ ኣካይዱ እምበር፣ ብዓልየት፣ ብዓዲ፣ እዚ ገለ ምታት። ኣብ ከምኡ ይትእተው። ኣብ ከምኡ ይትእተው። እዚ ትርጉም ኣለዎ። ፈልጥዎ እንድሕር ኮንኩም ክንራኸበሉ ኢና ሓንቲ መዓልቲ። ሓንቲ ነገር ግን ክነግረኩም፣ እዞም ኣብ ከምኡ ተዋፊርኩም ዘለኹም፣ ህዝባዊ ግንባር መን እዩ? ህዝባዊ ግንባር ማለት መናፍስቲ እዩ። ጽባሕ ንግሆ ኣብታ ዓዲ ክንተሓታተት ኢና። ህዝባዊ ግንባር መን እዩ? መናፍስቲ። ተወዲኣ። ኣርባዕተ ነጥቢ ግበሩላ። እዚ ኸኣ ክውገድ ኮምፕሊት። እዞም ሰማእታትና፣ እዞም ስንኩላትና፣ እዞም ተጋደልቲ ኣቦታትና ከይቅየሙና። ሕራይ። ሸውዓይ፣ ጽልእን ቅርሕንትን። ጽልእን ቅርሕንትን፣ እዚ ኸኣ ካብ ምንታይ ዝመጽእ ጽልእን ቅርሕንትን? ጽልእን ቅርሕንትን ብውልቅኻ ደሎን ዝነበረን እዩ። ጽልእን ቅርሕንትን ብኣውራጃ ግን፣ ብሃይማኖት ግን ኣብ ኤርትራ ክልኩል እዩ። ጽልእን ቅርሕንትን ኣብ ውልቅኻ ወሲዳትለይ ወሲድለይ ክህሉ ይኽእል እዩ። ንጽልእን ቅርሕንትን ብሃገር ደረጃ ግን ክንሪኦ፣ ብሃይማኖት ደረጃ ግን ገበን እዩ። እዚ እውን ይረአ እዩ። ብሃይማኖት ይረአ እዩ። ዓደይ ዓድኻ ኣለዉ። ብሃይማኖተይ ሃይማኖትካ እውን ኣሎ። ነቲ ሓደ ሃይማኖት ነቲ ሓደ፣ ዋላ ኣብ ክርስትና ንምስልምና ደናሹ፣ እቲ ምስልምና ንክርስትና ደናሹ ኣብ ዲያስፖራ ይረአ እዩ። ኣብ ዓድና ርኢና ኣይንፈልጥን ኢና። መራሕቲ ሃይማኖትና ከምኡ ኢሎም ሰሚዕና ኣይንፈልጥን ኢና። ንስኻ መን ጻድቕ ገይርካ? ንስኻ እመን፣ ንዓኻ ደስ ዝበለካ እመን። መን ጻድቕ ገይርካ? እዚ ድጽድቕ፣ እዚ ሃይማኖት፣ እዚ ሃይማኖት እዚ ኣየጽድቕን፣ እዚ ኢደ ሓይሽ፣ እዚ ከምኡ ዝበሃል የለን ኣብ ዓለም። ኣይትፍረድ ከይትፍረድ ኢሉ እቲ መጽሓፋትካ። ኣይትፍረድ ከይትፍረድ። እዚ ጽልእን ቅርሕንትን ከኣ ኩሉ ግዜ ኣብ ውልቅኻ ክህሉ ይኽእል እዩ። ኣጻልኡኒ ዝበሃል ግን ኣሎ። ኣጻልኡኒ። ኣጻልኡኒ ኢልካ ንሰብ ትደሊ? ክስቶ ከምዚ ገይርዋ፣ ኣነ ጸሊእካዮስ ኣምጺኻ ከኣ ንክስቶ ከኣ ከምዚ ዝብለኪ ነይሩ፣ ንዓኺ ከኣ ከምዚ ዝብለኪ ነይሩ፣ ክስቶ ከኣ ከምዚ ትብለካ ነይራ፣ ክስቶ ከኣ ከምዚ ዝብለካ ነይሩ። ኣጻልኡኒ ዝበሃል እዚ ቅርሕንቲ ባዕልኻ ኣይትዝራእ። ንሕና ሰላም ንዘርእ እንዳበልናስ ጽልእን ቅርሕንትን ከኣ ኣብ ዲያስፖራ ዝራእ። ንምንታይ? ንዓና ካዋጻና ድዩ? ኣየዋጽኣናን እዩ። ንሕና መን ዲና? ኤርትራውያን። ብምንታይ ንፍለጥ? ብሰላም፣ ብፍቕሪ ኢና ንፍለጥ። ብሓድነት ኢና ንፍለጥ። ንዓለም ብኸመይ ስዒርናያ? ብኸመይ ኣንበርኪኽናያ? በጽዋር? ካበይ ድመጸ ኣጽዋር? እንታይ ዓቕምና? ካበይ ኣምጺናዮ? ኣጽዋር ናትና ግን ሓድነትን ፍቕርን እዩ። ሓድነትናን ፍቕርናን ከኣ ኩሉ ግዜ እንታይ ክኸውን ኣሎ? ክብ ክብል ኣለዎ። ክብ እንተኢሉ እቲ ጽልእን ቅርሕንትን ከኣ ኣሎ። ኣብ ሓደስ ኣነ ተቃዋማይ እየ ድብል ሰብ ኣይጸልእን እየ። ናይ ብሓቂ እየ ድብለኩም። ሪያሊቲ እዩ። ዝኾነ ተቃዋማይ ንዓይ ከኣ ተጻቢኡኒ ይፈልጥን እዩ። ተቃዋማይ እየ ድብል። ክቃወም እንተኾይነ ግን ብሓሳብ ክኸውን ኣለዎ። እዚ ብቕልጽም ገለ መለ ገለ ብዙሕ ኣነ ኣይኣምንን እየ። ሓደ ሓደ ግዜ ተወቂጥካ ከምዚ ደኣምኑ ገለ ይህልዉ ክብላ፣ ኣነ ኣይፈልጦን እየ፣ ከምኡ ሰሪሐ ኣይፈልጥን እየ። ክስቶ እኮ ከም ዝብለካ እዩ፣ እንድሕር ኢለ ተቃዋማይ ብሽም ኢሉ ናትካ ግበር ባዕሉ በለኒ። መን ኣብፅሕ ኢልዎ? እዚ ናይ ለንቀነ ኣብ ገለገለ ደይ መደይ ኢልካ ብጉሩፕ ከምዚ ድብለኩ ዘለኹም ብሕማም ቫይረስ ተጠቕዑ ንሓደ ሰብ የጸልሙ እሞ እሱ ኸዓ ኣይረኣኻዮን። ክስቶ ከምዚ ኢሉ ኣውፂኦሞ ኣለዉ በዓል ክስቶ። ክስቶ ኸዓ ከምዚ ኢሉ ገቲርዎ ኣሎ። መን ደዋላይ ጌርካ? ባዕለይ ኣለኽዎ። መን ነጋራይ ጌርካ? መን ነጋሪት ጌርኪ? ክስቶ ክስቶ እዩ፣ ኣነ ኣነ እየ። ኣነ ባዕለይ ጉዳይ ኣለኽዎ። ክነግረኒ ሰብ ኣይደሊ። ብዛዕባይ ሰብ ከምዚ ኢልካ ክስቶ ክብለና ኣይደልን። ጽልእን ቅርሕንትን ኣባይ ክዘርእ ደልየ ግን ከይደቀሰ ድሓድር ኣሎ ወይ ከዓ ኣለኽን ማለት እዩ። ስለዚ እዚ ጽልእን ቅርሕንትን ደይ መደይ ኢልካ ንስኻ ደይ ንስኻ መሲልካ ንሓደ ሰብ ክትቀርቦ ከለኻ እቲ ዝኸፍአ ገበን እዩ እዚ። ካብዚ ከዓ ክንቁጠብ ግባኣና፣ ወዓል ሕደር ዘይብሉ ከዓ ክንእርሞ ግባኣና። ኣብ ኤርትራ እዚ ኩሉ ሻዕ ማይን ጸባን እዩ። ሕልፍ ሕልፍ እቲ ዝትብሎ ዘለኹም እዚ ናይ ትሕቲ ሃገራውነት ናይዞም ድመሽመሻ ሓንጎል ኣናፊለስ መስኪቶም ንግደፎ፣ ዋላ ብሃይማኖት እኮ እየ ኣናፊለሉ ይድየለ። ኣሞኻ ኣዴኻ ትብላ ንሓንቲ ነቦይ መሓመድ ኣነ ሓወቦይ እየ ድብሎ፣ በቦይ ትጸንሐኒ። ኣሞኻ ብላ ንመርየም ኣነ ኸይደ ኣሞ ይብላ። ጎረቤተይ ብሓንሳእ ስለ ዝዓበና ኢና። ኣሞይ ከምዚ እንደ ደልየ፣ ኣሞይ ከምዚ እንደ ደልየ። ኣብ ከምዚ ዝዓበናስ ኣብዚ ዲያስፖራ እንታይ መጻእ ኣሎ? እዚ ጽልእን ቅርሕንትን ኣምጺኻ ደየለን ዘየለን ከዓ ምዝራእ ማለት እዩ። ስለዚ ኣብ ከምዚ ዓለም ኣይንእቶ። መፍቶ ነዞም ጓሓላሉ ንብሎም ዘለና ማሕበር ለማኖ ትግራይ ትርእይዎም ኣለኹም። ትግራይ ትግርኝ ቂማላን ተባሂላ እሳ ክትርገጽ፣ እሳ ክትረግጽ ነይራ፣ ሰዓታ ኣኺሉ ትርገጸሉ። ከምዚ ዓይነት ሕማም ስለ ዝእተወ እዮም እዞም ማሕበር ለማኖ ትግራይ። ነምሓራይ ኣድጊ እዮም ዝብልዎ እሶም። ንኦሮሞ ሻንቅላ እዮም ዝብልዎ እሳቶም። ተጋሩ ከምኡ እዮም ዝብልዎ። ኣሕዋትና እዮም ኢሎም ኣይፈልጡን እዮም። ሻንቅላ ኣድጊ፣ ሻንቅላ ካብ ኣቦታቶም ዝወረስዎ እዩ። ሕጂ ኸ እንታይ ተባሂሉ? ትግሬ ቂማላም ተባሂሉ። ሃመማን ቁማልን ትግራይ ማዕረ እዩ። ኣብዚ ሰዓት እዚ ኣብ ዓዲ ኦሮሞን ኣምሓራን ካበይ እዩ መፂኡ? ከምዛ ንብላ ዘለና ሕማም ናይ ሰራያን ናይ ኦኮሎግዛይን ናይ ሓማሴንን። እዚ ጠንቂ ዘለዎ ሕማም ኣብ ሃገር ሳዕቤን ከምፅእ ስለ ዝኽእል ንሕና ከምኡ ኣይምሃሩናን ኣቦታትና፣ ከምኡ ኣይምሃሩናን መምሃራንና፣ ከምኡ ኸ ኣይንፈልጥ ኢና ብስድራና። ሓደ ኣካል ኢና። ኣብ መንጎና ጽልእን ቅርሕንትን ትዘርኡ ዘለኹም ብዛዕባ ማሕበር ሰራያ ዶ ኦኮሎግዛይ እንዳልኩም፣ ብፍላይ እዚ ናይ ሰራያ ዝረአ ዘሎ ኮምፕሊትሊ ክመክኽ ኣለዎ። ጠንቂ ኣለዎ፣ ክንቋጻጸሮ ዝግባኣና ግን ንሕና እቶም ኣያታት ኣቦታት ኢኹም። ሓደራ በዚ ኸ ይላወበኩም ማለት እዩ። ስለዚ እዚ ኣብ ዲያስፖራ እንታይ ይመስል ህይወትና ንብል ዘለና፣ 0 ዶ 100 ዶ 50 ዶ ንብሎ፣ እዚ ኩሉ እዚ እንድሕር ኣሎ 0 ኣለና ማለት እዩ። እንታይ ደኣ ክንገብር ኣለና? ፖዚቲቭ ክንትክኦ ተኮይንና ከዓ ነዚ ክንትክኦ እንድሕር ኮይና ጽልእን ቅርሕንትን ክሳራ ምዃኑ ምፍላጥ። ጽልእን ቅርሕንትን ኣየድልየናን እዩ። ክንትክኦ እንድሕር ኮይና ክንነብር እንተኮይንና ማለት እዩ። እቲ ትሕቲ ሃገራውነት ዝበሃል ንዓና ኣድልየና ድዩ? ኣየድልየናን እዩ። እዚ ከዓ ክንውግዶ ኣለና። መታን ብፍቕርን ሰላምን ክንነብር ኣብዚ ዲያስፖራ ማለት እዩ። ጥልመትን ክሕደትን ብምንታይ ዝኸ? ብሓወይ ሓብተይ ከዓ እናተመላላእኻ ብምትሕልላይ ከዓ እዚ እውን ናብ ንቡር ክንመልሶ ከዓ መሰልና እዩ፣ ኣብ ርእስና እዩ ዘሎ። ዘይንስኻ ምምሳል፣ ኣነ ኣነ እየ ሄኖክ፣ ንሄኖክ ልዕሊ ማንም ሰብ ክቕይሮ ዝኽእል ፍጡር የለን፣ ኣነ ኣይቅየርን እየ። ባንዴራ ስለ ዝተኸደንኩ፣ ብላይፍ ስለ ዝወፃኹ፣ ወይ ከዓ መርሓ መደብ ስለ ዝኾንኩ፣ ኣነ ሕልፍ ኤርትራዊ ክመስል ኣይደልን እየ። 24 ብዛዕባ ሃገር ተውርድ፣ ሙዚቃ ዶ ከምዚ ዶ ከምዚ ክትገብር፣ ደለን ደለን ክትፅሕፍ ትውዕል፣ ደለን ደለን ክትዛረብ ትውዕል፣ ሕልፍ ኤርትራዊ ይኮንካን። ደይ ንስኻ ምምሳል ኣየድልን። ካልእ ንሰብ ሃለው ትብሎ ኮነ ኢልካ ካብኡ ሽት ስክሪን ክትወስድ ደሊኻ ንሰብ ገለ ክትጥፎ፣ እስኻ ደይ ንስኻ ትመስል፣ እስኻ ካልእ ከለኻ ወይ እስኻ ካልእ ከለኻ፣ እዚ ከዓ ገበን እዩ። ኣነ ብምሉእ ሽት ምሃብኩኹም ነይረ። ኣብ ከምኡ ዓለም ተዋፊረን ዘሎ። ደይ ትፈልጦ ፈልጦ ይበሃል፣ ደይ ገበርካ ገይረ ይበሃል። እዚ ኸማን ጌጋ እዩ። ክውገድ ኣለዎ። ንሕና ናብቲ ንቡር ክንምለስ ማለት እዩ። 0 ተጸኒሕስ ናብ 100 ክነምፅኦ እንድሕር ኮይና እዚ ክነወግዶ ኣለና። እዚ ወረ በለካ ለኽዓካ እውን ክውገድ ኣለዎ። ክተርፍ ኣለዎ። ስምዒታዊ ምዃን፣ እዚ እውን ስምዒታዊ ክንከውን የብልናን። ሕጂ ኣብ ከምዚታት እንድሕር ኣሚንና ሓወይ ሓብተይ ክንብላና ስምዒታዊ ክንከውን የብልናን። እዚ ጭንቀት፣ ተስፋ ምቑራጽ ኣብዚ ብሰፊሑ ኣነ ከይትጭነቕ ተስፋ ከይትቆርጽ እንታይ ክትገብር ኣለካ? ንሽግር ቅድም ካብ ገዛኻ ክትወፅእ ከለኻ ከም ድገጠምካዮ እመኖ። ጫማኻ ጌርካዮ ኢኻ፣ ክዳንካ ጌርካዮ ኢኻ፣ ቆቢዕኻ ጌርካ ኢኻ ንሽግር። ንሽግር እንተዘይስዒርካዮ፣ እንተስዒርካ ኸ ኣደዳ ሞትን ጥፍኣትን ኢኻ ትኸውን። ንፍተዋ ንጽልኣያ እዚኣ። ኣደዳ ሞትን እንድሕር ኣብ ጭንቀት ኣሊኻ፣ እንድሕር ኣብ ተስፋ ምቑራጽ ኣሊኻ፣ እቲ ዝኸፍአ ንሽግር ክዳንካን ጫማኻን ምዃኑ ሓንቲ መዓልቲ ካብ ኤርትራ ውጽእ ክትብል ከለኻ ኢኻ ትኣምነላ ዘለካ። እዚኣ ሱዳናዊ ጉንዲ እዝንኻ ጸፍዓካ። እዚ እንታይ እዩ? ንስኻ ኣይኮንካን ጎደሎ ከም ዘለኻ እመኖ። ሽግር እዩ እዚ ሕጂ። ኢትዮጵያዊ ከይድካ እንተ ሓማሴናይ ዶ ከምዚኻ ዶ ከምዚኻ ይፈላልየካ ወይ ጸርፈካ። እዚ እውን እንታይ እዩ? ክዳንካ ጌርካዮ ኣለኻ። ካብ ገዛኻ ወጺኻ ጥዑም ከም ዘየለ ንሓንጎልካ ምእማን። እንታይ ዳ? ሽግር እንዲ እውን ሽግር ክትስዕሮ እዩ ዘለካ። ሽግርን ሰብን ብሓንሳእ እዮም ተፈጢሮም። መን ሰዓረ እዩ ትሕቶ። ሽግርን ሰብን ብሓንሳእ እዮም ተፈጢሮም። መን ሰዓረ እዩ ግን? ክትስዕራ እንድሕር ኮንካ ንሽግር፣ ንጸልማት ከም ደይ ጸልማት፣ ንብርሃን ኩሉ ግዜ ብርሃን ከም ደይኮነ ጸልማት ክመጽእ ምዃኑ፣ ሓንቲ መዓልቲ ንጸልማት ከዓ ክወግሕ ምዃኑ ምእማን ማለት እዩ። ሽግር ክስዕሮ እየ እንተዘይልካ፣ ተስዒርካ፣ ኩሉ ሻዕ ከምዛ ድብለኩም ዘለኹም፣ እንተ ፖላሶ፣ እንተ ብገለ፣ እንተ ብገለ ኢኻ ተሓኒቕካ ትመውት። ሽግር ምሳና መፋጥርትና እዩ። መፋጥርትና ክንሱ ግን ኩሉ ግዜ ንሕና እንታይ ክንገብር ኣለና? ንሕና ክንመስል ዓቕምና ክንሓስብ ከ ኣለና። ኣነ ኤውሮጳ ሰጊረ ሓሙሽተ መካይን ሽዱሽተ መካይን ኣይጽበን እየ። ክልተ ብዕራይ ሓንቲ ኣድጊ እሰን ተረኺበ እየን። ተስኢነን ከ ሓንቲ ደርሆ ገዝእ እንቋቑሖ እንዳሸጥኩ ክነብር ምዃነይ ንህይወተይ ክነፍልጥ ኣለና። ሰብ ታሕቲ ክጅምር ኣሎ። ታሕቲ ታሕቲ ኤ ኢልካ ክትጅምር ከለኻ ቀዳማይ ክፍሊ ከይተምሃርካ ዶ 12 ግሬድ ትምሃር? ወይ 11 ግሬድ ትምሃር ዲኻ? ትምሃር? ቀዳማይ ክፍሊ ከይተምሃርካ 10ይ ክፍሊ ትኣቱ ዲኻ? ኣይተምሃርከ። ህይወት ከኣ ብደርሆ ከይጀመርካ፣ ብእንቋቑሖ ከይጀመርካ ኣብቲ ዝለዓለ ደረጃ ክትበጽሕ ኢልካ ኣይትሕሰብ። መብዛሕትና ንሕና ኤርትራውያን ገንዘብ ኣኪብና ምኻድ እምበር ክንመሃርን ቋንቋ ክንሕዝን ኣይንደልን ኢና። ጭንቀት ካብ ምንታይ ይመጽእ? ምኽንያቱ ኣብቲ ዘለኻዮ ዓዲ ክልተ መፍትሕ ኣለካ፣ ናይ ገዛኻ ናይቲ ትነብረሉ ቋንቋ። ቋንቋ የለን። እዚ ጭንቀት እዩ ንገዛ ርእሱ ሕማም። ክትፈልጦ ኣለካ ቅድሚ ዝኣገረ። ኣልሚኖ 50 ካብ 100 ናይቲ ዓዲ ቋንቋ ክትፈልጥ ኣለካ። እዚ ሓደ የገላግል። እንታይ ኮን ይብሉኒ? ጸማም ንምንታይ ኮይኑ? ኩሉ ሻዕ ኣብ ሓይጣት ዝኣቱ ጸማም። ጸማም ሓማይ። እንታይ ኮን ይብሉኒ እዩ ድብል ካብ ኣፍ ወፂኡ። እንታይ ኮን እዮም ዝብሉኒ ዘለዉ? ንሕና ኸ ጸማማት እንድሕር ኮይና ኩሉ ሻዕ እንታይ ግብር? ኣብ ሓንጎልና ኣለና ጸገም። ክሊክ ክገብር። ክትገልጾ ድሓሰብካ ኣይገልጸካን። ክትገልጾ ድሓሰብካ እንድሕር ንኣብነት ትኸይድ እሞ ብሓደ ኣዝዩ ኣገዳሲ ኣሸጋሪ እንድሕር ኮይኑ ክትገልጾ ዝሓሰብካ ንስኻ ክትዕብልለካ ወይ ንሱ ክዕብልለካ ተሪእኻዮ ደው በል ክትብሎ እዩ ደለካ። ደው በል ክትብሎ ተኾንካ ግን ንዓኻ ከምቲ ደለኻዮ ክትገልጽ እንድሕር ኮንካ መሽካ ሰብ ኢኻ ከተምጽእ፣ ጸውዕለይ ትርጁማን ክትብል ኢኻ። ኣብ ከምዚ ሓራ ክንከውን እቲ ቀዳማይ እንታይ ቅድሚ ገንዘብ ቋንቋ ክንምሃር ግድን ግዴታና ክኸውን ይግባእ እዩ። ካባይ ጀሚርካ ገንዘብ ምእካብ ኢና ንፈቱ። ሞያ ዝበሃል ምሓዝ ኣይንፈቱን ኢና። ብፍላይ ንኣሽቱ ክትመሃሩሉ ዝግባኣኩም ሞያ ክትሰንቅሉ ዝግባኣኩም ኣብ ምንታይ ይሓልፍ? ኣብ ሕንቅል ሕንቅሊተይ። እዚ ቴሌፎን፣ ፌስቡክ፣ መሰንጀር ሳዕቤን ኣለዎ። ገዛ ርእሱ ጭንቀት እዩ ደምፅ እዚ። ደይ መደይ ኢሎም እቶም ምሁራት ድመሃዝዎ እዩ እዚ። ደይ መደይ ኢሎም ዝመሃዝዎ። ንስኻ ቋንቋ ክንዲ ትመሃር ምስ ሓንቲ ሓብትኻ ወይ ምስ ሓደ ሓውኻ ሙሉእ መዓልቲ ብቋንቋ ኣዴኻ ክትዛረብ ትውዕል። ኣብታ ቤት ጽሕፈት ከይድካ ወይ ኣብ ስራሕ ከይድካ ደሊኻ ርኸብ ተኢሎምኻ ቋንቋ የለን ችድ ኢሎም ሰጉኻ። ኣብዚ ዝኸፍእ ሕማም ኣሎ? ክንደይ ዓመት? 5 ዓመት ተቐሚጥካ ብሉኻ። ክንደይ ዓመት? 10 ዓመት ተቐሚጥካ ብሉኻ። እሞ የለን። ስለዚ ብህይወትካ ሬሳ ኢኻ ማለት እዩ። እዚ ኸዓ ቀዳማይ ክንቋጻጸሮ ዝግብኣና ንጭንቀትን ንተስፋ ምቑራጽን ከድሕነና ዝኽእል ቋንቋን ሞያን ክንመሃር ነታ ዓዲ ክንመስል ይግብኣና እዩ። ባህልኻ ኣይቅየርን እዩ። ኣብ ዓለም ዘይቅየር ባህሊ እዩ። ባህሊ ኣይቅየርን እዩ። መንነት ኣይቅየርን እዩ። መንነትን ባህልን ዝቕይር የለን። መንነተይ ኣነ ኤርትራዊ እንድሕር ኮይነ፣ እታ ዜግነት ናተይ ኤርትራዊ እየ ዜግነተይ። ኣይቅይራን እየ። ኣሜሪካ ዋላ ሃቡኒ፣ ቻይና ሃቡኒ፣ ገላ ካልኣይ ዜጋ እዮም ዝብሉኒ። ወረቐተይ ሂቦም እምበር ደመይ ሃቡኒ። ደመይ ግን ኤርትራዊ እዩ፣ ኣይቅየርን እየ ኣነ። ባህልኻ ኣይቅየርን እዩ። ንዕኦም ክትመስል እንድሕር ኮንካ፣ በቲ ንስኻ ትነብረሉ እምበር ባህልኻ ኤርትራዊ ኣብ ዓለም ባህሉ ዘይቅይር። ኣብ መርዓና ኣይንቕይርን ኢና፣ ኣብ ሓዘን ኣይንቕይርን ኢና። ዋላ 40 ዓመት ንቀየር፣ ሓዘን ናትና ኣይቅየርን እዩ፣ መርዓ ናትና ኣይቅየርን እዩ። ዕድመ ኣብ ዓድና ኣሎ፣ ዕድመ ንገብር ኣብዚ ብፍቕርን ብሰላምን ጣይ ተሓግዝኒ፣ ንስኺ ከዓ መጎጎ ኣውፅለይ፣ ንስኺ ከምዚ ግበርለይ፣ ንስኺ ኣብ ዓድና ከምኡ ዶ ኣይኮነን? ገንዘብ ኣይትኸፍልና፣ ብኸምኡ ኢና ንኸይድ ዘለና፣ ዋላ ስቲል ኣብዚ። ጥምቀት ገብር እየ፣ መርዓ ገብር እየ፣ ሓግዝኒ ክንድዚ ጣይታ። ንዓንካ ሓርጭ ሃብኒ ትብልኒ እያ። እዚ ሕጂ ባህልና እዩ። ስለዚ ባህሊ ኣይቅየርኒ፣ መንነትካ ኣይቅየርኒ። መንነትና ኤርትራውያንና ባህልና ከዓ ኣይንቀይርና። እንታይ ክንቅይር ኣለና? ቋንቋ። ንዕኦም ክንመስል ንዓና ክጥዕመና ቋንቋ ክንምሃር ኣለና። ቋንቋ ኣጸቢቕና ንዓና መግቢ ምዃኑ ክንፈልጦ ኣለና። ዝደለኻዮ እንድሕር ትዛረብ ኮንካ ዝደለኻዮ ክትነብር ትኽእል ኢኻ። ቋንቋ ተዘየለ ኣብ ህይወትካ ጸማም ኮንካ ምንባር፣ ሓማይ ኮንካ ምንባር፣ ኣብ ገለ የብሎም እዞም ዓዲ እዚኦም ጸሊኦም፣ እስኻ ኣይኮንካን ቀደም መጺኦምኻ፣ እስኻ ኢኻ መጺኦም። ፍተዎም ኣይትፍተዎም ቋንቋኦም ግን ክትዛረብ ሓላፍነትካ እዩ። ቋንቋኦም ክትዛረብ ግዴታኻ እዩ። ቋንቋ ሃብቲ እዩ ተተኾነ። ኣይኮነን ከጸልዮም ኢልካ ኣብ ሓንጎልካ ንዖም ጽላዮም፣ እቲ ቋንቋኦም ግን ከይፈተኻ በርከ ንዓኻ ክትነብረሉ መታን። ፍተወና ኣይበሉኻን፣ መጺኻዮም ኢኻ። ክተማርሮም ከማን ኣይግባእካን። ነማርር መብዛሕትኡ ግዜ እዞም ዓዲ እዚኦም ኖ። እስኻ ኢኻ መጺኻዮም፣ እሶም ኣይመጹኻን። እስኻ ኢኻ ከይድካዮም፣ እሶም ኣይከዱኻን። ስለዚ ንዕኦም ክንመስል እምበር ክነማርር ኣይግባኣናን። ስለዚ እዚ ከዓ እንታይ ገብር? ካብቲ ጭንቀትን ተስፋ ምቑራፅን የገላግለና ማለት እዩ። ስለዚ ናይ ሎሚ ምሸት መደብና ብሕፅር ዝበለ እዚ ስደት እዚ ኩሉ ግዜ እዚ ክንብሎ ዝፀናሕና ኔጌቲቭ ተኮይኑ ፖዚቲቭ ከዓ ከምዚ እንዳተመለስና ክንሪኦ ዝፀናሕና ብሕፅር ሕፅር ዝበለ ከምኡ ይኸውን። ንምንታይ እዩ ክጥዕመና እንድሕርና ኩሉ ንዓና ክጥዕመና ጥራይ። ንዓና ክጥዕመና ኢና ነዚ ኩሉ ንገብሮ። ንዓና ብሰላምን ቅሳነትን ክንነብር ኣብ ዲያስፖራ ካብ ፍቅርን ሰላምን ድመልፅ ኣሎ ድዩ ብዛ ዓለም? የለን። ፅልእን ቅርሕንትን ድኸፍእ ኣሎ ድዩ? የለን። ካብ ጥልመትን ክሕደትን ድኸፍእ ኣሎ ድዩ? የለን። ካብ ምትሕግጋዝ ሓወይ ሓብተይ ምባል ኣሎ ድዩ? ካብ ንስኻ ደይ ንስኻ ምምሳል ድኸፍእ ኣሎ ድዩ? የለን። ንስኻ ክትከውን ኣለካ። ደሓን እቶም ብሎክ ግበሮም ትብሉ ዘለኹም ትም በሉ። ኣነ መግለፂ ስለ ዘለኹ እየ ደይሪኦም ዘለኹ ይመስለኩም። ወዲ ማሕበር ለማኖ ትግራይ እንተፀንሐ 2 ሰዓት ይብዛ ኣይፀንሕ ንጆኹም። ኩሎም ክሕከኹ እዮም ዳሕራይ ምስ ወዳእኹም ክገብር እየ። ስለዚ ካብዞም ጎረቤትና ሓደ ዓቢ ትምህርቲ ክንመሃር ግባኣና። ኣብኦም ዘሎ ፅልእን ቅርሕንትን እንታይ ይኸውን ኣሎ? ሃገር ትዓኑ ኣሎ፣ ሱርያ ትኸውን ኣሎ። ኣብ ዓለም እኮ ድለዩ እንዶ ተሓሪዳ፣ ተሓሪዱ፣ ተቐቲላ፣ ተዘሚታ ደይ ትበሃል ሃገር ኣበይ? ኣብ ኤርትራ ጥራሕ ኢኹም ትረኽቡ። ባህልና እዩ፣ ሕግና ኸ ብሕጊ ኤርትራ ክንከይድ ኣለና። ዋላ ኣብ ዲያስፖራ ተመፃና ሕጊ እዩ። ክንከባበር ኣለና። ተኸባበር እዩ ዝብል ሕጊ ኸ ምስቲ ባህልና እዩ ዝኸይድ። እቲ ዓዲ ዓውድኻ ዝበሃል እዚ ኣይጠቅምን ስለ ዝኾነ ረኣይዎ። እዚኦም ወዲ ጀርመን ጀርመናዊት ኣይኮነ፣ ወዲ ኣውስትራልያ ምርዖ ጋልጋና ምርዖ ኣይግድሾምን እዮም። ኣብ ዓሌትን ኣብ ቅርሕንትን የለዎም። ስለዚ ካብዚኦም ክንምሃር ግባኣና። እዚ ማሕበራዊ ህይወትና ኣብ ስደት ከዓ ኣብ ከምዚ ኩነታት ስለ ዘሎ ክንቅይሮ ግን ግባኣና እዩ። እዚ ናይ ሎሚ ምሸት መደብና ኣብዚ ክዓጹ እየ። እዚ ራብዓይ ወራር ንሕና ዲና ክንስዕሮ እሱ ክስዕረና ኣብ ግጥም ኢና ዘለና። መስዋእቲ ክንከፍለሉ እንተኮይንና ግን ንኩሉ ክንጽመም ኣለና። ምጽማም መስዋእቲ ምኽፋል፣ ጥሜት፣ ዕርቃን መስዋእቲ ምኽፋል። ከፍሉ እኮ እዮም ዘለዉ ስድራና ስጋዕ ሕጂ ኣብ ኤርትራ። ክዳኖም ዓሪቖም ዶ ከምዚ ገለገለ መስዋእቲ። ኣብቲ ግንባር ኣለዉ እኮ ምና ተጋደልትና ስጋዕ ሕጂ ሓንቲ ክዳን ኣብ ዓመት ዘይወሃቡ መስዋእቲ እዮም ዝኸፍሉ ዘለዉ እዚኦም። ንሕና ከዓ ንስደት መስዋእቲ ክንከፍለሉ ኣለና። መታን ንዓና ክጥዕመና ክንጭነቕ የብልናን። ትሕቲ ሰብ ክንከውን ደይኮናስ ካብ እንቋቑሖ ክንሓስብ ኣለና። ሓፍ ኢልካ እዚ ሰማይ ጠቀስ ፓላሶ ምስራሕ ዝበሃል የለን። ፓላሶ ሰሪሕኻዮ ረጋቢት እምበር ሰብ ዝሰፈሮ ርኢና ኣይንፈልጥን ኣብ ኤርትራ። ረጋቢት ይሰፍሮ ጥራይ። ስለዚ ኣብ ከምኡ ዓይነቱ ዓቕምና ንሕሰብ። ዓቕምና እንድሕር ሓሲብና ከዓ ንሕና ንዓና ጥዕመና ብሰላም ከዓ ንነብር ይብለኩም። ሄኖክ ሓውኹም ከምኣ ኢለ ናይ ሎሚ ምሸት መዛዘሚ ዘለዋ በዚኣ እያ ትመስል። መቸም ከምቲ ልሙድ ኩሉ ግዜ እንታይ ኢና ንብል እንድሕር ጉዳይና ወዲእና ኣበይ ኢና ንዛረብ ዘለና? ብዛዕባ መን ኢና ንዛረብ ዘለና? መን ኢና ንሕና? ንሕና ኤርትራውያን። ኤርትራውያን ክንከውን እንታይ ኢና ጌርና? ኩሉ ግዜ ንዛረብ ኣለና። ሰማዕታትና ንዓና እንታይ እዮም? ህያው። እሶም ሓሊፎም ንዓና ገዲፎምና። ንሕና ከዓ ክንበኣስን ክንጻላእን ኣይኮነን፣ ክንፋቐር፣ ብሰላም ክንነብር፣ ዓድና ከይነድፍር፣ ኣብ ነንሕድሕድና ክንተሓጋገዝ፣ ሓወይ ሓብተይ ክንበሃል፣ ክንከባበር እዮም። ብኸምኡ ስለ ዝሓለፉ ብኸምኡ ከዓ ንሕና ክንቅጽል ግባኣና። ኣርኣያ ናይ ዓለም ኢና እሞ ንሕና ከዓ ተቐበልቲ ሕድሪ ስለ ዝኾንና፣ ብፍላይ እዞም ኣብ ዲያስፖራ ዘለና ጭንቀት ኣባና ክህሉ የብሉን። ሓወይ ሓብተይ ንበሃል እናበልኩ መደበይ በዚ ዓጹ። ነዚኦም ኩሉ ግዜ ብሳልኦም ንነብር። ክብርን ሞገስን ንጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ከዓ ንዖም ክብርን ሞገስን ሞሳን ሓበንን ይስማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ወይ ክልተ ሙዚቃ ገይረ ክፋንወኩም እየ። ኣነ ግን እንታይ ኣሎ ከምቲ ድብለኩም ሓንቲ መንኩ ወይ ስወናም፣ እታ ሓንቲ ከዓ ደይ ትፈቱ እንታይ እያ ኮይና? እስኪ ንገሩኒ። ከምዚ ናተይ ኣሎ? ሓንቲ መንኩ ወይ ወናም፣ ሓንቲ መንኩ ወይ ከዓ ደየለ። ኦኬ፣ መርዓ የለን። ምስ ቢያቸ ጽባሕ እንዳ ብጻይ ዕርዲ እያ መርዓ። መርዓ ድበሃል የለን። እቶም መርዓ ትብሉ ዘለኹም እንዳ ብጻይ ዕርዲ መርዓ ኣላትና ጽባሕ ጥምቀት ይብሉ ነይሮም ገሊኦም ከዓ። ኣዚና ነመስግኖም። መቸም ናበይ ክሕልፈኩም? ሕራይ፣ ሕራይ። ሳዕስዒት ጥራሕ እንዲኹም ትኾኑ ኣለኹም። ሳዕስዒት መቸም ሳዕስዒት ትፈትዋ፣ ትፈትዋ። ኦኬ። ኦኬ። ዳይ፣ ዳይ። ኣብ ቀረባ። ሰላም ኩልኹም ቶም ሰላም ደልናኩም። ደቂ ማሕበር ለማኖ ትግራይ ጥራይ ኣይትመልሽሎም በዓል የለኹም። ሕጂ ክቕርድዶም እየ። ብስራሕ ዘይብለይ ካልእ ንዕኦም እንዲኻ ኣርኸምሲ። ጸጋ ሃብቱ ዲኻ ዘለኻ፣ ሃብቱ ዲኻ ትበሃሊ በዓል ንስኹም። ኖ፣ ኣይተጋገኹም። መን ኢኻ? ርእየካ እየ ኪዳነ ዓዲ ዃላ ዓዶም። ኪዳነ ዓዲ ዃላ እንተ ሓሳዊ ትግራዋይ፣ ወዲ ዓዲ ዃላ ከዓ መሲልካ። ኪዳነ፣ ኪዳነ ወዲ መን? ወዲ ማይ ቀላሚት። ኪዳነ ዓዲ ዃላ። ገለ ኢና ብሎክ ጌርናኩም ገለ። ስንኩል ጅግና ተጋዳላይ ከይዱ ከይሓዝን ባዕልኻ ተኣለ ዕድልካ ወስን በሎ። ጅግና ተጋዳላይ ከይዱ ከይሓዝን ባዕልኻ ተኣለ ዕድልካ እውን ወስን። ስርናይ ኣይፈስስን ሃርኮትኮት ከይበልካ ጥዑማይ ኩለስ በሎ። ስርናይ ኣይፈስስን ሃርኮትኮት ከይበልካ ጥዑማይ ኩለስ፣ ሃርኮትኮት ከይበልካ ጥዑማይ ኩለስ። ወዳጄ፣ ዘረባ። ለምለም ኣጆኻ። ናይ ሓርነት ዋጋ ክዝከር ዘላለም በለይ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይጥለም። ታሪኽ ናይቲ ጅግና ከይርሳዕ ከይጥለም። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለፍ። 30 ዓመት ወይ ኣብ ኮሮና ዓይዳን ሃገረይ ክብል ዘየበለ ሰለፍ። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርፍር ዓቢ ስቓይ ናይ ትማል ኣብሎ። ፍርፍር ዓቢ ስቓይ ናይ ትማል ኣብሎ። ብስልኪ ክትሕነቕ ማዕረር ክትጽሎ፣ ብጥሜት ክትዕጸፍ ሕማም ክትዕሎ በሎ። ብስልኪ ክትሕነቕ ማዕረር ክትጽሎ፣ ብጥሜት ክትዕጸፍ ሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ። ኣታ ኣይትደውሉ፣ መደብ ተቋሪጹ፣ ተቋሪጹ እዩ። ሕጂ ዝኾነ ቴሌፎን ኣይቅበልን እየ። ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫነ ፈርደና ወሓለ በሎ። ብደም ዝበቆለ ግራትካ ኩለሎ ክጫደር ክፈሪ ዘርኢ ናይ ወሓሎ፣ ክጫደር ክፈሪ ዘርኢ ናይ ወሓሎ። ወሰውራ፣ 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 ወሰውራ። ኣደብ፣ ኣደብ፣ ኣደብ። ኣደብ። ነጊረካ እየ ትማሊ፣ መናፍስቲ ህዝባዊ ግንባር ስነ ስርዓት ግበር ግን። ኣዝዩ ፉሕፉሕ ዝብል ህይወትን እዩ ዝሓልፍ ዘሎ። ገና ኸኣ ከምዚኣ እናልና ስርዓት። ሳሙኤል ገብረ ኣዶናይ ሕጂ ቀሪቡልና ዘሎ ግጥሚ እዩ። ደራስን ገጣምን ሳሙኤል ገብረ ኣዶናይ። መን ምዃንካ ደይኮንኩ፣ መን ምዃነ ኢኻ ደይትፈልጥ፣ ኣነ መን ምዃንካ ግን እፈልጥ። ስነ ስርዓት ቦታ ግበር። ታሪኽ ውጻእ። ግደፍ ኔርካ፣ ግደፍ ከይንበርካ ወይ ውዕሎ ዘይወዓልካሲ ንዝወዓልካ እውን ሎሚ ክዝንቶ እንከሎ ክትኣምኖ ዘጸግም ታሪኽ ዝተፈጸሞ ሰፈር ጀጋኑ ሳሕል ሒዙና ክኸይድ እሞ ብጽሞና ክትከታተልዎ ዕድም። ሰናይ ምክትታል። ዓቕሊ ግበሩ፣ ክስምዓኩም እየ። ሓደ ወናም ገጣማይ እዩ ዝመጸኩም ዘሎ። ያ ናይ መወዳእታ እያ። ኣገናዕ፣ ንዓኹም ስለ ትግባእ። ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ ኢልካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብኹዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ ወዲ ሰውራ ዓቕሊ ግበር። ክትገልጾ ዘሰክሕ፣ ዓቕሊ ግበር ከም ፍረከ። ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ። ረሃጽካ ግዒኻ ዓዊድካ ናብ ለምዒ፣ ነኺስካ መዲድካ ጠዊፍካ ስምዒ፣ ቆፎ ዝረበብካ ኣኺልካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በሳኒካ ስምዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውሒ፣ ኣገናዕ ኣታ ተጋዳሊ፣ ተጋዳሊት ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ ወሲኑ ዘይምናዕ፣ ግዜኻ እዩ እሞ ህጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርሕ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልዕ፣ ካራ በሎ ሴፍ ክዝልዝል ዝሰልሕ፣ መስማር በሎ ዓረር ኣንጻርካ ዝበልዕ፣ ጎዲሙ ተለዊዩ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ኣርኒኑ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዘራየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ጥራሕ ካንሻዕ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከትካ ክንዮ ሞት ሃዲሙ፣ መዳፍዕ ጥፍኣት ኣድራጋ ለቢሙ፣ መስመር ህላዌ ረጪሙ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን። እምብኦም ፈሪሱ፣ እምባኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክብሩ ክሕሽሙ፣ ኣበየሎ ኮረኔል ምስ ጉርኡ የሐይት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብሪ ሃይል እዝ ብዝሒ ዝምእማኑ፣ ፈኸራ ኪዳኑ፣ ብኣግራይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሸጊኑ፣ ሃገረይ ዝበለ ንባዕዱ ጸይኑ፣ ነፍሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሉ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ፣ ብዘይ ሆሆ ዋዕዋዕ፣ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ፣ ሰውድ ህጠር ቅናዕ፣ እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግን ጸገሞም ይሰርብ፣ በድኦም ክሃጉግ ምድርኻ ይግርብ፣ ክሾኦም ክንኪ ዓይባትካ ትሸርብ፣ ክረቁ ብሰኣን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ፣ ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዝተሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝገፍርዋ ወቓዕ፣ ድንግል ዘይተገረብ፣ ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ከንክሉ፣ ብጠብጠብቲ ሕቖ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡርን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትመልሶ፣ ንናብራን ንሓራን ንሳ ትቕልሶ፣ ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንብዙሕ፣ ፈቒዳ፣ ለልያ፣ ሓሕያ፣ ራዲና ኣለና ደሓን። ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባ፣ መዝገብ ብርሃን ጸሓይ፣ ቦታ ምክት ጽንዓት ትረብርብ ቀድሓይ፣ ከረን ባጽዕ ብዘይ ብኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊና ምስቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣፍዓበት ሰጊራ ናብ ባጽዕ ሓሊፋ፣ ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ንጸበያ ዕዱል ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ፣ ፍቕርን ስኒትን መኽሰብ ውሉል ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ፣ ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ኳሕኲሑ፣ ክንበጽሕ ዝብሉኻ ንጽህና ዘብዝሑ፣ ከይሓተትካዮም ቪዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከልምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻ ዘሎ ውሽጢ ስሙ ተለቒሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቕሪቑ ሳልኡ ሳላኺ። ኣገናዕ፣ ኣገናዕ ንስኻ ዶ ትምናዕ? ኣገናዕ፣ ኣገናዕ፣ ኣገናዕ ግዜኻ እዩ እሞ ሰውድ ደኣ ኣቕናዕ። ኣገናዕ፣ ኣገናዕ፣ ኣገናዕ። ሰመረ ተስፋስላሴ። ሰመረ ተስፋስላሴ። ንህዝቢ ኤርትራን ሓይልታት ምክልኻሉንሲ ኣገናዕ እኳ ክውሕዶም፣ ኣገናዕ ሳሙኤል፣ ኣገናዕ፣ ኣገናዕ። شكرا، شكرا الشاعر. ሕራይ እምበኣር በዚኣ ገይረ ክፋንወኩም እየ። ወይ በዓል ከዳዕ፣ ስራሕ ኣባት መዳዕ፣ ኣብ ርእሴኹም እዩ ዝንብሉ እቲ ሰውራዊ ዝላ። ተሪር ቃልሶም ልምዲ ናይ ጭቁናት፣ ሓያላት ከም መትከል ደቂ ሓንቲ ግራት፣ እኹል ሰውራ ኣለዉ ናይ 19 ዓመታት። ወይ በዓል ከዳዕ፣ ስራሕ ኣባት መዳዕ፣ ኣብ ርእሴኹም እዩ ዝንብሉ እቲ ሰውራ። ኤሪትራዊ ናቡ በናን ተጋዳላይ፣ ኣብ ሃዋሁ መሬት ሓምቢሱ ናብ ቀላይ፣ ገሃነም ዝሕንብብ ምልክና ሸቃላይ። ብኽቡር መስዋእቱ መሬት ኣሸቢሩ፣ እከይ ናብ ኣንፈት ኣምሪሑ ግንባሩ፣ ሓርነት ነጻነት ዋይ ብርሃን ልሙዕ ክብሩ። ተሪር ቃልሶም ልምዲ ናይ ጭቁናት፣ ሓያላት ከም መትከል ደቂ ሓንቲ ግራት፣ እኹል ሰውራ ኣለዉ ናይ 19 ዓመታት። ወይ በዓል ከዳዕ፣ ስራሕ ኣባት መንዳዕ፣ ኣብ ርእሴኹም እዩ ዝንብሉ እቲ ሰውራ። ሰውራ ናይ ቃልሲ ዲሞክራሲ ምሕንጻጽ፣ ምእንቲ መሰልካ ምፍሳስ ናትካ ረሃጽ፣ ኤሪትራዊ ታደንዋይ ብግብሪ ምህናጽ። ካብ ጥንቲ ተገዘ ጅቡን ኤርትራዊ፣ ኣብ ሞሮት ሰፊሩ ተሰኪሙ ሓዊ፣ ከም ቃልሲ ካብ ዓለም ዋይ ቃልሱ ኣድማሳዊ። ተሪር ቃልሶም ልምዲ ናይ ጭቁናት፣ ሓያላት ከም መትከል ደቂ ሓንቲ ግራት፣ እኹል ሰውራ ኣለዉ ናይ 19 ዓመታት። ወይ በዓል ከዳዕ፣ ስራሕ ኣባት መንዳዕ፣ ኣብ ርእሴኹም እዩ ዝንብሉ እቲ ሰውራ። እዝኒ ቃልሱ ተባዕ መርዚ ዘመን ሓቀኛ ኤርትራዊ፣ ሕርዱ ጽኑዕ ደጀን ናይ ግድን ዓወትን ዋይ ዘጠራጥር የለን። ኤሪትራዊ ናቡ በናን ተጋዳላይ፣ ካብ ባርነት ታርገት ወጽየ በሃላይ፣ ገሃነም ዝሕንብብ ዋይ ምልክና ሸቃላይ። ተሪር ቃልሶም ልምዲ ናይ ጭቁናት፣ ሓያላት ከም መትከል ደቂ ሓንቲ ግራት፣ እኹል ሰውራ ኣለዉ ናይ 19 9 ዓመታት እዩ። ኣታ በዓል ከዳዕ፣ ጸረ ሓፋሽ ከዳዕ፣ ኣብ ርእሲኦም እዩ ዘሎ ሰውራዊ ከዳዕ። ኣታ በዓል ከዳዕ፣ ጸረ ሓፋሽ ከዳዕ፣ ኣብ ርእሲኦም እዩ ዘሎ ሰውራዊ ከዳዕ። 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 ሕራይ እምበዓር ሎምሸት በዚ ደምሰናዮ። ኣዝየ የመስግነኩም፣ ብልቢ የኽብረኩም። ብኻልእ መደብና ኣብ ካልእ ፕሮግራም ሰዓትን ክሳብ ንራኸብ መደብና መደብ ደቂ ሓደ ልቢ በዚ ክዕጾ እዩ። ስለዚ ብዙሕ ኣይትገደሱ። እቶም ኣትዮም ዝጻረፉ መን ምዃኖም ኣብ ሃመማ ወይ ከዓ ካብ ሃመማ ሓኸለ እንተኢለኩም ትምክሕቲ ከይመስለኩም። መን፣ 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 መን ኣብ ልዕሊ መን ስለ ዝኾነ ድንብርጽ ክብለኩም የብሉም። እቶም ኣፍልጦ ደይብልኩም ትዛረቡ ብጾትና ከዓ ኣፍኩምን እግርኩምን ምቁጣብ ከዓ ጽቡቕ እዩ። ኣነ እንድሕር ጸዊዐ ንሰብ መን እዩ፣ መን ኢሉ ኣትዩ ኣብ ዝለኒ መቋጻጸሪ ፈለኽ ድብል ሰብ የለን። ስለዚ ኣብ ከምኡ እንድሕር ኣተና መን ኣቱ ኣሎ መን ወፅእ ኣሎ ስለ ንፈልጥ ብዙሕ ኣይትሰከፉ። እቶም ኣብ ዘይምልከተኩም ዘይትፈልጥዎ ትጽሕፉ ጸኒሕኩም በዓል ብጻይ ደበሳይ ግን ትም ጽቡቕ እዩ፣ ጥዑም እዩ። ስለዚ ንምንታይ ኢኹም ኢለ፣ ምንታይ ኢኹም ኢለ ኣነ ባዕለይ ይርኢ ስለ ዘለኹ እየ። ስለዚ ብጻይ ደበሳይ ትጽብሖ ዘለኻ ካባኻ ክጽበዮ ኣይክእልን እየ። ንምንታይ ከምኡ ኢልካ ኢልካ ኢኻ ንዓይ ክትሓተኒ ዝግባኣካ እምበር እቲ ትጽሕፎ ዘለኻ ኣይግባእን እዩ ክትጽሕፎ። ኣነ መን እዩ ኣትዩ፣ ንምንታይ ወፂኡ፣ ስለምንታይ ወፂኡ፣ ስለምንታይ ከዓ ኣትዩ ኣነ ባዕለይ እቋጻጸሮ ስለ ዘለኹ ወዲ ሰውራ መን ኢሉ ኣትዩ ክሪኦ ስለ ዝጸናሕኹ እንታይ ኢሉ ከዓ ክጻረፍ ስለ ዝጸንሐ ስለ ዝፈልጦ ኣብ ከምኡ እንተዘይኣተኹም እቶም ዘይትፈልጥዎ ነገር ትም በሉ። ንምንታይ ኣብ ከምኡ ኣትዩሱ ከወድአ ክዕንድር እዩ፣ ክዕንድር እዩ፣ ክዕንድር እዩ፣ ክዕንድር እዩ። ኣብ መጨረሻ ግን ብጸሊም ጫማ እግሪ ህዝቢ ኤርትራ ከም ዝርገጽ ስለ ዝፈልጥ ስኸፍ ኣይበልኩም። ስለዚ ኣብ ከምኡ ኣይትእተው። እቶም ዘይትፈልጥዎ ክኣቱ ስለ ዝረኤኽዎ እየ፣ መን ምዃኑ ስለ ዝፈልጦ እየ። ብዝያዳ እቶም ኣስማት ደይናቶም ሒዞም ዝኣትዉ መን እዮም፣ እንታወት እዮም፣ እንታይ ገብሩ ሰነድ ኣሎ። ዕድመ ንህዝባዊ ግንባር ካ ኢለኩም እየ። እዚ ሜድያ ከዓ ሜድያ ህዝባዊ ግንባር እዩ ክፈልጦ ዘለዎ። ሓንቲ መዓልቲ ኣላ በባዛ ኳሌታና ንሕንለቐላ። ኣብ ከምኡ እንተዘይኣተኹም ሕሸኩም ክብለኩም በዚ ኣጋጣሚ ይፈቱ። ስለዚ ሰብኣይ ስርሑ እዩ ዝሰርሕ እምበር ኣብ ምልፍላፍ ኣይኣቱን እዩ። ስራሕና ከዓ ንሰርሕ ኣለና። ስጋዕ መጨረሻ ከዓ ክንስዕር ኢና። ክንሰዓር ከዓ ሓሲብና እውን ኣይንፈልጥን። ንመን ሒዝካ? ንህዝቢ ኤርትራ። ካብ ሃመማ ሓኸለ ተኢለኩም ኣርባዕተ ነጥቢ እዩ። ብፕራይቬት ጽሒፈ ኣረዲኤካ ኣይተረዳእካን። ሕጂ እውን ስራሕ ሰርሕ ኣለኹ። ኣብቲ ጸቢብ ከዓ የራኸበና። ኣላ ሓንቲ መዓልቲ ንራኸበላ። ብቐሊል እውን ኣይኮንካን ተታሒዝካ ዘለኻ፣ ኣብ ጎንኻ ኣለኹ። ስለዚ በዚ ናይ ሎሚ ምሸት ዘምሰናዮ ሕጉሳት ኮንኩም ኣምሲኹም ክትኮኑ ተስፋ ገብር። ኣነ ኩሉ ግዜ ሕጉስ እየ መቸም። ኣቐኒለይ የመስግነኩም ከዓ። ልዋም ለይቲ፣ ዓወት ንሓፋሽ።